ኣብዚ ቃል እዚ ተኣሚንና እግዚኣብሔር ኣብ ቃሉ ዝርከብ ኣምላኽ። ስለዚ ካብዚ ተበጊስና ንኣምላኽ ክብሪ እንደገና ክንምልሰሉ ኢና። ሃሌሉያ። እቲ ዝዓበየ ሞዴልና፣ ዝዓበየ ኣብ ቅድሜና ዘሎ፣ ዝዓበየ ኣብ ማእኸልና ዘሎ እግዚኣብሔር እዩ። የማንናን ጸጋምናን ኣምላኽ። ኣምላኽ ኣብ ማእኸሉ ከም ዘሎ እግዚኣብሔር ንኽደሊ ነፃነት ኣለዎ። ኣብዛ ትንቢት ነፃነት ኣለዎ። ነፃ ኮይና ንፀንሕ፣ ነፃ ኮይና ንመንፈስ ቅዱስ ጥራይ ነፃ ንሃቦ፣ ናፅነት ንሃቦ። ኣምላኽ ይመስገን። ሃሌሉያ። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባርኸና ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን። ከምቲ ብፍቕሪ ኣብ ቅድሚ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ጸገወና፣ ንውዳሴ ክብሩ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብእኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። ከምቲ ብእኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ ብኹሉ ጥበብን ብኹሉ ኣእምሮን ነቲ ጸግኡ ኣባና ኣውሓዞ። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና፣ ነቲ ድልየት፣ ነቲ ዕድል ርስቲ ብኡ ረኸብናዮ። ንስኻትኩም እውን ብኡ ቃል ሓቂ ናይ ምድሓን ወንጌል ምስ ሰማዕኹም፣ ብኡ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ይብለና። ኣምላኽ ይመስገን። ብእኡ ዝብል ኣምላኽ ይመስገን። ተደጋጋሚ ብክርስቶስ ዝኾነልና ምድሓን፣ ብክርስቶስ ዝኾነልና መደብ ኣምላኽ፣ ብክርስቶስ እተገብረልና ዓቢ ነገር ኣምላኽ ይመስገን። ብክርስቶስ ዝረኸብናዮ ሕድገት ሓጢኣት እዩ ኩሉ። ኣምላኽ ይመስገን። ብክርስቶስ ብእኡ፣ ብእኡ ዝብል ብዙሕ ንረክብ። ኣምላኽ ይመስገን። ስለዚ ናትና ዘይብላ ኣምላኽ ይመስገን፣ ናይ ሰብ ዘይብላ ምድሓን እግዚኣብሔር ኣብ ህይወትና ኮይኑ ኣምላኽ ይመስገን። ክብሪ ንኣምላኽ። ስለዚ እናሓሰብና፣ ስለ ምድሓንና እናሓሰብና ንኣምላኽ ከነመስግኖ ኢና። ኣምላኽ ይመስገን። ብክርስቶስ ዝኾነልና፣ ብኡ ዝኾነልና እናጸብጸብና፣ ካብ ጸልማት ናብ ዘገርም ብርሃን፣ ካብ ሞት ናብ ህይወት፣ ካብ ተስፋ ደይብሉ ናብ ተስፋ ደለዎ፣ ካብ ዘይምህላው ናብ ምህላው ድመጻና ኣምላኽ ይመስገን። ብኡ ኢና። ስለዚ ንምድሓንና ከየቕለልና፣ ንምድሓንና ኣምላኽ ይመስገን፣ ብምድሓንና እናተገረምና ንእግዚኣብሔር ነመስግን። ኣሕዋተይ፣ ተመስገን ንበሎ እስከ። ተመስገን ንበሎ ነፍሲ ወከፍና። ምድሓን ሒዝዎ ዘሎ ፓኬጅ ከኣ ብዙሕ እዩ። ተኻፈልቲ ኩሉ እዚ በረኸታት እዚ ድማ ኮይንና ኣምላኽ ይመስገን። እስከ ንእግዚኣብሔር ነመስግኖ። ስለ ምድሓንና ነመስግኖ። ስለቲ እግዚኣብሔር ኣብ ህይወትና ዝገበሮ ሰናይ ነገር ነመስግኖ። ናትና ሕዋስ ዘይብላ፣ ናትና ደገፍ ዘይብላ፣ ናይ ሰብ ዘይብላ ነገር ኢድ ኣምላኽ ጥራይ ዝገበረታ ምድሓን ኣምላኽ። ስለዚ ተመስገን እግዚኣብሔር ስለ ምድሓንካ። ተመስገን እግዚኣብሔር ስለ ምንጋፍካ። ተመስገን እግዚኣብሔር ስለቲ ብኣኻ ዝኾነለይ ናይ መስቀል ውዕለት፣ ምድሓን፣ ምምላጥ፣ ካብ ካብ ጸልማት ናብ ህይወት፣ ካብ ናይ ዘለኣለም ጥፍኣት ናብ ህይወት መጺና። ኣምላኽ ይመስገን። ስለዚ የመስግነካ ኣለኹ ስለዚ ነገር እዚ ንበሎ። ምድሓንና ክቡር እዩ ኣሕዋተይ፣ ኣምላኽ ይመስገን። ነገርና ካብ ምድሓንና እዩ ዝጅምር። እግዚኣብሔር ይመስገን። ምድሓንና ኣቕሊልና እንተሒዝና ነገር ኩሉ ይበላሸወና። ምድሓንና ኣኽቢርና እንተሒዝና ድማ ነገር ኩሉ ተዓቂቡ ከም ዝግባእ ይኸይድ። ኣምላኽ ይመስገን። ሃለሉያ። ነመስግነካ ኣለና እግዚኣብሔር። ነመስግነካ ኣለና እግዚኣብሔር ስለ ምድሓንና። ብኸምኡ እግዚኣብሔር ናትና ብዘይብሉ እግዚኣብሔር፣ ንምክሓሉ ብዘይብሉ እግዚኣብሔር ኣድሒንካና። ሃለሉያ። ናትካ ጌርካና። ብኸምኡ ዕርቂ ረኺብና ምስ ኣቦ። ብኸምኡ ናብ ቅድስተ ቅዱሳን ንምእታው ትብዓት ረኺብና። ስለዚ ነመስግነካ እግዚኣብሔር። ነመስግነካ እግዚኣብሔር። ኩሉ ካባኻ፣ ኩሉ ንዓኻ፣ ኩሉ ብኣኻ ስለ ዝኾነ፣ ናትና ዘይብሉ እግዚኣብሔር፣ ናይ ሰብ ዘይብሉ እግዚኣብሔር፣ ጽዩቕ ዘይኮነ፣ ኦሪጂናል ዝኾነ ምድሓን እግዚኣብሔር ካባኻ ጥራይ ዝኾነ፣ ነመስግነካ ኣለና። ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን ውሉድካ ስለ ዝገበርካና። ተመስገን ካብ ሕጊ መርጎም፣ ካብ ሕጊ ሞት፣ ካብ ጥፍኣት እግዚኣብሔር ኣምላኽ፣ ካብ ጸልማት እግዚኣብሔር፣ ካብ ምሕርቃም ኣስናን፣ ካብ ናይ ዘለኣለም ገሃነም እግዚኣብሔር ኣምላኽ ምምላጥ ስለ ዝኾነልና ነመስግነካ ጎይታ። ነመስግነካ፣ ነመስግነካ፣ ነመስግነካ እግዚኣብሔር፣ ነመስግነካ እግዚኣብሔር፣ ነመስግነካ እግዚኣብሔር፣ ነመስግነካ እግዚኣብሔር፣ ነመስግነካ እግዚኣብሔር፣ ነመስግነካ ጎይታ። ሃሌሉያ። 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 ኣቦ ተመስገን። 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 ሃሌሉያ። ተመስገን። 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 ተመስገን እግዚኣብሔር። ክብሪ ንበካ ጎይታ። ክብሪ ንበካ ጎይታ። ክብሪ ንበካ እግዚኣብሔር። ዓብዪ ኢኻ ተመስገን። ዓብዪ ኢኻ ተመስገን። ዓብዪ ኢኻ ተመስገን። ስለ ምድሓን የመስግነካ። ስለ ምድሓን የመስግነካ። ስለ ጽድቅኻ የመስግነካ። ስለ እቲ ኣብ መስቀል እግዚኣብሔር። ሃሌሉያ። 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 ተመስገን። ተመስገን። ተመስገን ጎይታ። ተመስገን ጎይታ። ተመስገን ጎይታ። ተመስገን እግዚኣብሔር። ተመስገን እግዚኣብሔር። ተመስገን እግዚኣብሔር። ካብ ጸልማት ናብ ህይወት፣ ካብ ሞት ናብ ህይወት፣ ካብ ጥፍኣት ናብ ህይወት፣ ካብ ተስፋ ምቑራጽ ናብ ተስፋ፣ እግዚኣብሔር ካብ ጭንቀት ናብ ሓጎስ፣ እግዚኣብሔር ናብ መንግስቲ ፍቅር ወድኻ የሱስ ክርስቶስ። ሃሌሉያ። ነመስግነካ ጎይታ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እስኪ ሕጂ ድማ ንኣምላኽ ከነመስግኖ ኢና ኣሕዋተይ። ሃሌሉያ። ስለ ኩሎም ኣብዚ ቤት ኣምላኽ ዘገልግሉ እናሓሰብና ንኣምላኽ ከነመስግኖ ኢና። ሃሌሉያ። ስለ ኩሎም ኣብዛ ቤት ኣምላኽ ዘገልግሉ፣ ንኣምላኽ ደገልግሉ፣ ንቅዱሳን ደገልግሉ፣ ስለ ኩሎም ኣምላኽ ይመስገን። እዛ ቤት ኣምላኽ እዚኣ ናይ ኩሎም ውፅኢት እያ። ኣምላኽ ይመስገን። ስለዚ ስለ ኩሉ ክፍሊ ኣገልግሎት እናሓሰብና፣ ኣብ ነፍሲ ወከፍ ክፍሊ ኣገልግሎት ዘገልግሉ እናሓሰብና፣ ብሕቡእ እውን ንኣምላኽ፣ ኣምላኽ ዝሪኦ ኣገልግሎት ዘገልግሉ እናሓሰብና፣ ስሊኦም ኣምላኽ ይመስገን፣ ንኣምላኽ ክንመስግን ኢና። ሃሌሉያ። ተመስገን ንበሎ። ኣብ ዘመን ህይወትካ ንኣምላኽ ምግልጋል ክብረት እዩ። ኣምላኽ ይመስገን። ኣብቲ ኣምላኽ ዝሃበካ ዕድመ፣ ኣብቲ ኣምላኽ ዝሃበካ ዘመን ንኣምላኽ ኣገልጊልካ ምሕላፍ ኣምላኽ ይመስገን ብፅእና እዩ፣ በረኸት እዩ። ስለዚ ከም እተባረኹ እናሓሰብና ስሊኦም ንኣምላኽ ንምስግን። ኣምላኽ ይመስገን። እወ። ሃሌሉያ። ኣብዛ ቤት እዚኣ ስለ ዘለዉ ኩሎም ኣገልገልትኻ እግዚኣብሔር፣ ኣብ ኩሉ ክፍሊ ኣገልግሎት እግዚኣብሔር ተጊሆም ንዓኻ እንዳፈርሁ፣ ንዓኻ እንዳረኣዩ ዘገልግሉ ኩሎም እግዚኣብሔር ኣምላኽ ነመስግነካ ኣለና፣ ነመስግነካ ኣለና። ኣገልገልቲ ስለ ዝሃብካና እግዚኣብሔር። ሃሌሉያ። ኣገልገልቲ እቲ ህያው ኣምላኽ ስለ ዝኾኑ ጎይታ። ሃሌሉያ። ነመስግነካ ኣለና ጎይታ። ነመስግነካ ኣለና። ነመስግነካ ኣለና ስለ ዝሃብካና ኣገልገልቲ ጎይታ። ስለ ኩሎም ኣገልገልቲ ንባርኸካ እግዚኣብሔር። ልዕል ነብለካ ኣለና ጎይታ። ነኽብረካ ኣለና ጎይታ። ነንግሰካ ኣለና ጎይታ። እግዚኣብሔር ሓይሎም ይወስኽ ጎይታ። ጸጋኦም ይወስኽ ጎይታ። ሰላሞም ይብዛሕ ጎይታ እግዚኣብሔር። ባህ እንዳበሎም የገልግሉኻ ጎይታ። ደስ እንዳበሎም እግዚኣብሔር። ሃሌሉያ። የገልግሉኻ ጎይታ። ኣገልግሎቶም ኣገልግሎት ይወስኽ እግዚኣብሔር። ነመስግነካ ጎይታ ስሊኦም። ብርኮም ይጽናዕ ንብል ኣለና እግዚኣብሔር። ይጽንዑ እግዚኣብሔር ኣምላኸይ። ሓይሎም ይወስኽ እግዚኣብሔር ኣምላኸይ። ይወስኹ፣ ይወስኹ እግዚኣብሔር ኣምላኸይ። ሃሌሉያ። ኣብ ቅድሜኻ ይረኣዩ እግዚኣብሔር ኣምላኽ። ብፍርሓት ይረኣዩ እግዚኣብሔር። ንዓኻ ብምፍቃር ይረኣዩ ቅድሜኻ እግዚኣብሔር ኣምላኽ። ንዓኻ እንዳረኣዩ እግዚኣብሔር ኣምላኽ ከገልግሉኻ እግዚኣብሔር ንዓኻ ስሊኦም ነመስግነካ፣ ስሊኦም ንባርኸካ ጎይታ፣ ስሊኦም ልዕል ነብለካ ጎይታ፣ ነመስግነካ። ሳልኦም ኣገልግሎት ትቕጽል ኣሎ እግዚኣብሔር። ሳልኦም መንግስቲ ኣምላኽ ትቕጽል ኣላ እግዚኣብሔር። ሳልኦም ማሕበር ኣምላኽ ትቕጽል ኣላ እግዚኣብሔር። ነመስግነካ ጎይታ ሳልኦም። ስለቲ ኣባታቶም ዘንበርካዮ ጸጋ ነመስግነካ እግዚኣብሔር። ስለቲ ኣባታቶም ዘቐመጥካዮ ጸዓት ነመስግነካ እግዚኣብሔር። ሃሌሉያ። ክብሪ ንበካ ኣለና ጎይታ። ክብሪ ንበካ ኣለና እግዚኣብሔር። ክብሪ ንበካ ኣለና ጎይታ። ተመስገን። ሃሌሉያ። ኣቦ ተመስገን። ሃሌሉያ። ሃሌሉያ። እስከ ከነመስግን ኢና ሕጂ ድማ ኣምላኽ ይመስገን። እዚ ብርሑቕ እንዳረኣና ኢና ነመስግን። ኣምላኽ ይመስገን። ብርሑቕ ብእምነት እንዳረኣና ክብሪ ንኣምላኽ። ኣብዚ ቤት ስለ ዘለዋ ኣዴታት ከዓ ከነመስግን ኢና። ኣምላኽ ይመስገን። በቃ ገሊአን ፕራይም ሚኒስተራት እየን ዘዕብያ ዘለዋ። ኣምላኽ ይመስገን። ገሊአን ፓስተራት እየን ዘዕብያ ዘለዋ። ገሊአን ወንጌላውያን እየን ዘዕብያ ዘለዋ። ገሊአን ሃዋርያት እየን ዘዕብያ ዘለዋ። ገሊአን በቃ ኣብዚ ገጽ ምድሪ ጽልዋ ዘለዎም ሰባት እየን ዘዕብያ ዘለዋ። ኣምላኽ ይመስገን። ሃሌሉያ። ሃሌሉያ። ስሊአን ከዓ ከነመስግን ኢና። ኣምላኽ ይመስገን። ንደቀን ጽቡቕ ገይረን ኣዕብያ ስለ ዘለዋ። ነቲ ድሕሪ ክንደይ ዝኸውን ነገር እናረኣያ የዕብያ ስለ ዘለዋ ኣምላኽ ይመስገን። ብቓል ኣምላኽ ኣዕብያ ስለ ዘለዋ፣ ብመንፈስ ኣምላኽ ኣዕብያ ስለ ዘለዋ። ሃሌሉያ። ክብሪ ንኣምላኽ። ስሊአን ከዓ ከነመስግን ኢና። እወ፣ ልክዕ ከምቲ ኣደ ሙሴ ብኹሉ ጥበብ፣ ብኹሉ ሕጊ ቃል ኣምላኽ እናሃነጸት፣ ትምህርቲ ኣቦታቱ እናሃነጸት፣ እናስነቐት ትዕብየ ዝነበረት ኣምላኽ ይመስገን። ከምኡ ድማ ኮፍ ኢለን ደቀን እናዕበያ ብፍርሃት ኣምላኽ፣ ኣምላኽ ይመስገን። ናይዚ ገጽ ምድሪ ነገር ከይሓዘን፣ ናይ ፋይናንስ ነገር ከይሓዘን፣ ሃሌሉያ። ደዓበየ ንደቅኻ ኢንቨስት ምግባር የሕዋተይ። እወ፣ ዳዓበየ መጻኢ ደቅኻ ምሕሳብ እዩ ኣሕዋተይ። ኣምላኽ ይመስገን። ስለዚ እዚ እናሓሰባ ዕብያ ስለ ዘለዋ ንኣምላኽ ስለ እነመስግን፣ ኣምላኽ ይመስገን። ትኸስራ ኣይኮንክን ደለኽን፣ ኣትን ኮፍ ኢልክን ደቅኽን ተዕብያ። ትኸስባ ኢኽን ደለኽን፣ ኣምላኽ ይመስገን። ጎይታ ነመስግነካ። ጽልዋ ደለዎም ውሉዳት ተዕብያ ስለ ዘለዋ። ሃሌሉያ። ንዓኻ ዝፈልጡ ውሉድ ኣዕብያ ስለ ዘለዋ፣ ውግእ ዝመሃሩ የዕብያ ስለ ዘለዋ፣ ፓስተራት ኣዕብያ ስለ ዘለዋ፣ ሃዋርያት ኣዕብያ ስለ ዘለዋ፣ ወንጌላውያን ኣዕብያ ስለ ዘለዋ፣ መራሕቲ ሃገራት ኣዕብያ ስለ ዘለዋ፣ መማህራን ኣዕብያ ስለ ዘለዋ እግዚኣብሔር፣ ተካእቲ ወለዶ ኣዕብያ ስለ ዘለዋ እግዚኣብሔር፣ ነመስግነካ ኣለና። ነመስግነካ ኣለና እግዚኣብሔር። ነመስግነካ ኣለና እግዚኣብሔር። ነመስግነካ ኣለና ጎይታ ስሊኤን። ንባርኸካ ኣለና ጎይታ ስሊኤን። ልዕል ነብለካ ኣለና ጎይታ ስሊኤን። ብርሑቕ ርኢ ኣለኹ፣ ቀረባ ግና ኣይኮነን ከም ተባህለ እግዚኣብሔር። ኣቦ፣ ኣብ ቅድሜና ስለ ዘሎ እግዚኣብሔር እዚ ነገር እዚ ነመስግነካ ኣለና ጎይታ። ሃሌሉያ። ሃሌሉያ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ፣ ጎይታ ኢየሱስ፣ ናይ ህይወተይ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ፣ ጎይታ ኢየሱስ፣ ናይ ህይወተይ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ፣ ጎይታ ኢየሱስ፣ እታ ንዓኻ፣ እታ ንዓኻ ዝፈለጥኩላ መዓልቲ፣ እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ፣ እታ ንዓኻ፣ እታ ንዓኻ ዝፈለጥኩላ መዓልቲ፣ እባርኽ ኣለኹ እናበልኩ፣ ትኹን ብርኽቲ፣ ትኹን ብርኽቲ። እታ ንዓኻ እንደገና፣ እታ ንዓኻ ዝፈለጥኩላ መዓልቲ፣ እባርኽ ኣለኹ እናበልኩ፣ ትኹን ብርኽቲ፣ ብርኽቲ። ኣምላኸይ፣ ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። እወ ኣምላኸይ፣ ኣምላኸይ ክትብሃል ስለ ሓፈርካ ስምካ ይኽበር። ናይ ህይወተይ፣ ናይ ህይወተይ ጎይታ፣ ኣሜን። ናይ ህይወተይ መራሒ፣ ናይ ህይወተይ ንጉስ ጎይታ የሱስ፣ ጎይታ የሱስ። ኣሜን፣ ኣሜን። ናይ ህይወተይ፣ ናይ ህይወተይ ጎይታ። ኣሜን፣ ኣሜን። ናይ ህይወተይ መራሒ፣ ናይ ህይወተይ ንጉስ ጎይታ የሱስ፣ ጎይታ የሱስ። እታ ንዓኻ፣ እታ ንዓኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ብርኽቲ። ኣሜን። ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። ኣምላኸይ፣ ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። ሃሌሉያ፣ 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 ሃሌሉያ። እግዚኣብሔር፣ ሃሌሉያ፣ ነመስግነካ ኣለና። ህዝብኻ ምዃንና እግዚኣብሔር፣ ህዝብኻ ምዃንና ጎይታ፣ ውሉድካ ምዃንና እግዚኣብሔር፣ ምድሓንና እናሓሰብና ነመስግነካ ጎይታ። እግዚኣብሔር፣ ነመስግነካ ጎይታ፣ ንባርኸካ እግዚኣብሔር፣ ልዕል ነብለካ እግዚኣብሔር። ሃሌሉያ፣ ተመስገን፣ ተመስገን እግዚኣብሔር፣ ተባረኽ እግዚኣብሔር፣ ልዕል በል እግዚኣብሔር፣ ክበር እግዚኣብሔር። ሃሌሉያ። ኣሜን። ሃሌሉያ። ከምቲ ኣቐዲመ ደጋጊመ ዝብሎ ጸናሕኹ፣ ሎማዓንቲ ሓደ ኦድየን ጥራይ ዘለና፣ ኣምላኽ ይመስገን። የማንና ንጸጋምና ንድሕሬና ንቕድሜና ኣየገድሰና ኣሕዋተይ። ሓደ ተዓዛቢ ደለና በዚ መዓልቲ እዚ፣ ንሱ ኸኣ እግዚኣብሔር እዩ። ስለዚ ብዛዕባ እግዚኣብሔር ንገደስ ሕጂ፣ ኣምላኽ ይመስገን። ናብ ህልውንኡ ንእቶ ሕጂ፣ እግዚኣብሔር ይመስገን። ሃሌሉያ። ክብሪ ንጎይታ ይኹን። እስኪ ሕጂ ክንጽሊ ኢና። እግዚኣብሔር ይመስገን። ኣብ ቅድሚ ኣምላኽ ሕጂ ድማ ዛዕ ክንብል ኢና፣ ክንወድቕ ኢና። ኣምላኽ ይመስገን። እቲ ዝወድቕ እሞ የዒንቲ ኸኣ ዝኽፈተሉ። ደው ምባልና ውጽኢት ኣየምጽእን ኣሕዋተይ። ትሪ ልብና ውጽኢት ኣየምጽእን ኣሕዋተይ። ዘይምምላስና ውጽኢት ኣየምጽእን። ንኣምላኽ ምውዳቕና፣ ኣብ ቅድሚ ኣምላኽ ምንብርካኽና ግን ውጽኢት ከምጽእ እዩ። እግዚኣብሔር ይመስገን። ክብሪ ንኣምላኽ። ኢየሱስ ጎይታ እዩ። እስከ ነፍሲ ወከፍና ብልቡ ናብ እግዚኣብሔር ይመለስ። ኩልና ናብ እግዚኣብሔር ንመለስ ኣሕዋተይ። ሕጂ ምሕረት እግዚኣብሔር እናሓሰብና፣ ጸጋ እግዚኣብሔር እናሓሰብና፣ ፍቕሪ እግዚኣብሔር እናሓሰብና፣ እቲ እግዚኣብሔር ኣባና ዘቐመጦ ነገር እናሓሰብና፣ እቲ ክንኮኖ ዝግብኣና ዘይምዃንና ድማ እናሓሰብና፣ እግዚኣብሔር ምሕረት ክገብረልና ኣሕዋተይ። እግዚኣብሔር ክርሕርሓልና፣ እግዚኣብሔር ክድንግጸልና፣ ኩሉ ትሪ ልብና እስከ ንደርቢ ኣሕዋተይ። ኣምላኽ ይመስገን። ንውደቕ፣ ናብ እግዚኣብሔር ንመለስ። ምሕረት ኣሎ። ዘበን ምሕረት ኢና ዘለና፣ ኣምላኽ ይመስገን። ዘበን ሕጊ ተዝኸውን፣ ዘበን መቕጻዕቲ ተዝኸውን፣ ዝዓበየ ክፍኣት ኣብ ቤት ኣምላኽ ምተረኽበ ኣሕዋተይ። ነገር ግን ዘበን ምሕረት ስለ ዝኾነ ግን እግዚኣብሔር እናመሓረ፣ እናተጸበየ፣ እናደገፈ የንብረና ኣሎ። ስለዚ ነፍሲ ወከፍና ናብ ምሕረት እግዚኣብሔር፣ ናብ ለውሃት እግዚኣብሔር፣ ናብ ጸጋ እግዚኣብሔር ክንወድቕ ኢና። ኣምላኽ ይመስገን። እዚ ብስመይ እተሰምየ ህዝበይ ከኣ ትሕት እንተበለ፣ ብጣዕሚ ይፈርሕ ኣሕዋተይ፣ ብጣዕሚ ይፈርሕ። እዚ ቃል እዚ ከይንለምዶ ኩሉ ግዜ ስለ ንሰምዖ ብዓቢ ፍርሓትን ብዓቢ ስግኣትን እየ ዘንብቦ ዘለኹ። ትሕት እንተበለ ግና፣ ትሕት እንተበለ እዩ ኣሕዋተይ፣ ኣብ እግዚኣብሔር ከምኡ እዩ። እስከ ትሕት ንበል ኣሕዋተይ። ትሕት እንተበለ ድሕሪኡ እቲ ውጽኢት ንረኽቦ ማለት እዩ። ኣምላኽ ይመስገን። ኣብ እግዚኣብሔር ትሕት ንበል። እግዚኣብሔር ምሕረት ግበረለይ፣ ክኾኖ ዝግብኣኒ ዘይምዃነይ፣ ዘይምምላሰይ፣ ትሪ ልበይ፣ ነቲ ናትካ ነገር ቀዳምነት ዘይምግባረይ፣ ነፍሲ ወከፍና ሕጂ ብዝፋን ጸጋ ኣምላኽ ኢና ዘለና እሞኒ፣ ኩልና ልብና ኣብ እግዚኣብሔር ነትሕት። እግዚኣብሔር ከኣ ክምለሰና እዩ። እግዚኣብሔር ከኣ ከልዕለና እዩ። እግዚኣብሔር ከኣ ክድግፈና እዩ። ኣምላኸይ፣ ርድኣና። ንዓይን ንቤተይን ርዳእ፣ እግዚኣብሔር ንዓይን ንህዝብኻን ርድኣና። ርድኣና እግዚኣብሔር። ርድኣና ዘለኣለማዊ ኣምላኽ። ርድኣና እግዚኣብሔር። ርድኣና። ርድኣና። ርድኣና እግዚኣብሔር። ርድኣና እግዚኣብሔር። ርድኣና እግዚኣብሔር። ርድኣና እግዚኣብሔር። ርድኣና እግዚኣብሔር። ኣቦ ረዳኢ ኢኻ። ኣቦ ረዳኢ ኢኻ። ኣቦ ረዳኢ ኢኻ። ሓድሽ ኣቦ ረዳኢ ኢኻ። ብፍቕሪ ፍሉይ ኢኻ። ከመይ ዝበለ ድዩ እቲ ባህርያትካ? ኣነስ ይገርመኒ ምሕረትካ ለውሃትካ፣ ኣነስ ይገርመኒ ትዕግስትኻ ንዓይ ምጻርካ፣ ኣነስ ይገርመኒ ፍቕርኻ ለውሃትካ፣ ለውሃትካ፣ ኣነስ ይገርመኒ ትዕግስትኻ ንዓይ ምጻርካ፣ ኣነስ ይገርመኒ ፍቕርኻ ምሕረትካ ለውሃትካ፣ ኣነስ ይገርመኒ ትዕግስትኻ ንዓይ ምጻርካ። ኣብ ታሪኽ ዝተፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ። ኣብ ታሪኽ ዝተፍሉይ ኮይንካ፣ ሃሌሉያ፣ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ። ኣነስ ይገርመኒ ፍቕርኻ ምሕረትካ ለውሃትካ፣ ኣነስ ይገርመኒ ትዕግስትኻ ንዓይ ምጻርካ፣ ኣነስ ይገርመኒ ምሕረትካ ለውሃትካ፣ ለውሃትካ፣ ኣነስ ይገርመኒ ትዕግስትኻ ንዓይ ምጻርካ። ከመይ ዝበለ ድዩ እቲ ባህርያትካ፣ ኣብ ጸጽባ ሓድሽ ብፍቕሪ ፍሉይ ኢኻ። ከመይ ዝበለ ድዩ እቲ ባህርያትካ፣ ኣብ ጸጽባ ሓድሽ ብፍቕሪ ፍሉይ ኢኻ። ኣነስ ይገርመኒ ፍቕርኻ ምሕረትካ ለውሃትካ፣ ሃሌሉያ። ኣነስ ይገርመኒ ትዕግስትኻ ንዓይ ምጻርካ፣ ኣነስ ይገርመኒ ፍቕርኻ ምሕረትካ ለውሃትካ ኣነስ ይገርመኒ ትዕግስትኻ ንዓይ ጸጋ ኣነስ ይገርመኒ ፍቕርኻ ምሕረትካ ለውሃትካ ኣነስ ይገርመኒ ትዕግስትኻ ንዓይ ጸጋ። ኣሜን። ናይ እግዚኣብሔር ቃል ከምዚ ይብለና፣ ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባና እውን ረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዝፋን ጸጋ ንቕረብ ይብለና እግዚኣብሔር ቃል። ኣምላኽ ይመስገን። ሃለሉያ። እግዚኣብሔር መሓሪ ምዃኑ ጥርጥር የብሉን። ኣምላኽ ይመስገን። ሓደ ባህርያት እዩ። እግዚኣብሔር ደንጋጺ ምዃኑ ጥርጥር የብሉን። ሓደ ባህርያት እዩ። ነገር ግን ኣምላኽ ይመስገን ምሕረት ምስ ገበረልና ድማ እንደገና ናብ ዘመርናዮ ክንምለስ ፍቓድ ኣምላኽ ኣይኮነን። ኣምላኽ ይመስገን። እቲ ኣብ ውሽጥና ዘሎ መንፈስ ንሓጢኣት ሴንስቲቭ እዩ። ኣምላኽ ይመስገን። ንሓጢኣት ይጸሊ እዩ፣ ንበደል ይጸሊ እዩ፣ ንምትሕልላፍ ይጸሊ እዩ፣ ንድርቅና ይጸሊ እዩ፣ ንዕሽነት ይጸሊ እዩ። መንፈስ ኣምላኽ ሴንስቲቭ ክንከውን ብጣዕሚ ግቡእ እዩ። ኣምላኽ ይመስገን። ሓጢኣት ዝበሃል ነገር ክንሰምዕን ክትንክፈና እንከሎን ሴንስቲቭ ክንከውን ይግብኣና እዩ፣ ክንምለስ ይግብኣና እዩ። ኣምላኽ ይመስገን። ንሓጢኣት ከም ማይ ኣይንስተዮ። ንዘይምእዛዝ ከም ነውሪ፣ ንነውሪ ንዘይምእዛዝ ከም ማይ ኣይንስተዮ። ባህሪ ኣምላኽ ኣይኮነን። እቲ ኣባና ዘሎ መንፈስ ንሓጢኣት ዝጻረር መንፈስ እዩ። ሓጢኣት ዝጸልእ መንፈስ እዩ። ሓጢኣተኛ የፍቅር፣ ንሓጢኣት ግን ይጸልእ። እሞኒ ኩልና ንሓጢኣት ሴንስቲቭ ንኹን፣ ዘይምእዛዝ ሴንስቲቭ ንኹን። ኣምላኽ ይመስገን። ኩሉ ግዜ ልብና እተሓለወ፣ ብጽድቂ እተሓለወ ይኹን። ኣምላኽ ይመስገን። ክብሪ ንኣምላኽ። ስለዚ ኣብ ዝፋን ጸጋ ኣምላኽ ኢና ዘለና። ኣብ ዝፋን ጸጋ ኣምላኽ ከኣ ምሕረት ኣምላኽ ኣሎ። እግዚኣብሔር ይመስገን። ጓለይ ደጊምኪ ኣይትበድሊ፣ ወደይ ደጊምኪ ኣይትበድል እዩ ዝብለና እግዚኣብሔር። ክብሪ ንኣምላኽ። ንጽድቀይ ኣጽኒዐ ይሕዞ። ጽድቅኻ ኣጽኒዕካ ሓዞ ሓወይ፣ ጽድቅኺ ኣጽኒዕካ ሓዚ ሓፍተይ። ከም ማሕበር ጽድቅና ኣጽኒዕና ንሓዞ። ክብሪ ንኣምላኽ። ሃለሉያ፣ ሃለሉያ። ብጎይታ ባህ ይበለና፣ ብምሕረት ኣምላኽ ባህ ይበለና። ኣብ ኣምላኽ ተስፋ ከም ደሎ ባህ ይበለና። ኣምላኽ ይመስገን። ሃለሉያ፣ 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 ሃለሉያ። እግዚኣብሔር መሓሪ ኣምላኽ። ብሓቂ እግዚኣብሔር እንተዝጸባጸበና፣ መን እዩ ኣብ ቅድሚ እግዚኣብሔር ደው ክብል ዝኽእል? መን እዩ ኣብ ቅድሚ እግዚኣብሔር ኣምላኽ ኣነስ ብቑዕ እየ ክብል ዝኽእል? ዋላ ሓደ የብልናን። እግዚኣብሔር ግን ነንዕለቱ ምሕረቱ ኣብ ህይወትና የብዝሕ። ኣምላኽ ይመስገን። ሃለሉያ። ናተይን ናትኩምን ግደ ኸኣ ጽድቅና ምሕላው፣ ንሓጢኣት ምጽላእ፣ ንዘይምእዛዝ ምጽላእ፣ ንኣምላኽ ግን ምፍቃር፣ ንመንፈስካ ግን ምሕላው። ሃለሉያ። እግዚኣብሔር ይመስገን። ሃለሉያ። እስከ ንኣምላኽ ነመስግኖ ኣሕዋተይ። ስለ ምሕረቱ ንኣምላኽ ነመስግኖ፣ ተመስገን ንበሎ። ከምታ ትፈልጣ፣ ከምታ ኣነ ንገዛእ ርእሰይ ዝፈልጣ፣ ከምታ እስኻ ንገዛእ ርእስኻ ትፈልጣ፣ ከምታ እስኺ ንገዛእ ርእስኺ እትፈልጥያ፣ ከምታ ንሕና ኩልና ንገዛእ ርእስና እንፈልጣ፣ እግዚኣብሔር ከምቲ ንሕና ንገዛእ ርእስና ንፈልጦ ኣይፈረደናን። ምሕረቱ ኣብዚሕልና እሞኒ ስለ ምሕረቱ ንኣምላኽ ነመስግኖ። ሃለሉያ። ነፍሲ ወከፍና ንኣምላኽ ተመስገን፣ ምሕረት ስለ ዝገበርካለይ፣ ከም በደለይን ከም ኣበሳይን ስለ ዘይከድካኒ እግዚኣብሔር የመስግነካ ኣለኹ ንበሎ ንእግዚኣብሔር። ሃለሉያ። ኣሜን። ኣሜን። ብኣኻዩ ኮይኑለይ፣ ብኣኻዩ ጸቢቕለይ፣ ብኣኻዩ ኮይኑለይ፣ ጸቢቕለይ፣ ብኣኻዩ ኮይኑለይ፣ ብኣኻዩ ጸቢቕለይ፣ ብኣኻ ኮይኑለይ። ካብ ምሕረትካ ተላዕለዩ ደው ኢለ ዘለኹ፣ ምእታወይ ምውፅእይ ብኣኻ ተሓልዩ። ክናወጽ ጸጋናት ምሕረትካ ተደጊፈ ኣለኹ ብህድኣት። ምሕረትካዩ፣ ምሕረትካዩ፣ ምሕረትካዩ። ሃሌሉያ። ለውሃትካዩ፣ ምሕረትካዩ፣ ምሕረትካዩ። ኣትገድፈኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻዩ፣ ኩሉ ብኣኻዩ፣ ብኣኻዩ፣ ኩሉ ብኣኻዩ፣ ብኣኻዩ ጸቢቑለይ። ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ። ፍትሒ ካብ ገጽካ ይወፅእ፣ ብትርኢትካ እጸግብ። ፍቕርኻ ተዓንጊለ መከራ ይርስዕ። ውሉደይ ክትብለኒ ኣባታዊ ፍቕርኻ ምንባረይ ጸቢቑ ብምዃነይ ናትካ። ምሕረትካዩ፣ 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 ምሕረትካዩ። ኣብቲ ዘብጽሐኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ። ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ኣምላኽ ጳውሎስ፣ ኣምላኽ ጴጥሮስ ንዘለዓለም ህያው ኢኻ፣ ሃሌሉያ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ ኣብዚ ህዝቢ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ኢየሱስ ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ትማሊ ይገብር፣ ሎሚ እውን ይገብር። ህያው ኢኻ ኣምላኽ ኣቦታተይ፣ ህያው ኢኻ እውን ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ኣምላኽ ኣቦይ፣ ኣምላኽ ኣቦይ፣ ኢየሱስ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ትማልን ዘለዓለም ህያው ኢኻ። ኣምላኽ ጳውሎስ፣ ህያው ኢኻ። ኣምላኽ ጴጥሮስ፣ ኣምላኽ ኣቦታተይ። ኣይተለወጥካን። ትማልን ንዘለዓለም ህያው ኢኻ። ህያው ኢኻ ኢየሱስ። ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ። ህያው ኢኻ ኢየሱስ። ኣይተለወጥካን። ትማልን ትማልን ሎምን ንዘለዓለም። ትማሊ ትፍውስ፣ ሎሚ ትፍውስ፣ ሎሚ ተጸናንዕ። ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን መንፈስ ቅዱስ፣ ንዘለዓለም ህያው ኢኻ። ህያው ኢኻ ኢየሱስ፣ ኣይተለወጠን። ትማልን ሎምን ንዘለዓለም ህያው ኢኻ። ኣብ ዝፋንካ ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ንዘለዓለም ህያው ኢኻ። ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ። ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ። ህያው ኢኻ ኢየሱስ፣ ኣይተለወጥካን። ትማልን ትማልን ሎምን ንዘለዓለም ህያው ኢኻ። ህያው ኢኻ ኢየሱስ፣ ኣይተለወጥካን። ንዓሸለል ትብሎ ደሃየይ፣ ትሰምዖ ኢኻ ትብል ጎድንተይ፣ ስለይ ተሰኣለ ኣኻውሕ፣ ንምርግአይ ሰይፍኻ ትመልእ። ንዝቓዕተወት ነብሰይ ጽጋባ፣ ንምርግአይ ኣብ ዝፋንካ ኣለኻ። ንዝቓዕተወት ነብሰይ ጽጋባ፣ ንምርግአይ ኣብ ዙፋንካ ኣለኻ። መዓሸለል ትብሎ ደሃየይ፣ ትሰምዖ ኢኻ ትብል ጎድምፀይ፣ ስለይ ተቐርቐር ኣኻውሕ፣ ንምርግአይ ሰይፍኻ ትመልእ። ንዝቓዕተወት ነብሰይ ጽጋባ፣ ንምርግአይ ኣብ ዙፋንካ ኣለኻ። ንዝቓዕተወት ነብሰይ ጽጋባ፣ ንምርግአይ ኣብ ዙፋንካ ኣለኻ። ትማልን ሎምን ንዘለዓለም ህያው ኢኻ። ህያው ኢኻ ኢየሱስ፣ ኣይተለወጥካን። ትማልን ሎምን ንዘለዓለም ህያው ኢኻ። ህያው ኢኻ ኢየሱስ፣ ኣይተለወጥካን። ህዝብኻ ክትመርሕ ህያው ኢኻ፣ ህያው ኢኻ፣ ህያው ኢኻ። ባሕሪ ሰንጢቕካ ከተዕልፎም ከሎ፣ ሃሌሉያ። ህያው ኢኻ፣ ህያው ኢኻ፣ ህያው ኢኻ። እልልታ እስራኤል ሰሚዕካዮ ኢኻ። ሃሌሉያ። ኣታ ህያው ብህያው ህያው ጌርካዮ ኢኻ። ክትኖር ንዘለኣለም። ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን ትማልን ሎምን ንዘለኣለም። ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን። ኣሜን፣ ኣሜን፣ ኣሜን። ኣምላኽ ኣቦታትና ህያው እዩ። ኣምላኽ ኣቦታትና ህያው እዩ። ኣብኦም ኣየብቅዐን እግዚኣብሔር። ሎሚ እውን ኣሎ። ሎሚ እውን ህያው እዩ እግዚኣብሔር። ህያው ማለት ትማሊ ነይሩ፣ ሎሚ ኣሎ፣ ንዘለኣለም ከኣ ዝቕጽል ማለት እዩ። ኣምላኽ ይመስገን። ክብሪ ንኣምላኽ። ሃሌሉያ። ስለዚ ክደክም ከለኹ ንኣምላኽ ኣቦታተይ እየ ዝዝክር። ኣምላኽ ጳውሎስ፣ ኣምላኽ ጴጥሮስ ረድኣኒ። እቲ ዝረድአ ኣምላኽ ከኣ ይረድኣና። ኣምላኽ ይመስገን። እቲ ዝረድአ ኣምላኽ ከኣ ይረድኣኩም። ክብሪ ንኣምላኽ ይኹን። ኣርኣያ ኣለውና። እግዚኣብሔር ይመስገን። ክብሪ ንኣምላኽ። ኣሰር ኣለውና። ክብሪ ንጎይታ ይኹን። ኣሰር እናሓደግና ድማ ንሕና ንኸይድ። ኢየሱስ ክርስቶስ ጎይታ እዩ። ስለዚ እዚ ህያው ኣምላኽ ህያው እዩ፣ ዝነብር እዩ። ኣምላኽ ይመስገን። ኣብ ሓደ ግዜ ጀሚሩ ኣብ ሓደ ግዜ ደብቅዕ ኣምላኽ ኣይኮነን ነምልኾ ኣምላኽ። ኣማልኽቲ ኣህዛብ ከምኡ እዮም፣ ኣምላኽና ግና ከምኡ ኣይኮነን ኣሕዋተይ። ስለዚ በዚ ኣምላኽ እዚ ተረዲእና ንኣምላኽ ገጹ ክንደሊ፣ ንኣምላኽ ከነምልኾ፣ ኣብ መቕደሱ ኣብ ውሽጡ ድማ ክንኣቱ። ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። እዚ እቲ ፍቓድ ኣምላኽ። ስለዚ ኣምላኽ ኣቦታትና ክቕጽል እንተኾይኑ ኣምላኽና ምዃን እግዚኣብሔር ይመስገን። መንፈስ ቅዱስ የድልየና ኣሕዋተይ። ሓይሊ መንፈስ ቅዱስ ኣብ ህይወትና፣ ሓይሊ መንፈስ ቅዱስ ኣብ ጉባኤና። እግዚኣብሔር ይመስገን። ስለዚ ሕጂ መንፈስ ቅዱስ ክንዕድሞ ኢና። ብሓቂ እየ ድብለኩም ዘለኹ። ምስጢር ናይ ቤተ ክርስቲያን፣ ሓይሊ ናይ ቤተ ክርስቲያን መንፈስ ቅዱስ እዩ። ሓይሊ ናይ ህይወትና መንፈስ ቅዱስ እዩ። ምስኡ እንተተፋቲሕና ህይወት የለን። ኣምላኽ ይመስገን። ስለዚ ነዚ ህያው ዝኾነ ኣምላኽ፣ ህያው ዝኾነ ስርሑ ድማ ኣብ መንጎና ክገብር ህልውና መንፈስ ቅዱስ የድልየና ኣሕዋተይ። ክብሪ ንኣምላኽ። እስከ ንጸሊ ሕጂ። ኣምላኽ ይመስገን። እቲ ቀንዲ ሓሳብና፣ እቲ ቀንዲ ጸሎትና መንፈስ ቅዱስ ብሓዊ መንፈስ፣ ቤተ ክርስቲያን ብሓዊ መንፈስ ቅዱስ ክትቀጻጸል እዩ። ኣምላኽ ይመስገን። ክንነቅሕ፣ ኣብ ምንቃሕ ብዙሕ ነገር ምፍታሕ ኣሎ ሽዑ። ኣምላኽ ይመስገን። ክብሪ ንኣምላኽ። ምንቃሕ እንተዘየለ ድማ ኩሉ ነገር ተሪፉ ማለት እዩ። ስለዚ ናይ እግዚኣብሔር ቃል ከምዚ ይብለና፣ ግብረ ሃዋርያት እንፈልጦ ቃል እዩ። ሽዑ ተኣኪቦም ከለዉ፣ "ጎይታይ፣ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ?" ኢሎም ሓተትዎ። ንሱ ኸኣ፣ "ኣቦ ብስልጣኑ ዝመደቡ ዘመኑን ግዜኡ ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ፣ ኣብ የሩሳሌም፣ ኣብ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑ ኢኹም" በሎም ይብለና። ከምቲ ዝበሎም ከኣ ኮይኑ። ሃሌሉያ። እዚ ኣምላኽ እዚ ህያው ዘብሎ እምበኣር መንፈስ ኣምላኽ ኣብ መንጎኻ ክዓዪ ከሎ ጥራይ እዩ። ስለዚ ነፍሲ ወከፍና ገሌና ጸሎትና ንኹስቶ ኣልዕሎ እዩ፣ ግን ከምኡ ኣይኮነን። ኩልና ክንለዓል እዩ ፍቓድ ኣምላኽ። ኩልና ክንነቅሕ እዩ ፍቓድ ኣምላኽ። ኣምላኽ ይመስገን። ሃሌሉያ። ዝረኣዩ እኳ ክህልዉ እንተኸኣሉ ኣምላኽ ይመስገን፣ ግን እቲ ምንቃሕ ኣብ ኩልና ክህሉ ዝግባእ እዩ። መንፈስ ኣምላኽ ንኹልና እዩ። ኣምላኽ ይመስገን። ክብሪ ንኣምላኽ። እስከ ንጸሊ። መንፈስ ቅዱስ ርድኣና ንበሎ። ስለ ህይወትና ርድኣና ንበሎ። ድሕሪ ድማ ስለ ኣገልግሎትና፣ ስለ ቤት ኣምላኽና ድማ ክንጽሊ ኢና። ኣምላኽ ይመስገን። ነፍሲ ወከፍና ብሓይሊ መንፈስ ቅዱስ ክንቀጻጸል፣ ብፍቕሪ መንፈስ ቅዱስ ክንቀጻጸል፣ ብሓይሊ መንፈስ ቅዱስ ድርኺት ዘለዎ ኣምልኾ፣ ድርኺት ዘለዎ ጸሎት፣ ድርኺት ዘለዎ ስብከት፣ ድርኺት ዘለዎ ወንጌል፣ ድርኺት ዘለዎ ኣገልግሎት ኣብ ህይወትና ክኸውን ኣምላኽ ይመስገን። ካብ ቃል ዝሓለፈ መንፈስ ቅዱስ ደለዎ፣ ድርኺት ሓይሊ መንፈስ ቅዱስ፣ ምርሒት መንፈስ ቅዱስ፣ ናይ መንፈስ ቅዱስ ጸጋ ደለዎ ክኸውን ህይወትና። መንፈስ ቅዱስ ተስፋና እዩ። ተስፋ ኣቦ ተጸበዩ ከም ዝበሎም፣ ተጸብዮም ድማ ከም ዝረኸብዎ፣ ነቲ ዝወረደ መንፈስ ድማ ኣብ መንጎና እግዚኣብሔር ይመስገን ሓይሉ ክገልጽ፣ ህልውንኡ ክገልጽ፣ ምንቅስቃሱ ክገልጽ ኣምላኽ ይመስገን። ድርቀት ዘበለ ኩሉ፣ ዕዛመት ዘበለ፣ ኣቤት ሰብ ክዕዘም ከሎ ከፍእ። ሙቐት ናይ መንፈስ ቅዱስ ኣብ ህይወትና። ኢራብ ንዓይኒ ማያት ከም ትናፍቆ፣ ኦ ጎይታ፣ እናፍቐካ ኣለኹ ንበሎ። መንፈስ ቅዱስ፣ እናፍቐካ ኣለኹ ንበሎ። ጽምኣትና ንሱ ይኹን። ኣምላኽ ይመስገን። ሃሌሉያ። መንፈስ ቅዱስ፣ ናፍቐካ ኣለና መንፈስ ቅዱስ። ንጸምኣካ ኣለና መንፈስ ቅዱስ። ንጸምኣካ ኣለና። ህይወተይ ንስኻ ኢኻ መንፈስ ቅዱስ። ብጀካኻ ህይወት የብለይኒ። ብጀካኻ እዚ ጉባኤ እዚ ህይወት የብሉን። መንፈስ ቅዱስ፣ ህልውናኻ ንዕድም ኣለና። ኣምላኽነትካ ንዕድም ኣለና። ካልእነትካ ንዕድም ኣለና። እግዚኣብሔር መንፈስ ቅዱስ፣ ልባትና እግዚኣብሔር ንመንፈስካ ትርሓወ ይኹን። ውሽጥና ንመንፈስካ ትርሓወ ይኹን። ኣምላኸይ፣ ዕዛመት ደበለ ካብ መንጎና ይለዓል እግዚኣብሔር። ኣምላኸይ፣ ሃሌሉያ። ዕዛመት ደበለ፣ ድዕዝም ዘበለ መንፈስ፣ ዘድንን ዘበለ መንፈስ፣ ዘድክም ዘበለ መንፈስ፣ ድኻም ዝዘርእ ዘበለ መንፈስ ካብ መንጎና ዘልዕል ህልውናኻ ጥራይ እዩ ጎይታ። መንፈስ ቅዱስ ወይ፣ ንጸምኣካ ኣለና፣ ናፍቐካ ኣለና፣ ንደልየካ ኣለና። ኣብዚ ጉባኤ እዚ ምግልባጥ ክኸውን መንፈስ ቅዱስ፣ ብመንፈስካ እግዚኣብሔር ኣቦ ህዝብኻ ክጥመቕ እግዚኣብሔር ኣምላኸይ። ሃሌሉያ። ሓይሊ መንፈስካ ኣብ መንጎና፣ ሓይሊ ቅብኣትካ ኣብ መንጎና፣ ሓይሊ ህልውናኻ ኣብ መንጎና እግዚኣብሔር። ሓዊ መንፈስካ፣ ሓዊ መንፈስካ፣ ሓዊ መንፈስካ፣ ሓዊ መንፈስካ፣ ኣብ ሓዊ መንፈስካ፣ ኣብ ሓዊ መንፈስካ፣ ኣብ ሓዊ መንፈስካ ክንጥሕል እግዚኣብሔር ኣምላኸይ፣ ክንነድድ ህይወትና። መንፈስ ቅዱስ፣ ናይ እግዚኣብሔር መንፈስ፣ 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 ናይ ኣቦይ መንፈስ፣ ናይ ኣቦይ መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ይፈውስ፣ ናይ እግዚኣብሔር መንፈስ ይፈውስ፣ ናይ እግዚኣብሔር መንፈስ የጽናንዕ፣ ናይ እግዚኣብሔር መንፈስ ናብ ሓቂ ይመርሕ፣ ናይ እግዚኣብሔር መንፈስ ኣብዚ ጉባኤ እዚ፣ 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 ናይ እግዚኣብሔር መንፈስ ኣብዚ ጉባኤ እዚ። መንፈስ ቅዱስ ርድኣና፣ ርድኣና፣ ርድኣና መንፈስ ቅዱስ፣ ርድኣና መንፈስ ቅዱስ፣ ርድኣና መንፈስ ቅዱስ፣ ርድኣና። ነቦታትና ከም ዝረዳእኻ፣ ነታ ቀዳመይቲ ቤተ ክርስቲያን ከም ዝረዳእኻ፣ ክሳዕ ወሰን ምድሪ ድማ ምስክርካ ከም ዝኾኑ፣ ኣብዛ ከተማ ምስክርካ ክንከውን፣ ኣብዛ ከተማ እዚኣ ምልክት ክንከውን፣ ኣብዛ ከተማ እዚኣ ኣርኣያ ክንከውን፣ መንፈስ ቅዱስ ርድኣና። ርድኣና፣ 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 ርድኣና። መንፈሰይ ከኣ ኣብ ልዕሊ ኣወዳትን ኣዋልድን ከውርድ እየ ከም ዝበለ ቃልካ፣ እዚ መንፈስ እዚ፣ እዚ ዝወረደ መንፈስ እንደገና ይሓድሰና፣ እንደገና ይሓድሰና፣ እንደገና ይሓድሰና፣ እንደገና ይሓድሰና፣ እንደገና ምሕዳስ ይኹነልና እግዚኣብሔር፣ ምሕዳስ ይኹነልና። ዘይትና ይቀየር፣ ዘይትና ይለወጥ። ሃሌሉያ። ይቐይረና መንፈስ ቅዱስ፣ መንፈስ ቅዱስ። ሃሌሉያ። ሓድሰና ንብል ኣለና። ሓድሰና ንብል ኣለና። ዝሕድስ ቅብኣትካ፣ ዝሕድስ መንፈስካ፣ ዝሕድስ ዘይትኻ መንፈስ ቅዱስ። ሃሌሉያ። ማዶሳ ሩባ እሳት መንፈስ ቅዱስ እግዚኣብሔር፣ እሳት መንፈስ ቅዱስ፣ መንፈስ ቅዱስ ናይ እግዚኣብሔር እሳት ኣብዚ ጉባኤ እዚ፣ እዚ ጉባኤ እዚ ኣይዝሓል ንብል ኣለና። እዚ ጉባኤ እዚ ኣይዝሓል ንብል ኣለና። እዚ ጉባኤ እዚ ኣይዝሓል። እግዚኣብሔር ብሓዊ መንፈስካ ግና ይቀጻጸል። ኣወዳትን ኣዋልድን ብሓይሊ መንፈስካ ይመልኡ፣ ብሓይሊ መንፈስካ ይጠመቑ። ጎይታዬ፣ ሓይሊ መንፈስካ፣ ናይ መንፈስ ቅዱስ እሳት፣ ናይ መንፈስ ቅዱስ እሳት፣ ናይ መንፈስ ቅዱስ ጽምኣት ኣብዚ ጉባኤ፣ ናይ መንፈስ ቅዱስ ጽምኣት ኣብዚ ጉባኤ፣ ናይ መንፈስ ቅዱስ ጽምኣት ኣብዚ ጉባኤ፣ ሃረርታ መንፈስ ቅዱስ፣ ጽምኣት መንፈስ ቅዱስ፣ ድልየት መንፈስ ቅዱስ፣ ምጽብባይ ንመንፈስ ቅዱስ። ሃሌሉያ። ማዳራ ለበገደ በደ በገደ ባላባስ፣ ኣረ ለበገደ በደ በገደ ባላባጋዲያ፣ ኣረ ለበገደ በደ በገደ ማላባጋዲያ፣ ኦረ ለበገደ በደ በገደ ማላባጋዲያ፣ ኣረ ለበገደ በደ በገደ ማላባጋዲያ፣ ኦረ ለበገደ በደ በገደ ማላባጋዲያ፣ ኦረ ለበገደ መነ በገደ ማላባጋዲያ፣ ኦረ ለበገደ በደ በገደ ማላባጋዲያ፣ ማዲያ ሳላላባንዶ፣ ረለበገኔ ማንዳ። ዝሕድስ መንፈስካ ጎይታ፣ ዝሕድስ ቅብኣትካ መንፈስ ቅዱስ፣ ዝሕድስ ዘይትኻ መንፈስ ቅዱስ፣ ሓድሰና መንፈስ ቅዱስ፣ ሓድሶ ጉባኤና፣ ሓድሶ ጉባኤና፣ ሓድሶ ህይወትና፣ ሓድሶ ህይወትና፣ ሓድሶ ህይወትና፣ ሓድሶ ህይወትና፣ ሓድሶ ኣገልግሎትና፣ ሓድሶ ንእስነትና፣ ሓድሶ ህይወትና፣ ሓድሶ ቤተ ክርስቲያንና፣ ሓድሶ መንፈስ ቅዱስ ህይወትና ንብል ኣለና። መንፈስ ቅዱስ፣ መንፈስ ቅዱስ፣ ዝሕድስ መንፈስ ኣብ መንጎና፣ ዝሕድስ መንፈስ ኣብ መንጎና፣ ዝሕድስ መንፈስ ኣብ መንጎና፣ ዝሕድስ መንፈስ ኣብ መንጎና፣ ንእስነትና ዝሕድስ፣ ኣገልግሎትና ዝሕድስ፣ ህይወትና ዝሕድስ፣ ቤተ ክርስቲያንና ዝሕድስ፣ ህዝቡ ዝሕድስ መንፈስ ኣብ መንጎና። ሃሌሉያ። ሓድስ መንፈስ ቅዱስ፣ ሓድሶ መንፈስ ቅዱስ ጉባኤና፣ ሓድሰና መንፈስ ቅዱስ፣ ሓድሰና መንፈስ ቅዱስ፣ ሓድሰና መንፈስ ቅዱስ፣ ሓድሰና መንፈስ ቅዱስ፣ ሓድሶ ጉባኤና መንፈስ ቅዱስ፣ ሓድሶ ጉባኤና መንፈስ ቅዱስ፣ ሓድሶ ኣገልግሎትና መንፈስ ቅዱስ፣ ሓድሶ ጉባኤና መንፈስ ቅዱስ። ሃሌሉያ። ኣይትደረት መንፈስ ቅዱስ፣ ኣይትደረት ኣብ ጉባኤና፣ ኣይትደረት ኣብ ህይወትና፣ ኣይትከልከል ኣብ መንጎና፣ ኣይትከልከል ኣብ መንጎና፣ ኣይትከልከል ኣብ መንጎና፣ ኣይትከልከል ኣብ መንጎና፣ ኣይትከልከል መንፈስ ቅዱስ፣ ኣይትከልከል መንፈስ ቅዱስ። እናሓለፍካ ፈውስ መንፈስ ቅዱስ፣ እናሓለፍካ ኣጸናንዕ መንፈስ ቅዱስ፣ እናሓለፍካ ኣተንስእ መንፈስ ቅዱስ፣ እናሓለፍካ ቅባእ መንፈስ ቅዱስ፣ እናሓለፍካ ኣተንስእ መንፈስ ቅዱስ፣ እናሓለፍካ ኣተንስእ መንፈስ ቅዱስ፣ እናሓለፍካ ኣልዕል መንፈስ ቅዱስ፣ እናሓለፍካ ፈውስ መንፈስ ቅዱስ፣ እናሓለፍካ ኣቕንዕ መንፈስ ቅዱስ፣ እንደገና ህነጽ መንፈስ ቅዱስ። ሃሌሉያ። መንፈስ ቅዱስ፣ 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 ቅዱስ ናይ እግዚኣብሔር መንፈስ፣ ዝቕድስ መንፈስ፣ ዝቕድስ መንፈስ፣ ዘጽሪ መንፈስ፣ ዝሓጽብ መንፈስ፣ ዘጽሪ መንፈስ፣ ዝኹልዕ መንፈስ፣ ዝኹልዕ መንፈስ፣ ዝኹልዕ መንፈስ፣ ዝኹልዕ መንፈስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ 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 ናይ እንደገና ኣምላኽ፣ ናይ እንደገና መንፈስ፣ እንደገና ሓድሶ ሓይልና፣ እንደገና ጉባኤና ሓድሶ፣ እንደገና ኣገልግሎትና ሓድሶ፣ እንደገና ጉባኤና ሓድሶ፣ እንደገና ኣወዳትካን ኣዋልድካን ኣወዳትካን ሓድሶም፣ እንደገና ምሕዳስ፣ እንደገና ምሕዳስ፣ እንደገና ምሕዳስ፣ እንደገና ዝሕድስ መንፈስ፣ እንደገና ዝሕድስ መንፈስ፣ እንደገና ዝሕድስ መንፈስ። ሃሌሉያ። ኣሜን። ኢየሱስ፣ ኢየሱስ። ዝሕድስ መንፈስ፣ ዝሕድስ መንፈስ። ድንዛዘ ዝበልዕ፣ ድንዛዘ ዝበልዕ፣ ድኻም ዝበልዕ፣ ግዕዘዛ ዝበልዕ፣ ዕዛመት ዝበልዕ፣ ዕዛመት ዝበልዕ፣ ዕዛመት ዝበልዕ፣ ዕዛመት ዝበልዕ፣ ዝዕዝም መንፈስ፣ ልቢ ዘርሕቕ መንፈስ፣ ዝዕዝም፣ ዝቖዝም፣ ዝዕዝም፣ ዝቖዝም መንፈስ በኢየሱስ ስም፣ በኢየሱስ ስም ብሓይሊ መንፈስካ ይወቓዕ፣ ብሓይሊ መንፈስካ ይቃጸል፣ ብሓይሊ መንፈስካ ይቃጸል። ዓዛመት፣ ዕዛመት ዘበለ ዝዕዝም፣ ዝቖዝም ከኣ በኢየሱስ ስም። ሃለሉያ። ካብ ሓይሊ መንፈስካ፣ ካብ ሓይሊ መንፈስካ፣ ካብ ሓይሊ መንፈስካ፣ ካብ ሓይሊ መንፈስካ፣ ካብ ሓይሊ መንፈስካ ይበላዕ። ድዕዝም፣ ዘድክም፣ ሓይሊ ዝበልዕ መንፈስ፣ ድዕዝም መንፈስ ይተዓዘም በዚ መዓልቲ እዚ በኢየሱስ ስም። መንፈስ ቅዱስ ወይ፣ ሓይሊ መንፈስካ ግና ይንቀሳቐስ። ሓይሊ መንፈስካ ግና ይንቀሳቐስ። ይሓድሰና እንደገና፣ ይሓድሰና እንደገና። ቅንዓትና ይምለሶ፣ ጽምኣትና ይምለሶ፣ ጥሜትና ይምለሶ፣ ቅንዕናና ይምለሶ፣ ጽድቅና ይምለሶ፣ ግርህናና ይምለሶ። መንፈስካ ጎይታ፣ መንፈስ ቅዱስ ሓድሰና፣ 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 ሓድሰና። እዚ ጉባኤ እዚ ናትካ ጉባኤ እዩ። እዚ ጉባኤ እዚ ናትካ ጉባኤ እዩ። ናይ ካልእ ኣይኮነን። እግዚኣብሔር ሓድሰን መንፈስካ፣ ሓድሰ ብመንፈስካ እዚ ጉባኤ እዚ፣ ሓድሰ ብመንፈስካ እዚ ጉባኤ እዚ፣ ሓድሰና እግዚኣብሔር። እዚ ህዝቢ እዚ ይተሓደስ ጎይታ፣ እዚ ህዝቢ እዚ ይተሓደስ ጎይታ፣ ኣወዳትና ይተሓደስ ጎይታ፣ መንእሰያትና ይተሓደስ ጎይታ፣ ኣቦታት ይተሓደስ ጎይታ፣ ኣዴታት ይተሓደሳ ጎይታ። ሃለሉያ። ባሮትካ ይተሓደሱ፣ ባሮትካ ይተሓደሱ። ዝሕድስ መንፈስካ፣ ዝሕድስ መንፈስካ፣ ዝሕድስ መንፈስካ ጎይታ ኣብዚ ጉባኤ ቤትካ ሓድሰና እግዚኣብሔር፣ ሓድሰና እግዚኣብሔር። ካብ ስርዓት ክንወፅእ እግዚኣብሔር፣ ካብ ተደጋጋሚ ክንወፅእ እግዚኣብሔር፣ ካብ ስርዓት ክንወፅእ እግዚኣብሔር፣ ካብ ተደጋጋሚ ክንወፅእ እግዚኣብሔር፣ ካብ መንፈስካ ዝኾነ ነገር ኩሉ ግዜ ክንጥዕም፣ ኩሉ ግዜ ክንባረኽ፣ ኩሉ ግዜ ካባኻ ካብቲ ፈልፋሊ ማይ ክንሰቲ ሓድሰና። ይፈልፍል መንፈስካ፣ ይፈልፍል መንፈስካ፣ ይውሓዝ መንፈስካ፣ ይውሓዝ ኣብ ልዕሊ ኣቦታት ኣዴታት፣ ይውሓዝ ኣብ ልዕሊ መንእሰያት፣ ይውሓዝ ኣብ ልዕሊ ባሮትካ፣ ይውሓዝ ኣብ ልዕሊ ደቅኻ፣ ይውሓዝ ንብል ኣለና። እዚ መንፈስ እዩ። ድጸምአ እንተሎ ከም ዝበለ፣ ድጸምአ እንተሎ፣ ድጸምአ እንተሎ ብኸምኡ ማይ ህይወት ይስተ፣ ካብ ከብዱ ድማ ርባታት ማይ ህይወት ክውሕዝ ይጽሕፍ እዩ። ይውሓዝ። ዋሕዚ መንፈስካ፣ ዋሕዚ መንፈስካ፣ ዋሕዚ መንፈስካ፣ ዋሕዚ መንፈስካ፣ ደውሕዝ መንፈስካ፣ ዝውሕዝ መንፈስካ። ሃለሉያ። ደውሕዝ መንፈስካ፣ ዋሕዚ መንፈስካ ኣብዚ ጉባኤ፣ ዋሕዚ መንፈስካ ኣብ ጉባኤ። ማይና እግዚኣብሔር ኣይድረቕ፣ ማይና እግዚኣብሔር ኣምላኸይ ኣይርጋእ። ዝውሕዝ ይኹነልና እግዚኣብሔር። ፈልፋሊ ማያት እግዚኣብሔር ኣብዚ ጉባኤ እዚ፣ ፈልፋሊ ማይ ኣብዚ ቤተ ክርስቲያን እዚ፣ ፈልፋሊ ማይ ኣብ ህይወትና ጎይታ፣ ፈልፋሊ ዝኾነ ሓድሽ ዝኾነ ወይኒ፣ ሓድሽ ዝኾነ ወይኒ፣ ሓድሽ ዝኾነ ቅብኣት፣ ሓድሽ ዝኾነ ዘይቲ፣ ሓድሽ ዝኾነ ሓይሊ ኣብ ልዕሊ ህዝብኻ ኣብዚ ጉባኤ እዚ እግዚኣብሔር፣ ኣብዚ ጉባኤ እዚ እግዚኣብሔር ንጸሎ ኣለና። እዚ ህይወት እዚ ድኻም ንጸሎ ኣለና እግዚኣብሔር፣ ዕዛመት ንጸሎ ኣለና እግዚኣብሔር፣ ምሕላል ንጸሎ ኣለና እግዚኣብሔር። ዝሕድስ መንፈስካ ግና ይሓድሰና እግዚኣብሔር፣ ይሓድሰና እግዚኣብሔር። ምጉያ ይኹን እግዚኣብሔር፣ ናብ ረኣኻ እግዚኣብሔር፣ ናብቲ ዝረኣኻልና እግዚኣብሔር፣ ናብቲ ጠመትካልና እግዚኣብሔር፣ ናብቲ ማዕዶ ምስጋር ክኾነልና ጎይታ። ሃለሉያ። መንፈስካ፣ መንፈስካ እግዚኣብሔር፣ መንፈስካ እግዚኣብሔር፣ መንፈስካ እግዚኣብሔር፣ መንፈስካ እግዚኣብሔር። ንመንፈስ እግዚኣብሔር ዘይጽውዕ ኣይሃሉ መንጎና። ንመንፈስ እግዚኣብሔር ዘይደሊ ኣይሃሉ መንጎና። ንመንፈስ እግዚኣብሔር ሃለው ዘይብል ኣይሃሉ መንጎና። ሃለሉያ። ንጸማእካ ኣለና፣ ንጸማእካ ኣለና። ተስፋና ንስኻ ኢኻ። ተስፋ ናይዛ ቤት እዚኣ ንስኻ ኢኻ። ተስፋ ናይ ህይወትና ንስኻ ኢኻ። መንፈስ ቅዱስ ንጸማእካ ኣለና። ኣጽኒዕና ንሕዘካ ኣለና። ኣጽኒዕና ንልምነካ ኣለና። ኣጽኒዕና እግዚኣብሔር መንፈስ ቅዱስ ወይ ንመንፈስካ ንደልዮ ኣለና። ንደልየካ ኣለና መንፈስ ቅዱስ። መንፈስ ቅዱስ፣ መንፈስ ቅዱስ እንደልየካ። መንፈስ ቅዱስ ክትደስሰና፣ ክትበጽሓና እግዚኣብሔር፣ ክትፍውሰና እግዚኣብሔር፣ ክትደስሰና እግዚኣብሔር፣ ሓይሊ ክትበና እግዚኣብሔር፣ ሓይሊ ክትበና እግዚኣብሔር፣ ንምውጻእ ሓይሊ እግዚኣብሔር፣ ንምግልጋል ሓይሊ እግዚኣብሔር፣ ንምስባኽ ሓይሊ እግዚኣብሔር፣ ወንጌል ንምንጋር ሓይሊ እግዚኣብሔር፣ ንምጽላይ ሓይሊ እግዚኣብሔር፣ ቃልካ ንምስባኽ ሓይሊ እግዚኣብሔር፣ ንምእታው ንምውጻእ ሓይሊ እግዚኣብሔር፣ ንምስራሕ ሓይሊ እግዚኣብሔር፣ ንምንባር ሓይሊ እግዚኣብሔር። ኣብ ህይወትና ሓይሊ፣ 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 ሓይሊ መንፈስካ፣ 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 ሓይሊ፣ ሓይሊ እግዚኣብሔር፣ ሓይሊ እቲ ልዑል፣ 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 ሓይሊ ካብ ሓይሊ ናብ ሓይሊ ይኸዱ፣ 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 ካብ ሓይሊ ናብ ሓይሊ ይኸዱ ጽሑፍ እዩ። ሓይሊ ንህዝብኻ፣ ሓይሊ ንህዝብኻ፣ ሓይሊ ንባሮትካ፣ ሓይሊ ንደቅኻ፣ ሓይሊ፣ ሓይሊ ብህዝብኻ፣ ሓይሊ መንፈስ ቅዱስ፣ ናይ እግዚኣብሔር ቅብኣት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ዘይቲ፣ ናይ እግዚኣብሔር እሳት፣ እሳት እግዚኣብሔር፣ እሳት እግዚኣብሔር፣ ክብላዕ ዘለዎ ዝበልዕ፣ ክብላዕ ዘለዎ ዝበልዕ፣ ክብላዕ ዘለዎ ዝበልዕ፣ ክብላዕ ዘለዎ ዝበልዕ፣ ዝበልዕ እሳት ኣምላኽ፣ ዝበልዕ እሳት እግዚኣብሔር፣ ዘንቀጥቅጥ እሳት፣ ዘንቀጥቅጥ እሳት፣ ዘንቀጥቅጥ እሳት፣ ዝበልዕ ናይ እግዚኣብሔር እሳት፣ ክብላዕ ዘለዎ ዝበልዕ፣ ክንቀል ዘለዎ ዝበልዕ፣ ዓለማውነት ዝበልዕ፣ ስጋውነት ዝበልዕ፣ ሓልዮት ሓዳር ዝበልዕ፣ ስጋውነት ዝበልዕ፣ ጽልኢ ዝበልዕ፣ ቅንኣት ዝበልዕ። ሃለሉያ! ሓይሊ ህልውና እግዚኣብሔር፣ ሓይሊ መንፈስ ቅዱስ ይዳህስሰና፣ ይዳህስሶ እዚ ህዝቢ እዚ፣ ይዳህስሶ እግዚኣብሔር። ንህዝብኻ ዳህስሶ፣ ንህዝብኻ ብጽሓዮ። መንፈስ ቅዱስ፣ እቲ መፍትሒ ኣባኻ እዩ፣ እቲ መፍትሒ ኣባኻ እዩ። እቲ ሕማም ካብ ህልውና መንፈስካ ምስኣን እዩ ዝመጽእ ዘሎ። ሃለሉያ! ንሕማም ዝበልዕ ህልውና መንፈስካ፣ ህልውናኻ ንጸምእ ኣለና። ንሓይሊ ሕማም ዝበልዕ ህልውና መንፈስካ፣ ንሓይሊ ሕማም ዝበልዕ ሓይሊ ህልውና መንፈስካ፣ ድኻም ዝበልዕ ሓይሊ ህልውና መንፈስካ ጎይታ። ሃለሉያ! እዚ መንፈስ እዚ፣ እዚ ሓይሊ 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 እዚ ኣብዚ ጉባኤ ይንደድ እሳት እግዚኣብሔር፣ ይንደድ እሳት እግዚኣብሔር፣ ይንደድ ኣብዚ ጉባኤ ጎይታ፣ ይንደድ እግዚኣብሔር ኣምላኸይ፣ እሳት ይንደድ እብል ኣለኹ ጎይታ። እሳት እግዚኣብሔር፣ እሳት እግዚኣብሔር፣ ሓዊ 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 እግዚኣብሔር፣ ሓዊ፣ ሓዊ፣ ሓዊ በሉ፣ ሓዊ በሉ፣ ጸውዑ፣ ሓዊ፣ ሓዊ በል፣ ሓዊ ዘይብል ኣይሃሉ መንጎና፣ ሓዊ ዘይብል ኣይሃሉ መንጎና፣ ሓዊ በሉ፣ ሓዊ፣ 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 ሓዊ በሉ፣ በልዎ፣ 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 ሓዊ፣ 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 ሓዊ ክትኮኑ ኢኹም። ሓዊ ክነድድ እዩ። ሓዊ፣ ሓዊ ኣብዚ ጉባኤ፣ ሓዊ ኣብዚ ጉባኤ፣ ሓዊ፣ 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 ዝነድድ ሓዊ፣ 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 ሓዊ። በሉ፣ በሉ፣ በልዎ፣ በልዎ እዚ ሓዊ እዚ፣ በልዎ። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ፣ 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 ሓዊ ይፈውሱ። ሕማምካ ሓዊ ይፈውሱ። ድኻምካ ሓዊ ይፈውሱ። ሓይልኻ ሓዊ፣ ሓዊ ይፈውሱ። ሓዊ፣ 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 ሓዊ። ሕማምካ ሓዊ ይፈውሱ እብለካ ኣለኹ። ሓዊ በል። ሓዊ፣ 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 ሓዊ። ተንስኡ፣ ተንስኡ ካብ ዘለኹሞ፣ ሓይሊ ዘለኩም ካብ ዘለኹሞ ተንስኡ። ሓይሊ ዘለዎ፣ ጥዕና ዘለዎ፣ ጉልበት ዘለዎ ካብ ዘለዎ ይተንስእ። ሓዊ እግዚኣብሔር፣ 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 ሓዊ፣ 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 ሓዊ። ክብላዕ ዘለዎ ይብላዕ ኣሎ። ክንቀል ዘለዎ ነቅል ኣሎ። ክንቀል ዘለዎ ንቀል ኣሎ። ክወፅእ ዘለዎ ወፅእ ኣሎ። ሓዊ፣ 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 ሓዊ ኣብ መዘምራን፣ ሓዊ እግዚኣብሔር፣ ሓዊ እግዚኣብሔር ንምግልጋል ሓይሊ ክሳዕ ዝስእኑ፣ ሓዊ ብሓይሊ ድርኺት መንፈስ ቅዱስ ከገልግሉ፣ ሓዊ ኣብ ልዕሊኦም፣ ሓዊ፣ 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 እሳት፣ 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 ሓዊ፣ ሓዊ በሉ፣ ሓዊ በሉ፣ ሓዊ በሉ። ክብላዕ ዘሎ ክብላዕ እዩ። ሓዊ በሉ፣ ኣጆኹም፣ ሓዊ በሉ፣ ሓዊ በሉ፣ ሓዊ በሉ። ሓዊ እግዚኣብሔር ኣብዚ ጉባኤ፣ ሓዊ እግዚኣብሔር፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ሕቶ ካብቲ ሓዊ እዩ ዘሎ። ሕቶ ካብቲ ሓዊ እዩ ዘሎ። ሕማም ካብቲ ሓዊ እዩ ዘሎ። ካብ ሓዊ ተላዕለ ክትፍወስ ኢኻ። ካብ መንፈስ ኣምላኽ ተላዕለ ክትፍወስ ኢኻ። ሓዊ፣ ሓዊ፣ ሓዊ ኣብዚ ጉባኤ፣ ሓዊ ኣብዚ ጉባኤ፣ ሓዊ ንዕዛመት ቦታ የብሉን። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር። ንዕዛመት ቦታ የለን ኣብዚ ቦታ እዚ። ንዕዛመት፣ ዕዛመት፣ ዕዛመት ዝበልዕ ሓዊ፣ ዕዛመት ዝበልዕ ሓዊ፣ ድኻም ዝበልዕ ሓዊ፣ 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 ሕማም ዝበልዕ ሓዊ፣ ሕማም ዝበልዕ፣ ጥርጥር ዝበልዕ፣ ዘይምእማን ዝበልዕ ሓዊ እግዚኣብሔር፣ ሓዊ፣ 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 ሓዊ እግዚኣብሔር፣ ሓዊ እግዚኣብሔር፣ ነጋንንቲ ዝበልዕ፣ ነጋንንቲ ዝበልዕ፣ ነጋንንቲ ዝበልዕ፣ ተወጢሖም ድመፁ፣ ብዕዘዛ ዝልእኹ፣ ድኻም ዝልእኹ፣ ሃሌሉያ፣ ሓዊ፣ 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 ሓዊ የቃጽሎም። ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ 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 ሓዊ መንፈስ ቅዱስ የንድዶም። ኣጋንንቲ ይንደዱ፣ መናፍስቲ ይንደዱ፣ ይንደዱ፣ ይንደዱ። ተወጢሖም ዝመፁ፣ ድኻም ዝዘርኡ፣ ብዕዘዛ ዝዘርኡ፣ ሓዊ የቃጽሎም። ሓዊ የቃጽልኩም፣ ሓዊ የቃጽልኩም። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ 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 ሓዊ እናጸለና ክነግረኩም እዩ ሓደ ነገር። ቢምቦሪ፣ ቢምቦሪ እርኢ ኣለኹ። ቢምቦሪ፣ ቢምቦሪ፣ ማይ ዘጥፍእ ቢምቦሪ። ነዚ ሓዊ እግዚኣብሔር ከጥፍእ ኢሉ ድመጽእ ቢምቦሪ ጥራይ እዩ። ስለዚ ኣንድድዎ። ሃሌሉያ። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር። ቢምቦሪ ዘየጥፍኦ፣ ቢምቦሪ ዘየጥፍኦ፣ ቢምቦሪ ዘየጥፍኦ፣ ቢምቦሪ ዘየጥፍኦ። ሓዊ፣ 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 ሓዊ። እቲ መድሃኒት ኣብቲ ሓዊ እዩ። እቲ ፈውሲ ኣብቲ ሓዊ እዩ። ሓዊ፣ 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 ሓዊ። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ። ቢምቦሪ ዘየጥፍኦ ሓዊ። በየን ይመጽእ ብዘየገድስ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ዘጥፍእ፣ ዘጥፍእ ሓይሊ ሓዊ። ሃሌሉያ። እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ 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 ሓዊ የንድድካ፣ ሓዊ የንድድኩም፣ ሓዊ የንድድኩም። ንህልውና ኣምላኽ ከጥፍእ ዝመጽእ ቢምቦሪ፣ ከጥፍእ ዝመጽእ ማይ፣ ዝመጽእ ዝኾነ ይኹን ሓይሊ ካብ ሓዊ ተላዕለ፣ ካብ ሓዊ ተላዕለ፣ ካብ ሓዊ ተላዕለ፣ ካብ ሓዊ ተላዕለ፣ ካብ ሓዊ ተላዕለ። ሃሌሉያ። ይጥፋእ፣ ይጥፋእ፣ ይጥፋእ። ድንስስ ይበላዕ፣ ይበላዕ፣ ይበላዕ። ዕዛመት ይበላዕ፣ ዕዛመት ይበላዕ፣ ትኽስታ ይበላዕ፣ ይበላዕ ብሓዊ መንፈስ ቅዱስ። ሓዊ ናይ እግዚኣብሔር እሳት፣ ሓዊ ናይ እግዚኣብሔር እሳት፣ ሓዊ ናይ እግዚኣብሔር እሳት፣ ናይ እግዚኣብሔር እሳት ኣብዚ ጉባኤ፣ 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 ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ዘለዎም ባሮት፣ ናይ እግዚኣብሔር ሓዊ ዘለዎም መንእሰያት፣ ናይ እግዚኣብሔር ሓዊ ዘለዎም መንእሰያት፣ ናይ እግዚኣብሔር ሓዊ ዘለዎም፣ ቅንኣት ኣምላኽ ዘለዎም፣ መንፈስ ኣምላኽ ዘለዎም፣ ብሓዊ መንፈስ ቅዱስ ዝቀጻጸሉ ሓይሊ ዘገልግሉ መንእሰያት ትውፅኡ ካብዚ ሓዊ ተላዕለ። ሓዊ፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር ኣብ ጉባኤና፣ ሓዊ እግዚኣብሔር ኣብ ዓመትና፣ ሓዊ እግዚኣብሔር ኣብዘን ዘለዋ ኣዋርሕ፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር። ሃሌሉያ። እሳት፣ ናይ እግዚኣብሔር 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 ሓዊ፣ ቅንኣት መንእሰያት ዘለዓዕል፣ ቅንኣት ባሮትካ ዘለዓዕል፣ ቅንኣት ህዝብኻ ዘለዓዕል፣ ቅንኣት ኣወዳትን ኣዋልድን ዘለዓዕል ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ዘይቲ። ሃሌሉያ። ኣሜን። ትንሳኤ ትገብረሉ። ሪስቶር ማያዶሮስ። ኣሜን። ኢየሱስ። ኣሜን። ኣሜን። ክብሪ ንኣምላኽ። ነፍሲ ወከፍና ንኣምላኽ ነፍቅር፣ መንግስቲ ኣምላኽ ከኣ ነፍቅር እንድሕር ኮይና፣ ነዛ ቢምቦር እዚኣ ብሓቂ ዝብለኩም ቢምቦር እያ ስእል ኢላትኒ ብዛ ዓይነይ። ቢምቦር ከኣ ሓዊ ዘጥፍእ እዩ። ስለዚ ሓውኹም ኣብ ኣባይትኹም ኣይጥፋእ። ሓውና ኣብ ቤት ኣምላኽና ኣብ ገዛና ነዲዱ ዝመጸ ኣብ ቤት ኣምላኽና ድማ ይቀጻጸል። ስለዚ ኩሉ ግዜ ንቃወሞ ነዚ መንፈስ እዚ። ነዛ ቢምቦር እዚኣ፣ ነዛ ንመንፈስ ቅዱስ ከተጥፍእ ተላዕለት ንዋግኣያ። ክብሪ ንጎይታ ይኹን። ሃለሉያ፣ ሃለሉያ፣ ሃለሉያ። ተመስገን። ሓይልና ኢኻ መንፈስ ቅዱስ። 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 ሃለሉያ። ሃለሉያ፣ ሃለሉያ፣ ሃለሉያ። ኣሜን። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ። ከም ዝደሊ ሰብ፣ ከም ዝጸምአ ሰብ፣ ንእግዚኣብሔር ሃረር ከም ዝብል ሰብ፣ ንናኒ የማነይኻ፣ ህበኒ ሕያወይቲ ኢድካ። ኣሜን። ይደሊ፣ ይደልኹ ሓዊ መንፈስካ ኣብ ህይወተይ። ይደልኹ ሓዊ መንፈስካ፣ ቁስለይ ሪኻ ክትበጽሓኒ ሕያዋነይትኻ፣ ክትሓልፈኒ ሕያወይቲ ኢድካ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ ኢየሱስ። ንደሊ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ፣ ክትዝንነኒ ቁስለይ ርኢኻ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ፣ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ ኢየሱስ። ኣሜን። ሃሌሉያ። ሃሌሉያ። ካብለይ ኢየሱስ። ክመነካ ትብዓት ዝህብ፣ ብዘይ መንፈስካ ብለይ ክመነካ ትብዓት ዝህብ፣ ሓዊ መንፈስ ቅዱስ ልበይ ኣቃጽሎ። ኣሜን። ኩሉ ሓሰር ዘበለ ዘበለ እውን ኣንድዶ። ነቲ ክቡር ኣቕሓ ግን ከልዓዮ፣ ክጽብቐልካስ ብመንፈስ ምልኣዮ። እዘይ መንፈስካ ብለይን ክእመነካ ትብዓት ዝህብ ብዘይ መንፈስካ ብለይን ክእመነካ ትብዓት ዝህብ ሓዊ መንፈስ ቅዱስ ልበይ ኣቃጽሎ። ኩሉ ሓሰር ዘበለ እውን ኣንድዶ። ነቲ ክቡር ኣቕሓ ግን ከልዓዮ፣ ክጽብቐልካስ ብመንፈስ ምልኣዮ። ኣሜን፣ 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 ኣሜን። ናይ እግዚኣብሔር መንፈስ መልሲ ናይ ሕቶና እዩ፣ ኣሕዋተይ። መልሲ ናይ ሕማምና እዩ። መልሲ ናይ ተሸናኸረ ሕቶታትና እዩ። ብሓቂ መንፈስ እግዚኣብሔር ኣብ ውሽጥና ክነድድ ከሎ ሕማም ተራ የብሉን፣ ቦታ የብሉን። ብሓቂ መንፈስ ቅዱስ ኣብ ልብና ክነድድ ከሎ ሕቶታት ደቂቖም እዮም ዝረኣዩ። ብሓቂ መንፈስ ቅዱስ ኣብ ልብና ክቀጻጸል ከሎ ናይ ምድሪ ነገር እናረሳዕና ኢና ንኸይድ። ነቲ ቀዳማይ፣ ነቲ ዝጸዋዕናሉ ዕላማ ኢና እንጎይ። ክብሪ ንኣምላኽ። እግዚኣብሔር ባርኩም። ኣብ ዘለኹም መኸፈሉ። ዲያቆናት። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ሃሌሉያ። ናይ እግዚኣብሔር መንፈስ ኣብ ማእከልና ኣሎ። ኣሜን። ሃሌሉያ። ገና ከተስኣና እዩ። ገና ክረድኣና እዩ። ኣሜን። ሃሌሉያ። ንሱ ነቶም ዝደልይዎ ዝርከብ ኣምላኽ እዩ። ሃሌሉያ። ሃሌሉያ። ኣብ ቃሉ እንታይ ይብለና? ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ እሞ ኣነ ክዕርፈኩም ይብል። ኣሜን። የሱስና መዕረፊ እዩ። ኣሜን። እሱ ተስፋና፣ እሱ ዕረፍትና። ካልእ ዕረፍቲ የብልናን ኣሕዋተይ። ኣብዚ ምድሪ ዕረፍቲ የብልናን። ኣብዚ ምድሪ ሓጎስ የብልናን። ሓጎስና የሱስ እዩ። ተስፋና የሱስ እዩ። ኣሜን። ሃሌሉያ። ሃሌሉያ። ኢየሱስ፣ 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 ንጽውዐካ ኣለና። ኣባብየ ንደልየካ ኣለና። ሎሚ እውን ንዓኻ ደሊና መጺና ኣለና። ንስኻ ነቶም ዝደልዩኻ ትርከብ ኣምላኽ ኢኻ። ሃሌሉያ። Thank you, Jesus። እግዚኣብሔር ኣቦይ ምሳና ስለ ዘለኻ ነመስግነካ ኣለና። ሃሌሉያ። ሕጂ እውን እግዚኣብሔር ኣቦይ ስለ መባእን ዕሽርን ክንጽሊ ኢና። ኣሜን። ሃሌሉያ። ብሩኽን ቅዱስን ዘለኣለማውን ዝኾንካ እግዚኣብሔር ኣቦይ ነመስግነካ ኣለና። ሎሚ እውን ካብቲ ዝሃብካና ክንህብ ስለ ዝረዳእካና ነመስግነካ ኣለና። ኩሉ ካባኻን ብኣኻን ኮይኑልና እዩ እሞ ተመስገን ንብለካ ኣለና። ክህቡ እንዳደለዩ ዘይብሎም ኣሕዋተይ ሎሚ ብሽም የሱስ ናይ ስራሕ ደገ ክትከፍት ንጽሊ ኣለና። ጎይታ እቲ ዝኸብደና ነገር እስኻ ክትሓልፎ ንጽሊ ኣለና። ብኹሉ ነገር ዓቢ ኢኻ ተመስገን። ሕጂ እውን ንባርኸካ ኣለና። ሎሚ እውን ከምቲ ዝመጻናዮ ስለ ዘይንወጽእ ነመስግነካ ኣለና። እቲ ዝልውጥ ቃልካ፣ እቲ ዝሕይል መንፈስካ ስለ ትዕጥቐና ነመስግነካ ኣለና። ኣባቤ፣ ሕጂ እውን ተሪፉ ዘሎ ግዜናን ሰዓትና ኩሉ እስኻ ክትከብረሉ ንጸሊ ኣለና። ብሽም የሱስ ጎይታ ፈውሰና፣ መዓደና፣ መሃረና፣ ኣሳግረና ጎይታ። ብዘይካኻ ምንም የብልናን። ንስኻ ኢኻ ተስፋና ንብል ኣለና። ንስኻ ኢኻ ህይወትና ንብል ኣለና። ብኹሉ ነገር ዓቢ ኢኻ። ስለ ኩሉ ነገርካ ተመስገን። ሃሌሉያ። ናይዚ ኣምላኽ እዚ ምዃን ዕድለኛታት ኢና ኣሕዋተይ። ኣሜን። ናይ የሱስ ምዃን። ሃሌሉያ። ሃሌሉያ። ኢየሱስ። Thank you Jesus። ብኹሉ ነገር ዓቢ ኢኻ፣ ነመስግነካ ኣለና ብወድኻ ብኢየሱስ ስም፣ ኣሜን። ሃሌሉያ። ዘለኻ ንምንባረይ ኣስተማቒርዮ። ሃሌሉያ። ስለ ዘለኻ ንምንባረይ ኣስተማቒርዮ። ሃሌሉያ። ኣምላኽ ኣሎ ኣብ ዝፋን ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይብል። ከመይ ጸኒሕኩም ህዝቢ ኣምላኽ? እግዚኣብሔር ዝተመስገነ ይኹን። ኣምላኽ ከም ዝበለ ግዜ ሂቡና። ጽቡቕ ግዜ ዶ ጸኒሕና? እወ፣ እግዚኣብሔር ይመስገን። ሽም እግዚኣብሔር ጸዊዑ ረድኤት ዘይረክብ የለን። ኣብ እግዚኣብሔር ተደጊፉ፣ ብእግዚኣብሔር ተወኪሉ ከምቲ ዝመጾ ዝምለስ የለን። ኣብ ስሙ ምድሓን ኣሎ፣ ኣብ ስሙ ሓይሊ ኣሎ፣ ኣብ ስሙ ስልጣን ኣሎ። ኣምላኽ ዝተመስገነ ይኹን። እዚ ዕድል እዚ ኸዓ ዝኸፈተ ባዕሉ እግዚኣብሔር እዩ። ለምኑ ዝበለ፣ ገጸይ ድለዩ ዝበለ። ክብሪ ንኣምላኽ ይኹን። እስኪ ሓጻር ጸሎት ክንጸሊ ኢና እሞ ናብኡ ክንሰግር ኢና። ደጊምና ነቲ ክቡር ሽምካ ንጽውዕ እግዚኣብሔር ኣምላኽና፣ ብጀካኻ ክምስገን፣ ክውደስ፣ ክምለኽ ዝግብኦ ካልእ ኣምላኽ የለን እሞ፣ ኣታ ኣምላኽ ሓቂ፣ እዚ ብርሃን እዚ ስለ ዘብራህካልና፣ ወድኻ ኢየሱስ ኣብ መስቀል ብዝፈጸሞ ግብሪ ናትካ ዘለኣለማዊ ውሉድ ስለ ዝገበርካና፣ በዚ ውልድነት እዚ ኸዓ መጋረጃ ተቐዲዱ ምሳኻ ብኸምኡ ምርኻብ ስለ ዝኾነልና፣ ኣቦ ንውሉዱ ከም ዘርኢ፣ ኣቦ ንውሉዱ ከም ዘፍቅር፣ በዚ ፍቕሪ እዚ ስለ ተፍቅረና ነመስግነካ ኣለና። ክንጽውዕ ስለ ትሰምዓና፣ ክንደልየካ ኸዓ ስለ ትርከበና፣ ዘለናዮ ኩነታት ስለ ትፈልጥ፣ ንረድኤትና ኸዓ ስለ ትትንስእ ክብሪ ንህበካ ኣለና። ሕጂ እውን ተረፈ ግዜና ንስኻ ክበረሉ፣ ብቓልካ ተዛረበና፣ ብኢየሱስ ስም ኣሜን። እግዚኣብሔር ይመስገን። ማቴዎስ 18 ዘላ ቃል እየ ዘንብብ፣ ኩላህና ንፈልጦ ቃል እዩ። ቃል ኣምላኽ ግን ኩሉ ሳዕ ህያው እዩ። እግዚኣብሔር ይመስገን። ምዕራፍ 18፣ 19፣ 20 ዘሎ ማለት እዩ። ከምዚ ይብል፣ ክልተ ወይ ሰለስተ ኮይኖም ብስመይ ኣብ እተኣከቡሉ፣ ኣነ ኸዓ ኣብኡ ኣብ ማእከሎም እየ እሞ፣ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተ ተሰማምዑ፣ ካብቲ ኣብ ሰማያት ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ ይብል። እግዚኣብሔር ይመስገን። ጎይታ የሱስ ንደቀ መዛሙርቱሲ ከምዚ ኢልዎም፣ ብጀካይ ሓንቲ ነገር እኳ ክትገብሩ ኣይትኽእሉን ኢኹም ኢልዎም። ስለዚ ክርስትና ዝንበር ብክርስቶስ እዩ። ህይወት ኮነ ኣገልግሎት ኣብ ክርስትና ብዘይ ረድኤት መንፈስ ቅዱስ፣ ብዘይ ሓይሊ መንፈስ ቅዱስ፣ ብዘይ ደገፍ መንፈስ ቅዱስ፣ ብዘይ ናይ ክርስቶስ ጸጋ ኣይከኣልን እዩ በፍጹም። ብስጋኻ ብዝፈተንካ ብዝጸዓርካ መጠን ምውዳቕካ ዘይተርፍ እዩ። ስጋ ንኣምላኽ ከስምሮ ኣይክእልን እዩ በፍጹም። ስለዚ ጎይታ ኣብዚ ክፍሊ እዚ እንታይ ይብለና ኣሎ? ወይ ቅድሚ እንታይ ይብለና ምባለይ፣ ጸሎት ኣብ እግዚኣብሔር ናይ ምድጋፍና መግለጺ እዩ። ጸሎት ገጽ እግዚኣብሔር ንደልየሉ፣ ኣምላኽ ንዓና ንኣመንቲ ዝኸፈቶ ደገ እዩ። ከም ኣመንቲ፣ ከም ህዝቢ ኣምላኽ ከኣ ካብ ኩሉ ሰብ ሓለፋ ዘለና እንታይ እዩ እንተኢልካ፣ ጸሊናስ ብኣምላኽ ንስማዕ። እዚ ጉባኤ እዚ እግዚኣብሔር ዝሰምዖ ጉባኤ እዩ። ኣዒንቲ እግዚኣብሔር ናብ ጻድቃኑ፣ ኣእዛኑ ኸኣ ናብ ኣውያቶም እየን። ረኣዩ እሞ፣ እግዚኣብሔር እዚ ተገዲሱስ ናብ መን እጥምት? ናብ ጻድቃን። ጻድቃን መን እዮም? ንክርስቶስ ብምእማን ጽድቂ እተቐበሉ። ብጻዕሪ ኣይኮነን፣ ብሓይሊ ኣይኮነን፣ ብጸዓት ኣይኮነን። ብኸምኡ ንሕና ጽድቂ ኣምላኽ ኮይንና ምእንቲ ክንርከብሲ፣ እቲ ሓጢኣት ዘይፈለጠ ወዱስ ምእንታና ሓጢኣት ገበሮ። እቲ ናህና ሓጢኣት ኣልዕል ኣቢሉ ኣብ ወዱ፣ እቲ ወዱ ዘሎ ጽድቂ ኸኣ ናባና። ስለዚ እግዚኣብሔር ከም ጻድቃን ይቖጽረና፣ ኣብ ቅድሚኡ ተቐባልነት ረኺብና። ካብቲ ንሓጢኣተኛታት ዝተመደበ ቁጥዓ እግዚኣብሔር ካብኡስ ሞሊቑና፣ ድሒንና። እግዚኣብሔር ከም ጻድቃን ፈልጠና፣ ናይ ወዱ ጽድቂ ባና ስለ ዝርኢ ማለት እዩ። ኣምላኽ ይመስገን። ስለዚ ንኣምላኽ ከነመስግኖ ግባኣና ማለት እዩ። ክብሪ ንኣምላኽ ይኹን። ኣብዚ ክፍሊ እዚ እንታይ እዩ ዝብል ዘሎ? ክልተ ወይ ሰለስተ ብስመይ ኣብ ዝተኣከቡሉ ዝብል ቃል ኣሎ። ሰብ ብፍላይ ኣብዚ ዘለናዮ ዘመን ብብዙሕ ምኽንያት ይእከብ እዩ። ፖለቲካ እከብ፣ ፖለቲካዊ ረኣዩ ወይ መርገጹ ይእከብ፣ ብሙያ፣ ብስም ሙያ እከብ፣ ብስም ዓዲ እከብ፣ ብስም ብዙሕ ብዙሕ ቆጺርካ ዘይውዳእ ኣኼባታት ኣሎ ኣይኮነን? ንሕና ዝተኣከብናሉ ምኽንያት ግና ይፍለ። ብስም ጎይታ ኢና ተፈሊና፣ ወይ እውን ብስም ጎይታ ኢና ኣብዚ ዘለና። ስም ጎይታ እዩ ኣኪቡና። ኣከዳድናና ድዩ፣ ኣነባብራና ድዩ፣ ስራሕና ድዩ፣ ዝንባሌና ድዩ፣ ኣብ ነገራት ዘለና ኣረኣእያ ድዩ፣ ፋሕ ዝበለ ክኸውን ይኽእል እዩ። እዚ ኸዓ ቅቡል እዩ። ኣብ ጎይታ መጺእካ ግን ሓደ ኢና። እግዚኣብሔር ይመስገን። ኣብዚ ኣኪቡና ዘሎ፣ ኣብዚ ብሓደ ሰድያ ኮፍ ኣቢልና ዘሎ እንታይ እዩ? ጎይታ እዩ። ስለምንታይ? ሓደ መድሓኒ ኣለና፣ ሓደ ጎይታ ኣለና፣ ሓደ እምነት፣ እሱ ኸዓ ኣብ የሱስ ዝጥምት እምነት፣ ንየሱስ ማእከላይ ዝገበረ እምነት። ሓደ ተስፋ ኣለና፣ ተመሊሰ እየ ክመጽእ ዝበለ ጎይታ፣ እሱ ኸዓ ኢየሱስ፣ እቲ ናይ እምነትና ጀማርን ደምዳሚኣን ዝኾነ። ስለዚ እዚ ስም እዚ ጠሚሩና ኣብ ቅድሚኡ ኣለና፣ በዚ ስም እዚ ተኣኪብና ኣለና። ብስሙ ምእካብ እቲ ናቱ ዕላማ፣ እቲ ንሱ ናብዛ ምድሪ እዚኣ ዝመጸሉ ዕላማ፣ ዕላማ ኢሉ ዝሓዘ ሰብ ኩሉ ኣብቲ ስም ኣሎ ማለት እዩ። ስለዚ እቲ ወንጌል እዩ ሓደ ዝገብረና፣ እቲ ናይ መንግስቱ ሓደ ነገር እዩ ሓደ ዝገብረና፣ እቲ ናይ እምነት ነገር እዩ ሓደ ዝገብረና። ስለዚ ብስሙ ምእካብ ወይ እውን እቶም ብስመይ ዝብሎ ዘሎ ነገር፣ ብስመይ ዝእከቡ ወይ ብስመይ ኣብ ዝተኣከቡ ኣነ ኣብኡ ኣለኹ ክብል ከሎ ኢና ንርኢ። ማለት ኣብቶም ንስሙ ወይ ብስሙ ዝተኣከቡስ ንኡ ስዒቡስ እንታይ ኣሎ? ኣለኹ ይብል ኣሎ ንሱ። ኣምላኽ ይመስገን። እቲ ቃል ደጊመ ክርእዮ። ክልተ ወይ ሰለስተ ኮይኖም ብስመይ ኣብ እተኣከብሉ ኣነ ኸዓ ኣብኡ ኣብ ማእከሎም እየ፣ ኣብ ማእከሎም እየ። እግዚኣብሔር ይመስገን። ሕጂ ሰብ ከረጋግጾ ዝግብኦ፣ ኣነስ ብስም ጎይታ ድየ ናብ ማሕበር ዝኸይድ ዘለኹ ወይስ ናይ ኤርትራውያን ኮሚኒቲ ስለ ዝኾነ ወይ እውን ናይ ክርስትያን ኮሚኒቲ ስለ ዝኾነ? ኣይኮነን። እሱ ካልእ ቦታ ኣለዎ። ዝእክበና ሽሙ እዩ። በቃ እቲ ዝጸውዓና፣ እቲ ዝሞተልና፣ እቲ ዘድሓነና፣ ተመሊሱ ክወስደና ዝመጽእ እሱ ይኣኪቡና። ካልእ ፋሕ ምበልና፣ ፋሕ ምበልና። እዚ ስም እዚ ግን ጽላል ኮይኑ ሒዙና ኣሎ። ስለዚ ብስመይ ኣብ ዝተኣከቡ ኣነ ብኡ ኣለኹ። ስለዚ ንዓንዶ ምጻእ ኢልካ ምጽላይ ምልማን ኣየድልን እዩ። ተስፋ እኮ ሂቡና ኣሎ፣ ኣለኹ እኮ ኢሉ ኣሎ እሱ። ሕጂ ዝኾነ ይኹን ሰብ ካብ ገዝኡ ክብገስ ከሎ እንታይ ዓይነት ጽምኣት ሒዙ እዩ ዝመጽእ? ነቲ ኣለኹ ዝበለ ወይ እውን ኣብ ማእከልኩም እየ ክኸውን እየ እኮ ኣይኮነን፣ ንመጻኢ እኮ ኣይኮነን፣ ኣብ ማእከልኩም ኣለኹ እዩ። ሕጂ ሓደ ርግጽ ነገር ኣሎ። እቲ ርግጽ ነገር ከኣ እንታይ እዩ? ብስሙ ኢና ተኣኪብና ዘለና። እዚ ሓደ ውዱእ ሓቂ እዩ። ብስሙ ካብ ተኣከብና፣ ንሕና ከምቲ ንሱ ዝበለና ብስሙ ካብ ተኣከብና፣ እሱ ኸ ዝበሎ ይገብርን? ብትኽክል እገብር እምበር። እቲ እሙንን ሓቀኛን ዝስሙ፣ እሙንን ሓቀኛን እንታይ ማለት እዩ? ንገለ እኮ እሙን ክትብሎ ከለኻ እኮ ኣብቲ ዝበሎ ዝርከብ ማለት እዩ። እሱ ከይሕሱ ሰብ ኣይኮነን። ሰብ ሕሱ እዩ፣ ኣምላኽ ፈልጦ እዩ። ከይጣዓስ ከዓ ወዲ ሰብ ኣይኮነን። ስለዚ እቲ ዝበሎ ዝገብር፣ ተዛረቦ ከዓ ዝፍጽም። በቃ ካብቲ ዝበሎሲ እዛ ሓንቲ ኣይ ወይ እውን ሕንጣጥ ካብ ቃሉ ካብ ዝሓልፍ፣ እዚ ጸኒዑ ዝነብር ሰማይን ምድርን ክሓልፍ ይቐልል። ስለዚ ሓደ ሓቂ ኣማኒ ክጸምኦ ሃረር እናበለ ክመጾ ዝግባእ ንመን እዩ? ንህላውነቱ። ፓስተር ቴዲ ደጋጊሙሲ ሎሚ ጉዳይና ምስ መን ይብል ነይሩ? ምስ ኣምላኽ እዩ፣ ምስ ጎይታ እዩ። የማንና ዘሎ ጸጋምና ዘሎ ይነርአ ጎይታ ኣሎ ብል ነይሩ። ብትኽክል ነፍሲ ወከፍ ነፍሲ፣ ነፍሲ ወከፍ ኣማኒ ነዚ ማእከልኩም ኣለኹ ዝበለ ጎይታ እናናፈቐ፣ እናሓሰበ፣ እናጸምኤ ዝጽሊ እንተኾይኑ ናይ ብሓቂ ምስ ጎይታ ምርኻብ ምትንኻፍ ክህሉ እዩ ማለት እዩ። ኣለኹ ኢሉ ኣሎ እሱ። ሓደ ሓደ ግዜ ብቤተ ክርስቲያን ደረጃ ኣገልጋሊ ከምዚ ዓዲምና ኣለና፣ ንዝመጽእ ኮንፈረንስ ኣለና ንብል ኣይኮነን። ስለዚ ሰብ እንታይ እናተጸበየ እዩ ዝመጽእ? ነቲ ዝተዓደመ ጋሻ ኣፖስትል ድዩ፣ ፓስተር ድዩ፣ ነብይ ድዩ፣ እከለ ኣሎ ሎሚ ተባሂሉ እናተነጋገረ፣ ልቡ እናተጸበየ፣ እግዚኣብሔር ክዛረቦ ሃረር እናበለ ይመጽእ። ሰብ ግን ኣብቲ ክመጽእ ዝበሎ እውን ከይመጽእ ይኽእል እዩ። ዝሓለፈ ኮንፈረንስ ኣዳሊና፣ ተጸቢና፣ ኣብታ ውድእቲ ሰዓት ግን ከም ሰብ መጠን ፓስተር ይስሐቅ ተጸሊእዎ ተሪፉ። ናቱ ሽግር ኣይኮነን። ከም ሰብ መጠን ኣብ ሰብ ዝገጥም ግን ገጢምዎ። ብስመይ ክትእከቡ ከለኹምሲ ኣነ ኣብ ማእከልኩም፣ ኣብኡ ኣብ ማእከልኩም ኣለኹ። ሕጂ ኣበይ ደኣ ኣሎ እቲ ጋሻ ኢልካ እኮ ግልጽ ምልጽ ትብል ኢኻ። መጺኡ ዶ ይመጸን ኢልካ እኮ የማን ጸጋም ትጥምት ኢኻ። የሱስ ግን ኣነ ኣለኹ ኢሉ ኣሎ። ሕጂ ነዚ ህልው ኣምላኽ ዲና ንደሊ? ኣለኹ ኢሉና ኣሎ። ኣካል ለቢሱ መንጎና ስለ ዘይረአ ድዩ? ብመንፈስ ኣሎ ንሱ። ብመንፈስ ኣሎ። በቃ ከም ቃሉ። እግዚኣብሔር ይመስገን። እዚ ጎይታ እዚ ኸዓ ብርሃን እዩ። ኣብኡ ዝስወር ነገር የለን። ንኡ ዝሕብኦ ነገር የለን። ቃል ኣምላኽ ሲ ካብ ነፍሲ ወከፍና ዘይረሓቐ ክነሱ ይብል ኣይኮነን? ሕጂ ኣብዚ መን ኣብ ምንታይ ኩነታት ኣሎ፣ መን ኣብ ምንታይ ይውዕል ኣሎ፣ መን እንታይ ጸይሩ መጺኡ ኣሎ፣ መን እንታይ ዓይነት ጾር ኣለዎ፣ መን እንታይ ዓይነት ሕቶ ኣለዎ፣ ነገር ኩሉ ኣብ ቅድሚ እዚ ጎይታ እዚ ጋህ ዝበለን ቅሉዕን እዩ። ኣሎ፣ ኣብዚስ ኣሎ። እዋ፣ ንሱ ልብና ርኢ፣ እሱ ውሽጥና ርኢ፣ እሱ እህህታና ሰምዕ፣ እሱ ንሰብ በቃ ክንነግሮ ዘይንደሊ ነገር ይርኢ፣ ይፈልጥ፣ ሕሹኽ ተልናዮ ይሰምዕ። ስለዚ ብስሙ ክንእከብ ከለና፣ ብስሙ ክንእከብ ከለና ወይ ብስሙ ኣብ ቅድሚኡ ክንቀርብ ከለና፣ ንሱ ማእከልና ኣሎ። እንደገና ኸዓ ብእምነትን ብሽሙን ክንጽሊ ከለና ኸዓ ብዝበለጸ ኸዓ ምስላጥ ኣሎ። ኣብ ዮሃንስ 14፣ 13፣ 14 ከምዚ ይብል፣ ኣቦ ኣብ ወዲ ምእንቲ ክኸብርስ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ብስመይ ገለ እንተለመንኩም ክገብረልኩም እየ። ስለዚ ብስሙ ንእከብ፣ እሱ መንጎና ርከብ። ብስሙ ንጽሊ፣ ብስሙ ንልምን፣ ብስሙ ኣቦ ርድኣና ንብል፣ እሱ ኸዓ ምላሽ ይህበና። እዚ ቃል እዚ ሓቂ እዩ። እዚ ቃል እዚ ሓቂ ደው ክንብለሉ ኸዓ ይግባእ ማለት እዩ። ብስሙ ንሓብር ንእከብ፣ ኣብ መንጎና ኸውን። ስሙ ኸዓ ንልምን፣ ዝለመናዮ ድማ ንረክብ። እግዚኣብሔር ዝተመስገነ ይኹን። ስለምንታይ እዩ ብስሙ ምልማን? እግዚኣብሔር ሊቀ ካህን ገይርዎ እዩ። እግዚኣብሔር እሲ ሰሚርዎ እዩ። ንኣምላኽን ንሰብን ከራኽብ ዝኽእል እንኮ የሱስ ጥራይ እዩ። እግዚኣብሔር ዝሓተሞ እዩ እዚ። ኣብ ቀዳማይ ጢሞቴዎስ ምዕራፍ 2 ፍቕዲ 5 ኣምላኽ ሓደ በይኒ እሞ ይብል። ኣምላኽ ሓደ በይኒ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ ሓደ በይኒ እዩ ይብል። ሓደ በይኒ። ስለዚ በዚ ሓደ ናይ ሰብ ስጋ ዝለበሰ፣ ናይ ሰብ ድኻም ዝርድኦ፣ ንኣና ሒዙ ቅድሚ ኣምላኽ ቀርብ፣ በቲ ኸዓ ናይ እግዚኣብሔር ጽድቂ፣ ናይ እግዚኣብሔር ቅድስና፣ ናይ እግዚኣብሔር ፍቓድ ከዓ ብምልኣት ተረዲኡ ከዓ ናባና ገጹ ብመንፈሱ ኣብ ልብና ይፍስስ። ብጀክኡ ማእከላይ ክኸውን ዝኽእል የለን። እግዚኣብሔር ዝተመስገነ ይኹን። ዕብራውያን 7:25፣ ስለዚ ድማ ነቶም ብኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይከኣሎ እዩ ይብል። ኣምላኽ ይመስገን። ነቶም ብኡ ኣቢሎም ሽሙ ዝጽውዑ፣ ሽሙ ክበሃል ከሎሲ ብዙሕ ነገር ዝሓዘ ፓኬጅ እዩ። ሽሙ ክበሃል እሲ ካብቲ ንሱ ዝተወልደሉ ጀሚሩ፣ ኣብዛ ምድሪ ተመላሊሱ ንወዲ ሰብ ንምድሓን ዝኸፈሎ ዋጋ፣ ህይወቱ፣ ዝመሃሮ ትምህርቲ፣ ዝኸፈሎ ዋጋ፣ ዝዓረጎ፣ ዝምለሶ፣ እዚ ኩሉስ ኣብኡ ኣሎ። እዚ ኩሉስ ኣብኡ ኣሎ። ስሙ ክንብል ከለናስ ንሱ እዩ። የሱስ ንሱ እዩ። የሱስ ክንብል ከለናስ እቲ ሽሙ ጥራይ ስቕ ኢልካ ምጽዋዕ ኣይኮነን። የሱስ ምእንታና ዝኸፈሎ ዋጋ፣ እቲ ማእከላይ ኮይኑ ዝገብሮ ኩሉ ብምሕሳብ እዩ። ኣምላኽ ዝተመስገነ ይኹን። እሞ ምስ ኣተሓሒዙ እንታይ ይብለና ኣሎ? ክልተ ካባኻትኩም ኣብ ምድሪ ብዝልምንዎ እንተተሰማምዑ ካብ ኣቦይ ክወሃቦም እዩ እብለኩም ኣለኹ ኢሉ። እግዚኣብሔር ይመስገን። ዘየሰማምዕ እንታይ ኣለና? ምስ ፍቓድ ኣምላኽ ዝጻረር፣ ምስ ሓቂ ዝጻረር ክንልምን ኣብዚ ኣይመጻእናን። ስለዚ መንፈስ ቅዱስ፣ ሓው መንፈስ ቅዱስ ክብል ጸኒሑ ፓስተር። ብትኽክል እዚ ንኹላህና የድልየና እዩ። ነዛ ማሕበር ከኣ ብሓፈሻ የድልያ እዩ። ምኽንያቱ ብጀክኡስ ገለ ክንገብር ስለ ዘይንኽእል። ስለዚ ኩላህና ኣብዚ ርእስቲ እዚ ንሰማማዕ ኢና። ክንሰማማዕ ከለናኸ ክወሃበኩም እዩ ኢሉና ኣሎ። ስለዚ ብሓጺሩ እንታይ ኢና ንብል ዘለና? ከም ፍቓዱ ክንጽሊ ከለና ሓቢርና፣ ሰሚርና፣ ተሰማሚዕና ዝምለሽ ጸሎት ኢና ንጽሊ ዘለና። ስለዚ ክንጽሊ ከለናስ ምላሽ እውን ከም ንረክብ። ሓንቲ ቃል ከንብብ እሞ ብኣኣ ክውድእ። ኣብ ማርቆስ ናይ ጸሎት መዓልቲ ስለ ዝኾነ ብዙሕ ክዛረብ ኣይደልን። ግን ቃል ኣምላኽ ከኣ ምስማዕ ሓይሊ ስለ ዝኾነና ንእምነትና፣ መሰረት ስለ ዝኾነና ንጸሎትና፣ ቅኑዕ እዩ። ሕራይ 11:24 ከምዚ ይብል፣ ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ ይብለኩም ኣለኹ። ስለዚ ክኾነለይ እዩ ኣሚነ ኣለኹ ክትብል ከለኻ ንኣምላኽ እሙን ምዃኑ ትቖጽር ኣለኻ። ንኣምላኽ እሙን ምዃኑ ትሰማማዕ ኣለኻ። እግዚኣብሔር ከኣ ባህርዩ እዩ እሙንነት። ንሱ እሙን እዩ። ሰብ እኳ እንተጠለሞ ንዘለኣለም እሙን ኮይኑ ይነብር። ጎይታ የሱስ ይባርኩም። ብስም ጎይታ ኢና ንጽሊ። ብስም ጎይታ ኢና ተኣኪብና ዘለና። ኣምላኽ ይመስገን፣ እቲ ብስሙ እተኣከበ ህዝቢ ብፁዕ እዩ። ክብሪ ንኣምላኽ ይኹን። ሃሌሉያ። ሃሌሉያ። እስከ ንጎይታ ባህ እንዳበለና ኣሕዋተይ፣ ብስም ብዙሓት ብዙሕ ኣኼባ ኣሎ ክብለና ጸኒሑ። ንሕና ተኣከብናሉ ግን ብስም የሱስ እዩ። በቲ ስም ሓይሊ ኣለዎ። በቲ ስም ሰማይን ምድርን ዝፈጠረ ኣምላኽ፣ ኣምላኽ ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ናብዚ ስም እዚ ኢና መጺና። በዚ ስም እዚ ኢና ድሒንና። በዚ ስም እዚ ኢና እውን እንነብር። ኣምላኽ ይመስገን። ብኡ ጌርና ኸኣ ንኣምላኽ ነስምሮ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ንእግዚኣብሔር ኣብ ቅድመይ ገይረዮ እየ እሞ ኣይከንደልህጽን እየ ከም ዝበለ ዘማራይ፣ እግዚኣብሔር ጥራይ እዩ ኦድየና ሕጂ ኣሕዋተይ። ንሱ ይሕሸና፣ ኣምላኽ ይመስገን። እሱ ይበልጸና። ፍቱውና ካብ 10,000 ዝበልጽ ፈታዊ ዘለና ኣምላኽ ይመስገን። ካብቲ የማንና ጸጋምና ድሕሬና ቅድሜና ዘሎ ንላዕሊ ዝበልጽ ጎይታ። ሃሌሉያ። ንሱ ጥራይ ኦድየና ይኹን ሕጂ ኣምላኽ ይመስገን። ሃሌሉያ። ሃሌሉያ። ምስግነካ። ሃሌሉያ። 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 ክብሪ ንኣምላኽ ይኹን። እስከ ደስ ኢልና ካብ ዘለናዮ፣ እቶም ሓይሊ ዘለና ኣምላኽ መስገን፣ ደው ንምባል ዓቕሚ ዘለና፣ ካብ ዘለናዮ ተንሲእና እግዚኣብሔር ይመስገን። ዘለና ግዜ ሓፂር እዩ፣ ነገር ግን ብእምነት ክንጽሊ ኢና። ኣምላኽ ይመስገን። ብእምነት ክንጽሊ ኢና። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር ቃል ከምዚ ይብለና ኣብ ግብረ ሃዋርያት ምዕራፍ 9:31 ዘሎ ሓሳብ፣ ከምኡ ኸዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። እናተሃንጸትን ፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት ይብለና ናይ እግዚኣብሔር ቃል። ሃሌሉያ። ስለዚ ጥቕልል ብዝበለ ዕብየት ቤተ ክርስቲያን እዩ ዘርእየና፣ ስፍሓት ቤተ ክርስቲያን፣ ጸላውነት ቤተ ክርስቲያን እዩ ዘርእየና ዘሎ። ኣምላኽ ይመስገን። ከምኡ ድማ ስለዛ ዘለናያ ቤተ ክርስቲያን ክንጽሊ ኢና። ኣምላኽ ይመስገን። እናዓበየትን ብምርዳእ መንፈስ ቅዱስ እናተመላለሰት፣ ብፍርሃት እግዚኣብሔር እናተሃንጸት፣ ብኡ ድማ ነቲ እግዚኣብሔር ዝጸውዓ ጻውዒት ክትፍጽም። ሃሌሉያ። ራእይና ክንፍጽም ኣምላኽ ይመስገን። ክንጽሊ ኢና። ክብሪ ንኣምላኽ ይኹን። ግን ናይ ነፍሲ ወከፍ ሓላፍነት ከም ዘሎ ኣይንረስዕ። ኣምላኽ ይመስገን። እናተሃንጸትን ብፍርሃት እግዚኣብሔር እናተመላለሰትን። ሕጂ እቲ ህንጻ ኣይኮነን፣ ምስ ህንጻ ኣይኮነን እተሓሕዞ ዘሎ፣ ምስ ሰብ እዩ። ብፍርሃት ኣምላኽ ድማ እናተሃነጽና፣ እናዕበና፣ እግዚኣብሔር ይመስገን፣ ብምርዳእ መንፈስ ቅዱስ ድማ እናተመላለስና፣ እዛ ቤት ኣምላኽ እዚኣ ድማ ከምኡ እናኾነት ክትከይድ እግዚኣብሔር ክረድኣና ክንጽሊ ኢና። ኣምላኽ ይመስገን። ዕብየት እንተዘየለ ሽግር ኣሎ ማለት እዩ። ስለዚ ኣምላኽና ድማ ኣምላኽ ዕብየት እዩ። ኣምላኽ ይመስገን። እናተሃናነጽና፣ ኣምላኽ ይመስገን፣ እናተደጋገፍና፣ ብፍርሃት ኣምላኽና እናተመላለስና፣ እቲ ሓደ ነቲ ሓደ እናሃነጾ፣ እናተወሳሰኽና፣ እናተመላላእና፣ እናተኣሳሰርና፣ እናተላገብና፣ ጨናና ብኡ ኣቢሉ ድማ እናጸበቐ፣ እናመቀረ ክኸይድ ኣምላኽ ይመስገን። ንጸሊ ኣሕዋተይ፣ እግዚኣብሔር ሓይሊ ክበና፣ ሓይሊ ሓድነት፣ ሓይሊ ሕብረት፣ ሓይሊ ፍርሃት ኣምላኽ፣ ሓይሊ ምእዛዝ ኣብ ማእኸልና ክኸውን ኣምላኽ ይመስገን። እግዚኣብሔር ክረድኣና። ንስኻትኩም ጨው ምድሪ፣ ብርሃን ከኣ ዓለም ኢኹም ኢለና ኣምላኽ ይመስገን። ጨው መቐረ ጥራይ ኣይኮነን፣ ፈውሲ እውን እዩ። ኣምላኽ ይመስገን። ከምኡ ድማ ክንከውን፣ ከምኡ ክንኮነሉ ንእግዚኣብሔር። ወንጌል ክሰፍሕ፣ ነፍሳት ክድሕና፣ ሰባት ክጸናንዑ፣ ናብ መንግስቲ ኣምላኽ ድማ ዝውሰኹ ኣብ ነንዕለቱ ኣብ መንጎና ክኸውን እግዚኣብሔር ይኽእል እዩ። ኣምላኽ ይመስገን። ብኣና ኣቢሉ ኣምላኽ ክዓይ ይኽእል እዩ። ኣምላኽ ይመስገን። ብነፍሲ ወከፍና ሓሊፉ እግዚኣብሔር ክሰርሕ ይኽእል እዩ። ሃሌሉያ። ጎይታ ርድኣና ንብለካ ኣለና። ንቤት ኣምላኽና ርድኣያ እግዚኣብሔር። ርድኣና እግዚኣብሔር ኣምላኽ። ደግፈና እግዚኣብሔር። ካብ ኮምፎርት ዞንና ክንወፅእ እግዚኣብሔር ርድኣና። ካብ ሳሎን ቴሌቪዥንን ምጥማት ክንወፅእ እግዚኣብሔር። ራእይና ክሰፍሕ እግዚኣብሔር፣ ሓሳብና ክሰፍሕ እግዚኣብሔር ርድኣና። ቤትካ ኣይትተሓጸር እግዚኣብሔር፣ ኣይትደረት እግዚኣብሔር ኣምላኸይ። ርድኣና እግዚኣብሔር። ፍረ ይኹን ኣብዚ ቤት ኣምላኽ እዚ። ምድሓን ነፍሳት ይኹን ኣብዚ ቤት ኣምላኽ እዚ እግዚኣብሔር። ምንጋፍ ይኹን ኣብዚ ቤት እዚ እግዚኣብሔር። ንሓድሕድና ምትህንናጽ ይኹን እግዚኣብሔር። ምቅርራብ ይኹን፣ ምልጋብ ይኹን እግዚኣብሔር ኣምላኽ። ርድኣና፣ ርድኣና እግዚኣብሔር። እዛ ቤት ኣምላኽ እዚኣ ማንም ኣይሓዛ እግዚኣብሔር። ሃለሉያ። ርድኣና፣ ርድኣና። ደጌታት ሲኦል ትዕጾ እግዚኣብሔር ኣምላኸይ፣ ርድኣና። ማንም ኣይሓዘና እግዚኣብሔር። ፍቕርኻ ይሓዘና፣ ፍርሃትካ ይሓዘና ጎይታ። ሃለሉያ። ርድኣያ ንቤትካ፣ ርድኣያ እግዚኣብሔር፣ ርድኣያ እግዚኣብሔር፣ ርዳእ እግዚኣብሔር። ርድኣና ጎይታ፣ ርድኣና ጎይታ። ምድሓን ነፍሳት ኣብ መንጎና ጎይታ። ሃልሃል ትብል ፍቕሪ ክርስቶስ ኣብ መንጎና ጎይታ። ምልጋብ ሓድነት እግዚኣብሔር ኣብ መንጎና ጎይታ። ሃለሉያ። ርድኣና፣ ርድኣና። ዕዮና ክንዓይ እግዚኣብሔር። ርድኣና እግዚኣብሔር። ህዝብኻ ክወፍር እግዚኣብሔር ኣምላኽ ክነቅሕ ጎይታ። ርድኣዮ እዚ ህዝቢ እዚ ጎይታ። ርድኣና ጎይታ፣ ርድኣና፣ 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 ርድኣና ንብል ኣለና እግዚኣብሔር። ርድኣያ ነዛ ማሕበር እዚኣ እግዚኣብሔር ኣምላኽ። ኣይ ውዑይ ኣይ ዝሑል ኣይንኹን እግዚኣብሔር። ርድኣና፣ ውዑያት ክንከውን ጎይታ። ሃለሉያ። ርድኣና እግዚኣብሔር። ኣፍና ክንከፍት ርድኣና እግዚኣብሔር ኣምላኸይ። ሃለሉያ። ወንጌል ክንነግር ርድኣና እግዚኣብሔር። ኣቦ ርድኣና፣ ኣርኣያ ክንከውን፣ ኣብ ቤትና ኣርኣያ ክንከውን፣ ኣብ ኣገልግሎትና ኣርኣያታት ክንከውን፣ ኣብ ስራሕና ኣርኣያታት ክንከውን እግዚኣብሔር። በብዘለናዮ ወንጌል ክንነግረልካ ጎይታ። ርድኣና፣ ርድኣና፣ ርድኣዮ እዚ ህዝቢ እዚ ጎይታ፣ ርድኣና፣ ደግፈና እግዚኣብሔር ኣምላኽ። ደግፈና፣ ብዕላማ ከም ዘምጸኻና ንፈልጥ ኣለና እግዚኣብሔር። ርድኣና፣ ዕላማኻ ኣብ ልዕሌና ፈጽሞ፣ ኣብዛ ቤት እዚኣ ፈጽሞ ንብል ኣለና እግዚኣብሔር። ማንም ኣይኸልክሎ፣ ማንም ኣይዕገቶ እግዚኣብሔር ኣቦ፣ ርድኣና። ርድኣና፣ ርድኣና እግዚኣብሔር፣ ርድኣና። ኣወዳትና ርድኣዮም፣ መንእሰያትና ርድኣዮም፣ ይጉየዩ ኣብዚ ናይ ንእስነት ዕድሚኦም ጎይታ። ማንም ኣይሓዞም እግዚኣብሔር ኣምላኸይ፣ ርድኣዮም፣ ኣእጋሮም ንወንጌል ይፈታሕ እግዚኣብሔር ኣምላኸይ፣ ርድኣዮም። ርድኣና፣ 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 ርድኣና። ርድኣና እግዚኣብሔር፣ ርድኣና፣ ርድኣና። እናተሃነጽና፣ እናዓበና እግዚኣብሔር ኣምላኽ ክንከይድ፣ ምድሪ ክንከይድ፣ ክንከድን፣ ነዛ ከተማ እዚኣ ክንወርስ፣ ነዛ ሃገር እዚኣ ክንወርስ ጎይታ፣ ርድኣና ንብል ኣለና እግዚኣብሔር። ርድኣና፣ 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 ርድኣና። ኣብዚኣ ጥራይ ከይንሕጸር ርድኣና ጎይታ፣ ክንሰፍሕ፣ ክንበዝሕ እግዚኣብሔር ኣምላኽ፣ ክንወልድ እግዚኣብሔር ኣምላኸይ። ሃለሉያ። ርድኣና፣ ርድኣና እግዚኣብሔር። ርድኣና፣ ርድኣና፣ ርድኣና። ብሓይልን ክእለትን ኣይኮነን፣ ብመንፈሰይ እዩ ከም ዝበልካ ጎይታ። ርድኣና እግዚኣብሔር። ርድኣና፣ ርድኣና፣ ርድኣና። ኣይሓዘና፣ ኣይንከልከል። እግዚኣብሔር ኣምላኸይ፣ ርድኣና ንብል ኣለና ጎይታ። ርድኣና፣ ርድኣና እግዚኣብሔር። ርድኣና እግዚኣብሔር። ርድኣያ እግዚኣብሔር። ብርሃን ሰማይ፣ ብርሃን ሰማይ፣ ብርሃና ይብራህ እግዚኣብሔር። ብርሃንና ይብራህ እግዚኣብሔር። ጨውና ይመቅር እግዚኣብሔር። ጨውና ይፈውስ ንብዙሓት እግዚኣብሔር። ርድኣና እግዚኣብሔር። ርድኣና። የሆዋ ሻማ ከም ዝበለ ቃልካ እግዚኣብሔር። እግዚኣብሔር ኣብኣ እዩ ከም ዝበለ ቃልካ ጎይታ። ኣምላኽ ምሳና ከም ዘለኻ ርድኣና እግዚኣብሔር። ሃለሉያ። ርድኣና። ኣምላኽ ኣቦታትና ርድኣና እግዚኣብሔር። ኣምላኽ ኣብርሃም፣ ኢሳቅ፣ ያዕቆብ ርድኣና። ኣምላኽ ጳውሎስ፣ ኣምላኽ ሲላስ ርድኣና። ኣምላኽ ጴጥሮስ ርድኣና። ኣምላኽ ዘመንና፣ ኣምላኽና ርድኣና እግዚኣብሔር። ሃለሉያ። ርድኣና፣ ርድኣና፣ ርድኣና ክንዋጽኦ ጎይታ ናይ ወንጌል ዕዮና። ርድኣና እግዚኣብሔር ኣምላኸይ፣ ርድኣና፣ ርድኣና። ረድኤትካ የድልየና ኣሎ ጎይታ። ደገፍካ የድልየና ኣሎ ጎይታ። ጸጋኻ የድልየና ኣሎ ጎይታ። ሓይልኻ የድልየና ኣሎ ጎይታ። ርድኣና እግዚኣብሔር። ርድኣና፣ ርድኣና፣ ርድኣና። የዒንትና ክፈት እግዚኣብሔር። ምስትውዓልና ክፈት እግዚኣብሔር። የእምሮና ክፈት እግዚኣብሔር ኣምላኽ። ርድኣና፣ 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 ርድኣና ጎይታ። ርድኣያ ነዛ ቤት ኣምላኽ እዚኣ። ብርሃን ነዚ ከተማ፣ ብርሃን ነዚ ሃገር እግዚኣብሔር ኣምላኸይ። ብርሃን እግዚኣብሔር ኣምላኸይ። ሃለሉያ። ርድኣና። ሃለሉያ። ርድኣና እግዚኣብሔር። ጸልማት ኣይሓዘና እግዚኣብሔር። ከቢብና ዘሎ ጸልማት ኣይሓዘና እግዚኣብሔር። ከቢብና ዘሎ እግዚኣብሔር ኣቦ ባህሊ ኣይሓዘና እግዚኣብሔር። እግዚኣብሔር ብርሃን ኣብ ጸልማት ከም ዘብርህ እግዚኣብሔር፣ ኣብዛ ዱር ዝኾነት ከተማ ጎይታ ብርሃን ክንከውን፣ ኣብዛ ጸልሚታ ዘላ ከተማ ብርሃን ክንከውን እግዚኣብሔር። ሃለሉያ። ርድኣና ጎይታ፣ ርድኣና፣ ርድኣና፣ ርድኣና። ርዳእ እግዚኣብሔር ኣምላኸይ፣ ርዳእ ንመንእሰያት፣ ርዳእ ንዓበይቲ፣ ርዳእ ንኣዴታት ነወዳትን፣ ርዳእ እግዚኣብሔር ኣምላኽ ንባሮትካ፣ ርድኣና እግዚኣብሔር ኣምላኽ ንብል ኣለና። ኣባኻ ንድገፍ እግዚኣብሔር፣ ኣባኻ ንድገፍ ኣለና። ኣባኻ ተደጊፍና ነዛ ዓመት እዚኣ ንጅምራ ኣለና። እግዚኣብሔር ርድኣና፣ ጎይታ ርድኣና። ሃለሉያ። ርድኣና እታ ረዳኢ ኣምላኽ፣ ርድኣና እታ ረዳኢ ኣምላኽ፣ ርድኣና እታ ረዳኢ ኣምላኽ፣ ርድኣና እታ ረዳኢ ኣምላኽ። ብርሃንና ይውፃእ እግዚኣብሔር፣ ብርሃንና ይብራህ እግዚኣብሔር ኣምላኽ። ጸልማት ኣይሓዘና፣ ኩነታት ኣይሓዘና፣ ነገራት ኣይሓዘና እግዚኣብሔር ኣምላኽ። ኣብ ከባቢና ዘሎ ነገር ኣይሓዘና ጎይታ። ክንወፅእ እግዚኣብሔር ከመይ ደኣ ፈንጢስካ ወፃኻ ከም ተባህለ እግዚኣብሔር ኣምላኸይ፣ ፈንጢሳ ቤተ ክርስቲያን ክትወፅእ እግዚኣብሔር። ሃለሉያ። ክትወፅእ እግዚኣብሔር፣ ክንወፅእ ኩልና ክንወፅእ ካብ ድሕዘና እግዚኣብሔር ኣምላኽ፣ ክንወፅእ ርድኣና፣ ክንወፅእ ርድኣና። ሓልዮት ምድሪ፣ ናይ ዝገጽ ምድሪ ነገር ኣይሓዘና እግዚኣብሔር። ሃለሉያ። ርድኣና ንብል ኣለና። ርድኣና፣ ረዳኢና ንስኻ ኢኻ፣ ደጋፊና ንስኻ ኢኻ። ርድኣና ንብል ኣለና ጎይታ፣ ርድኣና ንብል ኣለና ጎይታ፣ ርድኣና ንብል ኣለና ጎይታ። ረድኤትካ እግዚኣብሔር ረድኤት ሰብ ኣይኮነን። ርድኣና ፍጡን ረዳኢ ኣምላኽ፣ ርድኣና፣ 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 ርድኣና እግዚኣብሔር፣ ርድኣና እግዚኣብሔር፣ ርድኣና እግዚኣብሔር፣ ርድኣና እግዚኣብሔር። ወንጌል ክንነግር ርድኣና፣ መኽሊትና ከነሸረፍ ርድኣና፣ ነቲ ዝጸዋዕኻና ጻውዒት እግዚኣብሔር ኣቦ ክንሰምዕ ርድኣና እግዚኣብሔር ንብል ኣለና ጎይታ። ርድኣና፣ ርድኣና፣ ርድኣና። ምልጋብ ይኹነልና እግዚኣብሔር። ጸላይ ኣፍ ደገ ኣይርከብ እግዚኣብሔር ኣምላኽ። ንሰይጣን ዕድል ኣይትሃብዎ ከም ዝበለ ቃልካ እግዚኣብሔር ዕድል ኣይርከብ ጸላኢ። ጎይታ ንስኻ ግና ዕድል ርኸብ ኣብዚ ቤት ኣምላኽ እዚ። ርድኣና ንብል ኣለና። ኣባኻ ንውከል እግዚኣብሔር፣ ኣባኻ ንውከል እግዚኣብሔር፣ ኣባኻ ንውከል ጎይታ። ሃለሉያ፣ ሃለሉያ። ሃለሉያ። ኣሜን፣ ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እስኪ ሕጂ እውን ክንጽሊ ኢና። ኣምላኽ ይመስገን። ናይ እግዚኣብሔር ቃል ቀዳማይ ዮሃንስ ካልኣይ ምዕራፍ ካብ 12 ዘሎ ንታሕቲ ከንብብ እየ እሞኒ ወቢልና ክንጽሊ ኢና። ደቀየ፣ ሓጢኣትኩም ስለ ስሙ ተሓዲግልኩም እዩ እሞ እጽሕፈልኩም ኣለኹ። ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ፣ ነቲ እኩይ ስዒርኩሞ ኢኹም እሞ እጽሕፈልኩም ኣለኹ። ኣቱም ቆልዑ፣ ነቦ ስለ ዝፈለጥኩሞ እጽሕፈልኩም ኣለኹ እንዳለ ይቕጽል። ኣምላኽ ይመስገን። እተን ቀንዲ እግዚኣብሔር ይመስገን። ኣቱም ኣጉባዝ፣ ነቲ እኩይ ስዒርኩሞ ኢኹም ይብል። ድሕሪኡ ድማ ኣቱም ቆልዑ ኢሉ ኸዓ ነቶም ቆልዑ ድማ ኣቱም ኣጉባዝ ነቲ እኩይ ስዒርኩሞ ኢኹም እጽሕፈልኩም ኣለኹ። ኣቱም ቆልዑ ነቦ ስለ ዝፈለጥኩሞ እጽሕፈልኩም ኣለኹ ኢሉ። ኣምላኽ ይመስገን። ክብሪ ንኣምላኽ። እስከ ስለ ሳንደይ ስኩል ወይ ከዓ ስለ ደቅና ድማ ክንጽሊ ኢና። ኣምላኽ ይመስገን። ክብሪ ንጎይታ ይኹን። እግዚኣብሔር ቃል እንታይ ይብለና ኣሎ? ኣቱም ኣጉባዝ ነቲ እኩይ እንታይ ጌርኩሞ ኢኹም? ስዒርኩሞ። ብሓቂ ቆልዑ ኣይኮኑን እቶም ደቅና፣ እቶም ልዕሊ 16 ዘለዉ ሲ ኣጉባዝ እዮም። ኣምላኽ ይመስገን። ቆልዑ ኣይኮኑን፣ ንኣሽቱ ኣይኮኑን። ኣምላኽ ይመስገን። ግን ንዓለም ደስዕር ጸጋ ኣምላኽ እግዚኣብሔር ክለቅቕ ኣብ ህይወቶም። በቃ ንዓለም ስዒርኩሞ ኢኹም ኢልዎም። ነቲ ድሕዞም ሲስተም፣ ነቲ ድሕዞም ባህሊ፣ ነቲ ድሕዞም ነገር ኩሉ ክስዕሩሉ ዝኽእሉ ጸጋ ኣምላኽ ፍቕሩ ኣብ ልቦም ከእቱ። ኣምላኽ ይመስገን። ንኣምላኽ ክፈልጥዎ እግዚኣብሔር ይመስገን። እግዚኣብሔር ክረድኦም ክንጽልየሎም ኢና። ክብሪ ንጎይታ ይኹን። ናይ እንግሊሽ ቤተ ክርስቲያን ድማ ኣምላኽ ይመስገን ከም ዝግባእ ክትከይድ ጎይታ ይባረኽ። እግዚኣብሔር ክረድኦም፣ ካብኦም ኣምላኽ ኣገልገልቲ ከልዕል፣ ካብኦም ኣምላኽ ይመስገን ንዕኡ ድፈርሁ ከልዕል፣ ንዕኡ ደገልግሉ ከልዕል ኣምላኽ ይመስገን ንኽእል እዩ እግዚኣብሔር። ክብሪ ንጎይታ ይኹን። ስለዚ ንኣምላኽ ኣሕሊፍና ንሃቦ ኣሕዋተይ። ስለ ደቅና፣ ስለታ ትመጽእ ናይ እንግሊሽ ቸርች እግዚኣብሔር ክረድእ፣ እግዚኣብሔር ክሕልፍ፣ እግዚኣብሔር ጸጋ ክህብ፣ እግዚኣብሔር ሓይሊ ክህቦም፣ ንዕኡ ድፈልጥሉ ጥበብን ጸጋን እግዚኣብሔር ክገልጸሎም፣ ርእሱ ክገልጸሎም እግዚኣብሔር፣ ምስትውዓሎም ክኸፍት እግዚኣብሔር፣ ኣምላኽ ኣቦይ፣ ኣምላኽ ኣደይ ኢሎም ንእግዚኣብሔር ክስዕቡ፣ ክእመኑ፣ ምስዓብ ጥራይ ደይኮነ ኸዓ ንዕኡ ከገልግሉ። ኣምላኽ ይመስገን። እግዚኣብሔር እዚ ነገር እዚ ኣብ መንጎኦም ከብዝሕ፣ እዚ ነገር እዚ ኣብ መንጎኦም ክኸውን። እታ ንጽበያ ናይ እንግሊዝ ቸርች እግዚኣብሔር ክረድኦም፣ ኣምላኽ መስገን፣ ነገራት ኩሉ ከቃንዕ፣ እቲ እኩይ ስርሑ ዘበለ ኩሉ ከቋርጽ፣ ኣምላኽ መስገን። ንእኩይ ዝስዕረሉ ጸጋን ጥበብን ድማ ኣምላኽ ከብዝሓሎም። ክብሪ ንኣምላኽ ይኹን። ክንጸሊ ኢና። ሃሌሉያ። ንጽሊ ኣለና እግዚኣብሔር። ንጽሊ ኣለና እግዚኣብሔር። ኣቦታትና፣ ኣምላኽ ኣቦታትና ከም ዝበሉኻ እግዚኣብሔር፣ ደቅና ድማ ኣምላኽ ኣቦና፣ ኣምላኽ ኣዴና ኢሎም ክስዕቡኻ እግዚኣብሔር፣ ክትበርሃሎም፣ ክትግለጸሎም እግዚኣብሔር፣ ንስኻ ክትራኸቦም እግዚኣብሔር ኣምላኽ፣ ከምቲ ንሳሙኤል ተራኸብካዮ፣ ከምቲ ንሙሴ ተራኸብካዮ፣ ከምቲ ንዮሴፍ ተራኸብካዮ እግዚኣብሔር ኣምላኸይ፣ ፍሉይ ምርኻብ ኣምላኸይ፣ ፍቕሪ ኣምላኽ ኣብ ልቦም ክነድድ እግዚኣብሔር፣ ምድሓን ኣብ ልቦም ክነድድ እግዚኣብሔር ኣቦ፣ ነዚ እኩይ ክስዕርዎ እግዚኣብሔር ኣምላኽ፣ ነዚ ናይ ዝገጽ ምድሪ ነገር ክስዕርዎ ኮይታ ንዓኻ ክቐድሙ እግዚኣብሔር ኣምላኸይ፣ እዚ ጥበብ እዚ ካባኻ ጥራይ ዝርከብ እግዚኣብሔር፣ እግዚኣብሔር ንዓኻ ኣሕሊፍና ንህቦም ኣለና። ንዓኻ ኣሕሊፍና ንህቦም ኣለና እግዚኣብሔር። ንዓኻ ኣሕሊፍና ንህቦም ኣለና እግዚኣብሔር። መንገዶም ይመድመድ ንብል ኣለና እግዚኣብሔር። ነቲ እኩይ ይስዓርዎ እግዚኣብሔር ኣምላኽ። ነቲ ክፉእ ይስዓርዎ እግዚኣብሔር ኣምላኸይ። ንኽፉእ ዝስዕሩሉ ጸጋን ሓይልን እግዚኣብሔር ይተዓጠቑ ካባኻ ጎይታ። ዲቫይን ኢንካውንተር እግዚኣብሔር ኣምላኸይ ተራኸቦም። ተራኸቦም እግዚኣብሔር ኣምላኸይ። ጸዓት ኣብ ልቦም ይሕድር እግዚኣብሔር። ፍቕሪ ኣብ ልቦም ይሕድር እግዚኣብሔር። ፍርሓት ኣምላኽ ኣብ ልቦም ይሕድር እግዚኣብሔር ኣምላኸይ። ቃልካ ይብርሃሎም ጎይታ። ናይዚ ሃገር እዚኣ ተስፋ ምዃኖም እግዚኣብሔር ኣምላኽ የስተውዕሉ ጎይታ። ንዓኻ ኣሕሊፍና ንበካ ኣለና። ንዓኻ ኣሕሊፍና ንበካ ኣለና። ንዓኻ ኣሕሊፍና ንበካ ኣለና። ንዓኻ ኣሕሊፍና ንበካ ኣለና። ንዓኻ ኣሕሊፍና ንበካ ኣለና እግዚኣብሔር። ስምካ የጸውዑ እግዚኣብሔር። ስምካ የጸውዑ ጎይታ። ስምካ የጸውዑ እግዚኣብሔር ኣምላኸይ። ስምካ ይጽርዎ ጎይታየ። ንዓኻ ኣሕሊፍና ንበካ ኣለና። ርድኣዮም። ድሕዞም ብዙሕ እግዚኣብሔር። እቲ እኩይ ብዙሕ ነገር ኣለዎ እግዚኣብሔር። ነዚ እኩይ ድስዕሩሉ ጥበብ፣ ነዚ እኩይ ድስዕሩሉ ሓይሊ፣ ነዚ እኩይ ድስዕሩሉ ቃል እግዚኣብሔር ኣምላኸይ ምርዳእ ኣምላኸይ ካባኻ ክረኽብ ርድኣዮም፣ ርድኣዮም እግዚኣብሔር፣ ርድኣዮም እግዚኣብሔር፣ ርድኣዮም እግዚኣብሔር፣ ርድኣዮም እግዚኣብሔር፣ ርድኣዮም እግዚኣብሔር፣ ርድኣዮም እግዚኣብሔር፣ ርድኣዮም ንብል ኣለና ጎይታ። ክንሪኣ ንደሊ ኣለና እግዚኣብሔር። ክንሪኣ ንደሊ ኣለና እግዚኣብሔር። ዓብዮም ክንርኢ ንደሊ ኣለና እግዚኣብሔር። ኣገልገልቲ ኮይኖም ክንሪኦም ንደሊ ኣለና እግዚኣብሔር። ቃልካ ዝጸሩ ኮይኖም ክንሪኦም ንደሊ ኣለና እግዚኣብሔር። ንዓኻ ባሮትካ ኮይኖም ክንሪኦም ንደሊ ኣለና እግዚኣብሔር። ንዓኻ ዝእመኑ እግዚኣብሔር ተካእቲ ወለዶ ኮይኖም ክንሪኦም ንደሊ ኣለና እግዚኣብሔር። ንደሊ ኣለና ጎይታ። ኣርዑት ይሰበር ጎይታይን ኣምላኸይን። ምኽሪ እኩይ ካብ ልዕሊኦም ይሰበር። እስከ ይሰበር ክንብል ኢና ኣምላኽ መስገን። ምኽሪ እኩይ ካብ ልዕሊኦም ይሰበር። ጸላኢ እዚኣ ክትከውን ኣይደልያን እዩ። ጀነሬሽን ዝትከል ጀነሬሽን ክህሉ ኣይደልን እዩ ጸላኢ። ምኽሪ እኩይ ይሰበር ካብ ልዕሊኦም። ሓሳብ እኩይ ይሰበር ካብ ልዕሊኦም። ኣጋንንታዊ ዝኾነ ምኽሪ ይሰበር ካብ ልዕሊኦም። ይሰበር ካብ ልዕሊኦም። የዒንቶም ዝሽፍን ዘበለ ይሰበር ካብ ልዕሊኦም። ቃል እናተነግሮም እቲ ቃል ግና ለውጢ ንኸይገብር ኣብ ህይወቶም ዝዓዪ ዘበለ ናይ ጸላኢ ምኽሪ ይሰበር ካብ ልዕሊኦም ጎይታየ። ይሰበር እቲ እኩይ፣ ሃሌሉያ። ይሰበር እቲ ክፉእ። ይሰበር ምኽሪ እኩይ። ምኽሪ እኩይ ይሰበር። ወለዶ ክድሕን ዘይደሊ መንፈስ ይሰበር። ድሒንና ክንርኢ ዘይደሊ ይሰበር። ይሰበር ካብ ልዕሊኦም እብል ኣለኹ። ይሰበር ካብ ልዕሊኦም ብጎይታ ብየሱስ ስም። ይሰበር ሲስተም። ይሰበር ገዛእ ርእስኻ ምፍታው። ይሰበር እግዚኣብሔር ኣምላኽ ሰልፊሽነስ። ይሰበር ካብ ልዕሊኦም ብጎይታ ብየሱስ ስም። ይሰበር ንብል ኣለና ጎይታይን ኣምላኸይን። ይሰበር ናይ ጸላኢ ምኽሪ። ስውር ኣሰራርሓ ኣጋንንቲ ይሰበር። ስውር ናይ ጸላኢ ምኽሪ ካብ ልዕሊኦም ይሰበር። ጀነሬሽን ክበልዕ ዝመጽእ ዘበለ ይሰበር። ምድሓን ከቋርጽ ዝመጽእ ዘበለ ይሰበር። በኢየሱስ ስም ይሰበር። ሃሌሉያ። ይሰበር ንብል ኣለና። መንገዶም ዘበለ ምድሙድ ይኹን እግዚኣብሔር። ዝዕንቅፍ ዘበለ ኩሉ ይሰበር። በኢየሱስ ክርስቶስ ያው ስም ይሰበር። ዝዕንቅፍ ኣእማን ይሰበር ካብ ልዕሊኦም ይተኣለ። ይተኣለ ካብ ልዕሊኦም ንብል ኣለና። ሃሌሉያ። ኣይኹን። በኢየሱስ ስም ሓራ ይውፁ እግዚኣብሔር። ተኣሲራ ከም ዝነበረት ዒሉ እግዚኣብሔር ተንሲእኹም ናባይ ኣምፅዋ ከም ዝበልካዮም ጎይታ፣ ፍትሑለይ ከም ዝበልካዮም ጎይታ ይፈትሑ። በኢየሱስ ስም ይፈትሑ እግዚኣብሔር። ንዓኻ ንምግልጋል ይፈትሑ ጎይታ። ንዓኻ ንምስማር ይፈትሑ ጎይታ። ንዓኻ ንምስዓብ ይፈትሑ ንብል ኣለና እግዚኣብሔር ይፈትሑ። በኢየሱስ ስም ይፈትሑ። ፍትሓ ፍትሓት ይኹነሎም እግዚኣብሔር። የእምሮኦም ይፈታሕ እግዚኣብሔር። ሓሳባቶም ይፈታሕ ጎይታ። የእምሮኦም ንባርኾ ኣለና እግዚኣብሔር። የእምሮኦም ይባረኽ እግዚኣብሔር። ብቓልካ ይመላእ የእምሮኦም። ናይቲ ክፉእ ሓሳብ እግዚኣብሔር ኣምላኸይ ይፍለጥዎ፣ የለልይዎ እግዚኣብሔር ኣምላኸይ። ሃሌሉያ። ጎይታ ብኢየሱስ ስም፣ ብጎይታ ብኢየሱስ ስም፣ ብጎይታ ብኢየሱስ ስም፣ ብጎይታ ብኢየሱስ ስም። ተካኢ ወለዶ እግዚኣብሔር፣ ዝባላዕ ወለዶ እግዚኣብሔር፣ ሓዊ መንፈስ ቅዱስ ዘለዎም እግዚኣብሔር፣ ፍቕሪ ኣምላኽ ዘለዎም እግዚኣብሔር፣ ናይ መንፈስ ቅዱስ ነገር ኣብ ህይወቶም እናነደደ ዘገልግሉ እግዚኣብሔር ኣምላኸይ። ሃሌሉያ። ወለዶ ይፍረዩ፣ ይተንስኡ እግዚኣብሔር፣ ይገለጸሎም፣ ምድሓንካ ይገለጸሎም እግዚኣብሔር ኣምላኸይ። ሃሌሉያ፣ ሃሌሉያ። ነመስግነካ ጎይታ፣ ነመስግነካ ጎይታ፣ ንባርኸካ ጎይታ። መንገዶም ይመድመድ፣ ነገሮም ይመድመድ፣ ነገሮም ይመድመድ፣ ነገሮም ይመድመድ እግዚኣብሔር። ዕንቅፋት ይተኣለ ብሽም የሱስ። ዕንቅፋት ዘበለ ካብ ቅድሚኦም ይተኣለ ይኹን እግዚኣብሔር ኣምላኸይ። ዕንቅፋት ዘበለ፣ ክብደት ዘበለ ይተኣለ ብኢየሱስ ስም። ምቕናዕ ምስላጥ ይኹን እግዚኣብሔር ኣምላኸይ። ሃሌሉያ። ጎይታ ብኢየሱስ ስም ንዓኻ ኣሕሊፍና ንህቦም። ሃሌሉያ። ንኹሎም ደቅና ድማ ኣምላኽ ይመስገን። ኣብ ዝሓለፈ ክንጅምር ከለና ከም ዝነገርኩኹም ኣምላኽ ይመስገን። ብሓቂ ደቅና ጸለውቲ፣ ኩልና ወለድሲ ጸለውቲ ዝኾኑ ቆልዑ ነዕቢ ከም ዘለና፣ ሚኒስትራት ነዕቢ ከም ዘለና፣ ፓስተራት ነዕቢ ከም ዘለና፣ ሃዋርያት ነዕቢ ከም ዘለና፣ ሰብ ራእይ ነዕቢ ከም ዘለና እናፈለጥና፣ ብፍላይ ከኣ ኣዴታት ነዚ እናፈለጥክን፣ ኣምላኽ ይመስገን፣ ነቲ ዝመጽእ ናይ ርሑቕ ኣገልግሎቶም እናዳለኽን እናዘራእኽን እናዘራእና፣ ንሕና እውን ኣቦታት ኣምላኽ ይመስገን። ሃሌሉያ። ንኣምላኽ ሕጂ ድማ ኣሕሊፍና ክንህቦ ኢና። ኣብ ኣባይትና እዚ ነገር እዚ ኩሉ ግዜ ክንገብሮ ኢና። ሕጂ ድማ ከም ቤተ ክርስቲያን ንኩሎም ደቅና ኣብ ሓደ ስርጉፎ የእቲና ንእግዚኣብሔር ክንህቦ ኢና። ኣብ ሓደ ነገር ኣብ ኢድ ኣምላኽ ኣሕሊፍና ክንህቦ ኢና። ኣምላኽ ይመስገን። ንኣምላኽ እንካ ንበሎ። ንኹሎም እስኪ ኣሕሊፍና ንሃቦም። ንኹሎም ኣብታ ሕያወይቲ ኢድ ኣምላኽ፣ ንኹሎም ኣብ ሓደ መዕቆሪ ጌርና ንእግዚኣብሔር ኣሕሊፍና ንሃቦም። ኣምላኽ ይመስገን። ኣይገድፍን እዩ እግዚኣብሔር፣ ኣይገድፍን እዩ። ሃሌሉያ። ክንሪኦም ኢና ደቅና ጸለውቲ ክኾኑ ኣብዚ ገጽ ምድሪ። ክንሪኦም ኢና ደቅና ሃዋርያትን ነቢያትን ጓሶትን ነቢያትን፣ ኣምላኽ ይመስገን። ሃሌሉያ። ሰብ ራእይን ክኾኑ ክንሪኦም ኢና። ሃሌሉያ። ንኣኻ ነቲ ኩሉ ዝኽእል ኣቦና ኣሕሊፍና ንህበካ ኣለና። ተራ ቆልዑ ኣይኮኑን ደቅና እግዚኣብሔር። ተራ ውሉድ ኣይኮኑን እግዚኣብሔር። ተራ ኣይትህብን ኢኻ እግዚኣብሔር። ተራ ኣይትህብን ኢኻ እግዚኣብሔር። ተራ ሰብ የብልካን እግዚኣብሔር ኣምላኸይ። ተራ ቆልዓ የብልካን እግዚኣብሔር። ሕጂ ግና እግዚኣብሔር ከም ክቡራት ኣቕሓ ጌርና ኣብ ኢድካ እግዚኣብሔር ኣሕሊፍና ንህቦም ኣለና። ምስ ዘለዎም ኩነታቶም ከም ዘለዎ እግዚኣብሔር ኣምላኸይ ንዓኻ ኣሕሊፍና ንህቦም ኣለና ጎይታ። ኣብ ኢድካ ኣሕሊፍና ንህቦም ኣለና። ዘመኖም ክትከብረሉ እግዚኣብሔር፣ ህይወቶም ክትከብረሉ እግዚኣብሔር፣ መንገዶም ክትከብረሉ እግዚኣብሔር። ሃሌሉያ። ኣብ ኢድካ፣ ኣብ ኢድካ፣ ኣብ ኢድካ፣ ኣብ ኢድካ ኣሕሊፍና ንህበካ ኣለና። ኣብ ኢድካ ኣሕሊፍና ንህበካ ኣለና። ኣብ ኢድካ ኣሕሊፍና ንህበካ ኣለና። ኣባኻ ኣብ ቅድሚ ዝፋን ጸጋኻ ነምጽኦም ኣለና እግዚኣብሔር። ነምጽኦም ኣለና። እንደገና ዴዲኬት ንገብሮም ኣለና። እንደገና ናባኻ ንውፍዮም ኣለና እግዚኣብሔር። ናባኻ ንውፍዮም ኣለና እግዚኣብሔር ኣምላኸይ። ክትከብረሎም ጎይታ። ስምካ ብኦም ክጽዋዕ እግዚኣብሔር። ስምካ ክጸሩ እግዚኣብሔር። ኣቕሓኻ ክቡር ኣቕሓ እግዚኣብሔር ኣምላኸይ ክኾነልካ ንዓኻ ኣሕሊፍና ንህበካ ኣለና ጎይታ። ንዓኻ ኣሕሊፍና ንህበካ ኣለና። ንዓኻ ኣሕሊፍና ንህበካ ኣለና። ንዓኻ ኣሕሊፍና ንህበካ ኣለና። ንዓኻ ኣሕሊፍና ንህበካ ኣለና ጎይታ። ሃሌሉያ። ሃሌሉያ፣ ሃሌሉያ፣ ኣሜን። ሃሌሉያ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ኩሉ ግዜ ስራሕካ ገርመኒ። ኩሉ ግዜኻ ተገርመኒ። ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ፣ ተደኒቐ፣ ኣነስ ተደኒቐ። ብግብርታትካ ኣምላኸይ ተገሪመ፣ ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ፣ ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸይ ተገሪመ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ፣ ተገሪመ፣ ኣነስ ተደኒቐ፣ ብግብርታትካ ኣምላኸይ ተደኒቐ። ኢየሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ፣ ኣነ መን እየ? ቤተይከ እንታይ እያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ኣነስ መን እየ? ቤተይከ እንታይ እያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። የምልኸካ ካብ ውሽጠይ፣ ምሕረትካ ገበርካለይ። ከምልኸካ፣ ከምልኸካ ካብ ውሽጠይ፣ ጸጋኻ ዘብዛሕካለይ። ሃሌሉያ። ኩሉ ግዜኻ ትገርመኒ፣ ኩሉ ግዜ ተደንቐኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ። ተገሪመ እየ፣ ኣነስ ተገሪመ እየ፣ ብግብርታትካ ኣምላኸይ ተገሪመ እየ፣ ተገሪመ እየ፣ ኣነስ ተገሪመ እየ፣ ብግብርታትካ ኣምላኸይ ተገሪመ እየ። ከምልኸካ እየ፣ ኣነስ ከምልኸካ እየ፣ ብግብሪ ኩሉ ኣምላኸይ ከምልኸካ እየ፣ ከምልኸካ እየ፣ ኣነስ ከምልኸካ እየ፣ ዘመነይ ኩሉ ኣምላኸይ ከምልኸካ እየ። ኣሜን። እግዚኣብሔር ኣምላኽና መደነቕ ኣምላኽ እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ክርስትና ድማ እናተደነካ፣ ብኣምላኽ እናተደነካ እትነብሮ ጉዕዞ እዩ። ኣምላኽ ይመስገን። ሎሚ እግዚኣብሔር የደንቐካ፣ ጽባሕ ኸኣ የደንቐካ። ንዘለዓለም እናተደነቕና፣ ንኣምላኽ ወርሽፕ እንዳገበርና፣ እንዳሰገድና፣ ቅዱስ ኢኻ እንዳልና እንነብሮ ጉዕዞ እዩ። ኣምላኽ ይመስገን። ምስ ኩሉ ቻለንጅና፣ ምስ ኩሉ ዝኽልክለና ፈተናታት ናይ ጸላኢ ኩሉ እንዳሓለፍና ኢና ንኣምላኽ ነምልኾ። ቅዱስ ኢኻ እንገብሮ መደነቕ ኣምላኽ። እግዚኣብሔር ሕጂ እውን መደነቕ ኣምላኽ እዩ። ኣብ መንጎና ዘደንቕ ነገር ክገብር እግዚኣብሔር። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ሃሌሉያ። እስከ ስለ ኩለን ነፍሳት ከኣ ክንጽሊ ኢና ሕጂ። ኣምላኽ ይመስገን። እግዚኣብሔር ይመስገን። ብተፈላለየ ማዕበላዊ ህይወት ዝሓልፋ፣ ብፈተና፣ ብውግእ፣ ብሕማም፣ ብተፈላለየ በቲ ሰብ ኣብ ገጽ ምድሪ ዝነብሮ ፈተናታት ዝገጥሞ ዝሓልፋ ኩለን ነፍሳት ስለ ዝጠፍኣ እውን ካብ ቤት እግዚኣብሔር ርሒቐን ብተፈላለየ መንገዲ ካብ ሕብረት ኣምላኽ ርሒቐን ዘለዋ ነፍሳት እናዘከርና፣ ኣብ ማእኸልና እውን ብሕማምን ብተፈላለየ ነገርን ዝሓልፋ፣ መንፈሳዊ ውግእ ዝሓልፋ እናዘከርና፣ እግዚኣብሔር ክርሕርሕ፣ እግዚኣብሔር ጣልቃ ክኣቱ፣ እግዚኣብሔር ናይ እንደገና ኣምላኽ እዩ። ኣምላኽ ይመስገን። ዝርከብ፣ ነቶም ዝጽውዕዎ ዝርከብ ኣምላኽ እዩ። ኣምላኽ ይመስገን። ነገሮም መወዳእታ ክገብረሉ። ኣምላኽ ይመስገን። ስሊኦም ክንጽሊ ኢና። ክብሪ ንጎይታ ይኹን። ሃሌሉያ። ንጸሊ። ስለ ኩሎም ኣሕዋትና እናሓሰብና፣ ካብ ቤት እግዚኣብሔር ዝጠፍኡ እንተለዉ እናዘከርና፣ ሕሙማት ደለዉ እናዘከርና፣ ድኹማት ዘለዉ እናዘከርና፣ መንፈሳዊ ውግእ ዝኸበዶም ዝበርትዖም እንተለዉ እናዘከርና፣ ብጸበባ ድሓልፉ ደለዉ ንዖም እናዘከርና፣ ኣምላኽ ይመስገን፣ ናብ ዝፋን ጸጋ ኣምላኽ ከነቕርቦም ኢና። ኣምላኽ ይመስገን። እግዚኣብሔር ክርሕርሓሎም፣ እግዚኣብሔር ነገሮም መወዳእታ፣ ኣምላኽ ከኣ ጥበብን ጸጋን ክቦም፣ ምስትውዓል ክቦም። ኣምላኽ ይመስገን። ኩሉ እዋን ንኣምላኽ ንዕኡ ከመስግንዎ፣ ኣብ ዘለውዎ ኩነታት ክእመንዎ። ኣምላኽ ይመስገን። እግዚኣብሔር ጸጋ እዚ ከብዝሕ። ሃሌሉያ። ክንጽሊ ኢና። ኣምላኽ ይመስገን። ጎይታ፣ ስለ ኩለን ኣባጊዕኻ እግዚኣብሔር፣ ስለ ኩለን ነፍሳት እግዚኣብሔር ኣምላኸይ፣ ብድኻም ዝሓልፋ፣ ደው ኢለን እንተረኣናየን ደው ኢለን ዘለዋ ድመስላ፣ ነገር ግን ድወደቓ እግዚኣብሔር፣ ካብ ጸጋ ድወደቓ፣ ካብ ህይወት ድወደቓ፣ ካብ ፍርሓትካ ድወደቓ እግዚኣብሔር፣ ካብ ንዓኻ ምስማር ዝወደቓ እግዚኣብሔር ኣምላኸይ፣ ንዓኻ ኣሕሊፍና ንበካ ኣለና እግዚኣብሔር። ኣታ ትርኢ፣ ነቲ ዝርኢ ኣምላኽ ኣብ ዝርእዮ ከም ዝበለ ቃልካ ጎይታ ክሪኣኻ እግዚኣብሔር ኣቦ ክትረድአን እግዚኣብሔር ንጽሊ ኣለና። ክትረድአን እግዚኣብሔር ንጽሊ ኣለና። ክትድግፈን እግዚኣብሔር ንጽሊ ኣለና። ክትፍውሰን እግዚኣብሔር ንጽሊ ኣለና። ሓይሊ ክትመልአን እግዚኣብሔር ንጽሊ ኣለና። ከተልዕለን እግዚኣብሔር ንጽሊ ኣለና። ተስፈአን ክትሕድስ እግዚኣብሔር ንጽሊ ኣለና። ንዓኻ ከመስግናሉ ዝኽእላሉ ጸጋ ከተዕጥቀን እግዚኣብሔር ንጽሊ ኣለና። ኣቦ፣ ኣቦ ኢኻ እግዚኣብሔር። ኣቦ ኢኻ እግዚኣብሔር። ኣቦ ኢኻ እግዚኣብሔር። ወላዲ ንውሉዱ ክሳዕ ክንደይ ከም ዝሓልየሉ፣ ከም ዝሓልየሉ። ኣምላኸይ ንስኻ ድማ ሓላይ ኢኻ እግዚኣብሔር። ሓላይ ኢኻ እግዚኣብሔር ኣምላኽ። ኣታ ሓላይና እግዚኣብሔር። ኣታ ሓላይ ነፍሳትካ ድኾንካ ኣምላኽ። ኣቦ፣ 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 ጠቕሊልና ንዓኻ ኣሕሊፍና ንበካ ኣለና። ጠቕሊልና ንዓኻ ኣሕሊፍና ንበካ ኣለና። ኣብ ምድረ በዳ ዘላ ነፍሲ እግዚኣብሔር፣ ቀበዝበዝ ትብል ዘላ ነፍሲ፣ ሰላማ ተወስደ እግዚኣብሔር፣ ዝጠፍኣ እግዚኣብሔር መንገዲ፣ ናብዝን ናብትን እንተበለት መፍትሒ ዘይረኸበት እግዚኣብሔር ኣምላኸይ፣ ኣቦ ክትርከበላ ጎይታ ንጽሊ። ከተጸናንዓ ጎይታ ንጽሊ። ክንዲ ኩሉ ኣለኹ ክትብላ እግዚኣብሔር፣ ኣነ ክንዲ ኩሉ ኣምላኽ ንእስነትኪ ክትብላ እግዚኣብሔር፣ ኣቦ ንጽሊ ኣለና። ኣቦ ንጽሊ ኣለና። ኣቤት ኣብዚ ከተማ ዘሎ ምድረ በዳ እግዚኣብሔር፣ ኣቤት ኣብ ቸርች ዘሎ ምድረ በዳ እግዚኣብሔር፣ ኣቤት ኣብ ነፍሳት ዘሎ ምድረ በዳ እግዚኣብሔር ትርኢ ኣለኻ። ትርኢ ኣለኻ እግዚኣብሔር፣ ኣታ ትርኢ ኣምላኽ እግዚኣብሔር፣ ኣታ ትርኢ ኣምላኽ። ንሕና ኢና እግዚኣብሔር ኣምላኽ ሰብ ክንቀሳቐስ ከሎ ንርኢ ኣለና እግዚኣብሔር። ንስኻ ግን ምድረ በዳ ኢኻ ትርኢ ዘለኻ እግዚኣብሔር። ተስፋ ዝቖረጸ ህዝቢ ኢኻ ትርኢ ዘለኻ እግዚኣብሔር። እተሓለላ ነፍሳት ኢኻ ትርኢ ዘለኻ እግዚኣብሔር። ጎይታ፣ ኣታ ንድኹም ሓይሊ ትህብ፣ ንስኑፍ ከኣ ብርታዐ ትውስኽ ኣምላኽ እግዚኣብሔር፣ ናይ እንደገና፣ ናይ እንደገና ኣምላኽ እግዚኣብሔር፣ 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 ናይ እንደገና ኣምላኽ እግዚኣብሔር። ኣምላኽ ንህዝቡ ሓይሊ ይህቦ፣ ብሰላም ከኣ ይባርኾ ከም ዝበለ ቃልካ እግዚኣብሔር። ሰላምካን ሓይልኻን እግዚኣብሔር ኣብ ህዝብኻ ይብዛሕ እግዚኣብሔር፣ ይብዛሕ እግዚኣብሔር፣ ይብዛሕ እብል ኣለኹ እግዚኣብሔር። ይብዛሐልና ጎይታ ሰላምካ። ሰላምካ ይብዛሐልና እግዚኣብሔር። ሰላምካ ይብዛሐልና እግዚኣብሔር። ሰላምካ እግዚኣብሔር ይብዛሐልና። ኣብ ጉባኤና ሰላም እግዚኣብሔር። ኣብ ኣባይትና ሰላም እግዚኣብሔር ኣምላኸ ይብዛሐልና ጎይታ። ርድኣና፣ ርዳእ ነፍሳትካ፣ ርዳእ ደቅኻ፣ ርዳእ ውሉድካ እግዚኣብሔር። ርዳእ ነቶም ዝእመኑኻ ትረዳእ ኣምላኽ ኢኻ። ርድኣና እግዚኣብሔር። ርድኣዮም። ድኻም ኣሕዋትና ድኻምና እግዚኣብሔር። ምጥፋእ ኣሕዋትና ምጥፋእና እግዚኣብሔር። ርድኣና ጎይታ ብሓደ ክንልምዕ። ርድኣና እግዚኣብሔር ብሓደ ክንወርስ። ርድኣና እግዚኣብሔር ብሓደ ክንሰፍሕ። ርድኣና እግዚኣብሔር ኣምላኽ። ርድኣዮም ንኣሕዋትና። ርድኣዮም ንኣሕዋትና። ርድኣዮም ንብል ኣለና እግዚኣብሔር። ርድኣየን። ርድኣየን፣ ርድኣዮም፣ ረዳኢ ኢኻ፣ ፍጡን ረዳኢ እግዚኣብሔር፣ ፍጡን ረዳኢ ኣቦ። ብጀካኻ እግዚኣብሔር ተጸዊዑ ዝርከብ የለን። ንጽውዓካ ኣለና ኣብ ጉዳዮም፣ ንጽውዓካ ኣለና ኣብ ድኻሞም፣ ንጽውዓካ ኣለና እግዚኣብሔር ኣምላኸይ ኣብ ሕማሞም፣ ንጽውዓካ ኣለና እግዚኣብሔር፣ ንጽውዓካ ኣለና ከም ጉባኤ ጎይታ፣ ንጽውዓካ ኣለና እግዚኣብሔር። ጸዊዕና፣ ሃለሉያ፣ ትምልሰልና ኣምላኽና ንስኻ ጥራይ ኢኻ እግዚኣብሔር። ንጽውዓካ ኣለና እግዚኣብሔር። ንጽውዓካ ኣለና ኣብ ኣዴታት፣ ንጽውዓካ ኣለና ኣብ ኣቦታት፣ ንጽውዓካ ኣለና ኣብ ኣያታት፣ ንጽውዓካ ኣለና ኣብ መንእሰያት፣ ንጽውዓካ ኣለና እግዚኣብሔር ኣብ ጎራዙ፣ ንጽውዓካ ኣለና እግዚኣብሔር ኣወዳትን ኣዋልድን እግዚኣብሔር፣ ንጽውዓካ ኣለና ጎይታ፣ ንጽውዓካ እግዚኣብሔር፣ ንጽውዓካ ኣብ ህልውናኻ መልሲ ኣሎ እግዚኣብሔር፣ ምጽንናዕ ኣሎ እግዚኣብሔር ኣብ ህልውናኻ፣ ምጽንናዕ ኣሎ እግዚኣብሔር ኣብ ህልውናኻ፣ ምሕዳስ ኣሎ ኣብ ህልውናኻ ጎይታ፣ ኣብ ህልውናኻ ነምጽኦም ኣለና። ክንጽሊ ኢና። ኣምላኽ ይመስገን። ብወረቐት ድሽገሩ፣ ብወረቐት ብምትእኽኻብ ኣምላኽ ይመስገን። ናይ ወረቐት ጉዳይ ምስ መንግስቲ ደለኩም ኩልኹም ወረቐት ድበልዩ ኣብዚ ልበይ መጺኡ ኣምላኽ ይመስገን። ስለዚ ንኣምላኽ ኣሕሊፍና ክንጽሊ ኢና። ኣምላኽ ይመስገን። እግዚኣብሔር እቲ ኩሉ ዝኽእል ኣምላኽ እዩ። ህዝቡ ዓሪፉ ሰላም ገይሩ ክነብር ዝደሊ ኣምላኽ እዩ። ኣምላኽና ኣምላኽ ሰላምና እዩ ኣሕዋተይ። እናተጨነቕና ክንነብር እግዚኣብሔር ኣይደልየናን እዩ። እስከ ናይ ወረቐት ጉዳይ ዘለዎም ኣሕዋት በዓል መን ኢኹም? I don't know። ግን ንኣምላኽ ኣሕሊፍና ክንህብ ኢና። ወረቐትኩም እተበላሸወ እንተሎ፣ ወረቐት እውን እትጽበዩ ካብ መንግስቲ ተቐባልነት ክትረኽቡ፣ ንኣምላኽ፣ ነቲ ኩሉ ዝኽእል ኣምላኽና ኣሕሊፍና ክንህቦ ኢና። ንጸሊ እስከ ኣሕዋተይ። እቲ ሽግሮም ከም ሽግርና ጌርና ናይ ኩልና ምዃኑ እናተረዳእና፣ ነቲ ኩሉ ዝኽእል ኣምላኽ ኣሕሊፍና ክንህቦ ኢና። ምቕናዕ ምስላጥ ክኾነሎም ኣምላኸይ፣ ምዕራፍ ክኾነሎም፣ ህድኣት ክኾነሎም፣ ኣጣጢሖም ክነብሩ፣ ንኣምላኽ ድማ ከመስግኑ፣ ሃዲኦም ኣብ ቤት እግዚኣብሔር ክመላለሱ። ሃለሉያ። ኣቦ፣ ንዓኻ ኣሕሊፍና ንህበካ ኣለና። ሃለሉያ። እስኻ ዝዓጸኻዮ ዝኸፍቶ የለን። እስኻ ድኸፈትካዮ ድማ ድዓጾ የለን ጎይታ። ንዓኻ ኣሕሊፍና ንህበካ ኣለና እግዚኣብሔር። ናይ ወረቐት ጉዳይ ዘለዎም ኣሕዋተይ ኣብ እግሪ ዝፋን ጸጋኻ ኣሕሊፍና ንህቦም ኣለና ጎይታ። ምቕናዕን ምስላጥን እግዚኣብሔር ካባኻ እዩ እግዚኣብሔር ኣምላኸይ። ኣቦ፣ እዚ ነገር እዚ ኣባኻ መታን ክእመኑ ኣምጺኻዮ ኣለኻ እግዚኣብሔር። ኢድ ሰብ ዘይብላ ሓገዝ እግዚኣብሔር ኣምላኸይ፣ ኢድ ሰብ ዘይብላ ምቕናዕ እግዚኣብሔር ካባኻ ትኹነሎም። ሰባት ከይጠመቱ፣ ሰባት ከይረኣዩ እግዚኣብሔር ኣምላኽ ካባኻ ዝኾነት ጎይታ። ኣቦ፣ ናትካ ናይ ሰብ ዘይብላ እያ እግዚኣብሔር፣ መወሰኸታ ኣይተድልያን እያ እግዚኣብሔር። ኣቦ፣ የማን ጸጋም ኣይበሉ እግዚኣብሔር ኣምላኸይ፣ ንዓኻ ጥራይ ይተኣመኑ፣ ኣባኻ ጥራይ ይወከሉ ጎይታ። ካባኻን ብኣኻን ይኹነሎም ኢልና ንዓኻ ኣሕሊፍና ንህበካ። ስለ ዝሰማዕኻና ተመስገን። ሃለሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃለሉያ። ጸሎትና ናብ መወዳእታ ገጽና ኢና። ንቕሕቕሕ ኢልና ብተኻእለና መጠን ንጸሊ። ኣምላኽ ይመስገን። ሃለሉያ። ናይ እግዚኣብሔር ቃል ከምዚ ይብለና። ኣብ ቀዳማይ ጴጥሮስ ምዕራፍ 5 ካብ 8 ንድሕሪት፣ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ፣ ተጠንቂቕኩም ንቕሑ። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም፣ ብእምነት ጸኒዕኹም ከኣ እንታይ ግበሩ? ተቃወሙ። ኣምላኽ ይመስገን። ሰይጣን ካብቲ ብዙሕ ዝገብሮ ተራ ነገር ንዓና ክመስለና ክእል እዩ። ብዙሕ ተመክሮ ስለ ዘለዎ ነቲ ሓሶት ሓቂ እንዳምሰለ፣ ነገር ግን ዜሩ ዜሩ ምድሓን ሰባት ኣይደልን እዩ። ኣብ ዓለም ዝኸውን ዘሎ ኩሉ ውግእን ዕንወትን ጥፍኣትን ናይ መወዳእታ ዕድል በጺሑ ከም ዘሎ ፈሊጡ እዩ ንዓለም ዘናውጽ ዘሎ። ሰብ ክድሕን ኣይደልን። ስለዚ ኣምላኽ ይመስገን ንኹሉ ምኽሪ ጸላኢ ኸኣ ኣብዚ ከተማ ኮነ ኣብ ዓለም ዝኸውን ዘሎ ኩሉ እግዚኣብሔር ይመስገን ንሓሳብ ጸላኢ፣ ንሓሳብ ኣጋንንቲ፣ ሰብ ንኸይድሕን፣ ሰብ ኣምላኽ ንኸይግለጸሉ፣ ሰብ ምስ ኣምላኽ ከይራኸብ ህይወቱ ቁርጽ ከብላ እዩ ዝደሊ። ስለዚ እዚ ድማ፣ እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኹም ተቃወምዎ ኢሉና። ኣምላኽ ይመስገን። ብእምነት ከኣ ክንቃወም ኢና። እግዚኣብሔር ድማ ሓገዝና እዩ፣ ዋልታና እዩ። ስም እግዚኣብሔር ጽኑዕ ግንብና እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ብስም እግዚኣብሔር ኢና ንቃወሞ። ኩሉ ዕግርግር፣ ኩሉ ጥፍኣት፣ ኩሉ ነብሳት ዝበልዕ፣ ብፍላይ ድማ ጎይታ ከይፈለጡ ዝወስድ። ሃለሉያ። ኣጋንንታዊ ዝኾነ ምኽሪ፣ ኣጋንንታዊ ዝኾነ ሓይሊ፣ ኣጋንንታዊ ዝኾነ ኣጽዋር፣ ኣጋንንታዊ ዝኾነ ኣሰራርሓ ኩሉ ካብ ቤት ኣምላኽና፣ ካብ ከባቢና ጀሚርና እግዚኣብሔር ይመስገን ንዓለም ኩሉ ክንጸሊ ኢና። ክብሪ ንጎይታ ይኹን። ሃለሉያ። ኩሉ ኣሰራርሓ ኣጋንንቲ፣ ምኽሩን ኣጀንድኡን ሓሳቡን፣ ሃለሉያ፣ ክብተን እግዚኣብሔር ይመስገን። ሰብ ንኸይድሕን ዝገብሮ ዘሎ ኩሉ ጥበብ፣ ሰብ ንኸይድሕን ዝገብሮ ዘሎ ኩሉ ዕግርግር፣ ሰብ ንኸይድሕን ዝገብሮ ዘሎ ኩሉ ጥፍኣት፣ ሃለሉያ። ኣጽዋር ውግእና ንምፍራስ ጽኑዕ ዕርድታት ኣብ ቅድሚ ኣምላኽ ብርቱዕ እምበር ስጋዊ ኣይኮነን ጽሑፍ እዩ። ኣምላኽ ይመስገን። ብጎይታ ብኢየሱስ ክርስቶስ ያው ስም ኣብዚ ቤት ኣምላኽና እዚ ነብሳት እናመጻ ንኸይድሕና ግና እግዚኣብሔር ዝቃወም ዘበለ ኩሉ ናይ ጸላኢ ምኽሪ በኢየሱስ ስም ንኣስሮ ኣለና። ሃለሉያ። በኢየሱስ ስም እተዓጽወ ይኹን ምኽሩን ሓሳቡን፣ ምኽሩን ሓሳቡን ብሽም የሱስ ክርስቶስ ይበተን። ብሽም የሱስ ክርስቶስ ይበተን። ኣብ ኣፍ ደገ ምድሓን ዝዓጹ ዘበለ፣ ኣፍ ደገ ምድሓን ዝዓጹ ዘበለ፣ ወንጌል ተነጊርዎም ናብ ምእዛዝ ንኸይመጹ ልቦም ዘደንድን ዘበለ ኩሉ ሓይሊ በኢየሱስ ክርስቶስ ያው ስም ንምኽሪ ኣጋንንቲ ነፍርስ ኣለና። ንምኽሪ ኣጋንንቲ ነፍርስ ኣለና። ኣብ ልቢ ሰባት ኣትዩ ዝዓዪ ዘበለ ናይ ጸላኢ ምኽሪ ንቃወም ኣለና። በኢየሱስ ክርስቶስ ያው ስም ንቃወመኩም ኣለና። ሰባት ንኸይድሕኑ እትዓዩ ኣጋንንቲ፣ ሰባት ንኸይድሕኑ እትዓዩ መናፍስቲ፣ ሰባት ንኸይድሕኑ እትዓዩ ጸላእቲ ኩልኹም በኢየሱስ ክርስቶስ ያው ስም ካብዛ ሃገር እዚኣ፣ ካብዚ ከተማ እዚ ናይ እግዚኣብሔር እሳት የቃጽልኩም። ሃለሉያ። ምኽርኹም ብጎይታ ብኢየሱስ ስም ምኽሪ ኣሒቶፌል ይኹን። ምኽርኹም ምኽሪ ኣሒቶፌል ይኹን። ምኽርኹም ምኽሪ ሃማንን ሳንባላጥ ይኹን። በኢየሱስ ክርስቶስ ያው ስም ይነቐለን ይመንቆስን እብል ኣለኹ። ምድሓን ነብሳት ዝዓጹ ዘበለ፣ ኣፍ ደገታት ዝዓጹ ዘበለ በኢየሱስ ክርስቶስ ያው ስም ካብዛ ከተማ እዚኣ ይነቐል እብል ኣለኹ። ካብዛ ከተማ እዚኣ ይነቐል እብል ኣለኹ። ኣብዛ ከተማ እዚኣ ዝድሕኑ ነብሳት ንኸይበዝሑ ዝዋጋእ ዘበለ፣ ዝኽልክል ዘበለ መንፈስ በኢየሱስ ክርስቶስ ያው ስም ነቕለካ ኣለና በዚ መዓልቲ እዚ። ሓዊ እግዚኣብሔር ይብላዕኹም። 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 ስም የሱስ ክርስቶስ ጽኑዕ ግንብና እዩ። ሓይሊ ስም የሱስ ክርስቶስ ንምኽርኹም ይበትኖ፣ ይበትኖ። ኣጋንንቲ ምኽርኹም ይበተን። በኢየሱስ ክርስቶስ ያው ስም ኣጋንንቲ ምኽርኹም ይበተን። ኣብዚ ከተማ ዘለዉ ኣጋንንቲ ይበተኑ። በኢየሱስ ክርስቶስ ያው ስም ይበተኑ። ሰብ ንኸይድሕን ዝቃወሙ ዘበሉ፣ ሰብ ንኸይድሕን ዝዋግኡ ዘበሉ፣ ሰብ ንኸይድሕን ዝተፈላለየ ምኽንያታት ኣብ ልቢ ሰብ ዘቕምጡ ዘበሉ፣ በኢየሱስ ክርስቶስ ያው ስም ምኽርኹም ዘበለ ይበተን። ሓሳብኩም ዘበለ ይበተን። ውዲትኩም ዘበለ ይበተን። በኢየሱስ ክርስቶስ ያው ስም ይበተን እብል ኣለና። ይበተን እብል ኣለና። ንወንጌል ዝጻረር ዘበለ ይበተን። ንስም ክርስቶስ ዝጻረር ዘበለ ይበተን። ሰብ ንኸይድሕን ዝዋጋእ ዘበለ፣ ዝኽልክል ዘበለ ይበተን እብል ኣለና። ይበተን። ኣብዚ ዓለም ይበተን። ኣብዚ ዓለም ይበተን። ኣብ ዓለም ኩሉ ሰብ ንኸይድሕን ውግእን ወረ ውግእን እናለዓዓለ፣ ሰባት ህይወቶም ዘሕጽር ዘበለ፣ ሰባት ንዓኻ ንኸይፈልጡ እግዚኣብሔር ኣምላኸይ ሞት ዘቐድሞም ዘበለ ናይ ሞት መናፍስቲ ኩልኹም እግዚኣብሔር ንምኽርኹም ይግንሓዮ። ተገንሑ በዚ መዓልቲ እዚ። ኣጋንንቲ ተገንሑ። ኣጋንንቲ ተገንሑ። በኢየሱስ ክርስቶስ ያው ስም ናይ ውግእን ወረ ውግእን መናፍስቲ ተገንሑ። እግዚኣብሔር ይግናሕኹም። ብጎይታ ብኢየሱስ ክርስቶስ ያው ስም ምኽርኹም ዘበለ ይበተን። ሓይልኹም ዘበለ ይበተን። ዓቕምኹም ዘበለ ይበተን። በኢየሱስ ክርስቶስ ያው ስም ጸኒዕኹም ብእምነት ተዋግእዎ ከም ዝበለና ብጎይታ ብኢየሱስ ስም ንቃወመኩም ኣለና። ምኽርኹም ንቃወም ኣለና። ሰብ ንኸይድሕን ትዋግኡ ኣጋንንቲ፣ ሰብ ናብ ኣምላኽ ንኸይመጽእ እትቃወሙ ኣጋንንቲ በኢየሱስ ክርስቶስ ያው ስም ንምኽርኹም ዘበለ ንገንሖ ኣለና። ንውዲትኩም ዘበለ ንገንሖ ኣለና። ንኣጀንዳኹም ዘበለ ንገንሖ ኣለና። ብጎይታ ብኢየሱስ ክርስቶስ ያው ስም ናይ እግዚኣብሔር እሳት ምኽርኹም ይብላዓዮ። ናይ እግዚኣብሔር ሓዊ ምኽርኹም ይብላዓዮ። ናይ እግዚኣብሔር ሓይሊ ንውዲትኩም ዘበለ ከንቱ ይግበሮ። ሃሌሉያ። ኣብ ህዝብና ምድሓን ከይከውን፣ ኣብ ኢትዮጵያ ምድሓን ከይከውን፣ ኣብ ሱዳን ምድሓን ከይከውን፣ ኣብ ኣፍሪቃ ብምሉእ ምድሓን ከይከውን እግዚኣብሔር ህይወት ሰባት ዝበልዑ ኣጋንንቲ፣ ህይወት ሰባት ዝበልዑ መናፍስቲ ምኽርኹም ዘበለ ኩሉ ንገንሖ ኣለና። በኢየሱስ ክርስቶስ ያው ስም ንገንሖ ኣለና። ንገንሖ ኣለና። በኢየሱስ ክርስቶስ ያው ስም ንገንሖ ኣለና። ንገንሖ ኣለና። ንገንሖ ኣለና። ናይ ውግእን ወረ ውግእን መናፍስቲ በኢየሱስ ክርስቶስ ያው ስም ንገንሐኩም ኣለና። ሃሌሉያ። ውግእን ወረ ውግእን እናምጻኹም ሰብ ሞት ንኽቕድሞ ትገብሩ ኩልኹም በኢየሱስ ክርስቶስ ያው ስም ውዲትኩምን ሓይልኹምን ኣጀንዳኹምን ሃሌሉያ ይበተን፣ ይበተን። በዚ መዓልቲ እዚ ንቃወመኩም ኣለና፣ ንቃወመኩም ኣለና። ንጎይታ ግና ንሕጽየም ኣለና። ንህዝቢ ዓለም ንሕጽየም ኣለና። ንህዝቢ ኣፍሪቃ ንሕጽየ ኣለና። ንህዝቢ ኤርትራ ንሕጽየ ኣለና። ንህዝቢ ኢትዮጵያ ንሕጽየ ኣለና። ንኹሉ ኖርዝ ኣሜሪካ እግዚኣብሔር ኣምላኸይ ናብ ምድሓንካ ክመጽእ ንዓኻ ኣሕሊፍና ንበካ ኣለና። እግዚኣብሔር የዒንቲ ይከፈት። እግዚኣብሔር ሃሌሉያ ርድኣና። እግዚኣብሔር ኩሉ ብርኪ ንዓኻ ይንበርከኽ። ኩሉ ልሳን ንስኻ መድሓን ምዃንካ ይተኣመን። ሃሌሉያ እግዚኣብሔር ተመስገን፣ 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 ተመስገን ጎይታ፣ ተመስገን ጎይታ፣ ተመስገን ጎይታ፣ ተመስገን ጎይታ፣ ተመስገን እግዚኣብሔር። ነመስግነካ ኣለና። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እስከ ስለቶም ብጎይታ ብዙሕ መከራ ድሓልፉ ደለዉ ህዝብና ድማ ንዓኻ ኣሕሊፍና ኣለና፣ ኣሕሊፍና ሂብናካ ኣለና ክንብሎ ኢና ንኣምላኽ። ነቶም ብመከራ ድሓልፉ፣ ስለ ወንጌል ኣብ ማእሰርቲ፣ ስለ ወንጌል ኣብ ብዙሕ ዋጋ ምኽፋል ዘለዉ ኩሎም እግዚኣብሔር ይመስገን። ሃሌሉያ። እግዚኣብሔር ንእሱራት ይፈትሖም እዩ። ከምኡ እዩ ዝብለና ቃሉ። ኣምላኽ ይመስገን። ምፍታሕ ክኾነሎም እግዚኣብሔር ይባረኽ። ሃሌሉያ። ልዕሊ ኩሉ ኸዓ ናይ እግዚኣብሔር ሰላም ምስኦም ክኸውን፣ ናይ እግዚኣብሔር ሓጎስ፣ እቲ ዝሓልፍዎ ዘለውሲ ስለ ክርስቶስ ምዃኑ እናፈለጡ እግዚኣብሔር ይመስገን ባህ ክብሎም ኣምላኽ ይመስገን። ኣብ ዕብራውያን 13 ከም ዝብል ቃል ኣሎ። ኣምላኽ ይመስገን። ንእሱራት ከም መተኣሰርቱም ኮንኩም መከራ ይጸግቡ ዘለዉ ኸዓ ንስኻትኩም እውን ኣብቲ ስጋ ከም ዘለኹም ኮንኩም ዘክርዎም። ንስኻትኩም ከኣ ኣብቲ ስጋ፣ ብጣዕሚ ከቢድ እዩ፣ ዓሚቕ እዩ። ኣምላኽ ይመስገን ኣብኣ ከም ዘለና ማለት እዩ። ንዘክሮም። ቃንዝኦም ቃንዛና ይኹን፣ ብኽያቶም ብኽያትና ይኹን። ኣምላኽ ይመስገን። ምህልልኦም ምህልላና ይኹን። ኣምላኽ ይመስገን። ንዘክሮም እስከ። እግዚኣብሔር ጸጋ፣ እግዚኣብሔር ሓይሊ እዩ። ሃሌሉያ፣ ሃሌሉያ። ጎይታ፣ እንተ ኩሉ ትኽእል ኣምላኽ፣ ኣምላኽ ኩሉ ምጽንናዕ፣ ኣምላኽ ኩሉ ምጽንናዕ፣ ኣምላኽ ኩሉ ምጽንናዕ፣ ኣምላኽ ኩሉ ምጽንናዕ እግዚኣብሔር፣ ኣምላኽ ኩሉ ምጽንናዕ እግዚኣብሔር፣ ኣምላኽ ኩሉ ምጽንናዕ ጎይታ ከተጸናንዖም፣ ሰላም ንዓኹም ይኹን ክትብሎም፣ ኣብቲ ጭንቀትን መከራን ሰላምካ ከተብዝሓሎም፣ ከተበርትዖም ጎይታ፣ ከተጽንዖም ጎይታ፣ ሓይሊ ክትህቦም ጎይታ፣ ቃልካ ክትልእኸሎም ጎይታ፣ ኣለኹ ምሳኹም ክትብሎም ጎይታ፣ ተስፋ ከይቆርጹ ጎይታ። ሃሌሉያ። እግዚኣብሔር፣ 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 እግዚኣብሔር ርድኣዮም። እግዚኣብሔር ጸጋ ኣብዝሓሎም። እግዚኣብሔር ጸጋ ኣብዝሓሎም። እግዚኣብሔር ጸጋ ኣብዝሓሎም። እምነቶም ክውድእ ጎይታ፣ ሰናይ ገድሊ ተጋዲለ፣ እምነተይ ከዓ ሓለ እግዚኣብሔር ክብሉ ጎይታ፣ እምነቶም ክሕልዋ ጎይታ፣ እምነቶም ክሕልዋ ጎይታ፣ እምነቶም ክሕልዋ ጎይታ፣ እምነቶም ክሕልዋ ጎይታ፣ እምነቶም ከጽንዕዋ ጎይታ፣ ንዓኻ ምእማኖም እግዚኣብሔር ኣምላክ ከጽንዕዋ ጎይታ። ኣቦ ረድኣዮም፣ ደገፍካ፣ ጸጋኻ ኣብዝሓሎም እግዚኣብሔር፣ ጸጋኻ ኣብዝሓሎም እግዚኣብሔር፣ ጸጋኻ ኣብዝሓሎም እግዚኣብሔር፣ ጸጋኻ ኣብዝሓሎም እግዚኣብሔር። ንዓኻ ኣሕሊፍና ንበካ ኣለና። ረድኣዮም፣ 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 ረድኣዮም። ሰላም ኣብዝሓሎም ጎይታ፣ ሰላምካ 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 ኣብዝሓሎም ጎይታ። ሰላም ልዕሊ ኩሉ እያ እግዚኣብሔር። ኣብ መከርኦም ሰላም እግዚኣብሔር፣ ኣብ ቃንዝኦም ሰላም እግዚኣብሔር፣ ኣብ ሕማሞም ሰላም እግዚኣብሔር፣ ኣብ ኩሉ ነገሮም ጎይታ ናትካ ሰላም፣ ናትካ ሰላም ኩሉ እንትንኦም ይግዛእዮ። ናትካ ሰላም ኩሉ እንትንኦም ይምለኮ። ናትካ ሰላም ኩሉ እንትንኦም ይሕለፍ ጎይታ። እግዚኣብሔር ኣእምሮ ዝሓልፍ፣ ልዕሊ ኣእምሮ ዝኾነ ሰላምካ ጎይታ፣ ልዕሊ ኣእምሮና ዝኾነ ሰላምካ ጎይታ፣ ልዕሊ ሓሳብና ዝኾነ ሰላምካ ጎይታ ይምላእዮም፣ ይምላእዮም እግዚኣብሔር፣ ይምላኣለዮም። ይጠጥዑ ጎይታ፣ ይጠጥዑ እግዚኣብሔር። ብእስራቶም ይውለዱ እግዚኣብሔር፣ ብእስራቶም ይፍረዩ እግዚኣብሔር፣ ይፍረዩ ጎይታዬ፣ ይፍረዩ እግዚኣብሔር፣ ይፍረዩ ጎይታ፣ ይፍረዩ እግዚኣብሔር ኣምላኽ። ብእስራቶም ይፍረዩ እግዚኣብሔር፣ ይፍረዩ እግዚኣብሔር። ናይ እምነት ኣቦታት ይፍረዩ ጎይታ። ንዓኻ ኣሕሊፍና ንበካ ኣለና ጎይታዬ። ተመስገን ኣቦ፣ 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 ተመስገን እግዚኣብሔር። ስለዞም ናይ እምነት ደመናታት እግዚኣብሔር ተመስገን። እግዚኣብሔር ስለ ኣቦታትና ተመስገን። ስለቶም ኣብነትና ተመስገን። ስለቶም ናይ እምነት ደመና ክብሪ ዘለዎም እግዚኣብሔር፣ ናይ እምነት ምስክራት እግዚኣብሔር፣ ናይ እምነት ደበና እግዚኣብሔር፣ ብዙሕ ዝዓይነቱ ምስክር እግዚኣብሔር፣ ናይ እምነት ምስክር እዮም እግዚኣብሔር፣ ደበና ምስክር እዮም እግዚኣብሔር። ስለኦም ነመስግነካ ጎይታ፣ ስለ እምነቶም ነመስግነካ ጎይታ፣ ስለ ጽንዓቶም ነመስግነካ እግዚኣብሔር። ተመስገን። ሃሌሉያ፣ ሃሌሉያ። ተመስገን ጎይታ፣ ተመስገን ጎይታ፣ ተመስገን ጎይታ፣ ተመስገን ጎይታ፣ ተመስገን እግዚኣብሔር። ሃሌሉያ። ኣብ ሰፈር ጸላእትና ሎማዓንቲ ዓቢ ስዕረት እዩ። ኣሜን ዶ? በቃ ዓቢ ድብልቕ እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ከምዚ መራሒኡ ዝጠፍኦ ሰራዊት በቃ ድብልቕልቕልቕልቕ ኣብ ሰፈር ጸላእትና ከምኡ እዩ። ሃሌሉያ። ኣብ ሰፈር ጸላእትና ምንድቕዳቕ እዩ። ኣምላኽ ይመስገን። ኣብ ሰፈር ጸላእትና ምንድቕዳቕ እዩ። ክብሪ ንጎይታ ይኹን። ቅዱሳን ሓቢሮም ንኣምላኽ ከምልኹ ቅዱስ ኢኻ ክብሉ ከለዉ ዓቢ ምንቅጥቃጥ እዩ ዝኸውን። ህልውና ኣምላኽ ኣብ ዘለዎ ምኽሪ ጸላኢ ኣይቀውምን እዩ። እግዚኣብሔር ይመስገን። ክብሪ ንኣምላኽ። ስለዚ እዛ ዓመት እዚኣ እንታይ ኢና? ዓመትና እያ። ካብ ዘለና እስከ ንተስእ። ክብሪ ንጎይታ ይኹን። ሓይሊ እንታይ ሂብኩም? ካብ ዘለኹም ተስኡ። እግዚኣብሔር ይባርኩም። ወዲእና ኢና። እቶም ጥዕና ዘለና፣ ጉልበት ዘለና፣ ሃሌሉያ፣ ቆይምና ንእግዚኣብሔር ነመስግኖ። ሃሌሉያ። ዓቢ ስዕረት እዩ ኣብ ሰፈር ጸላእትና። ዓቢ ምንቅጥቃጥ እዩ ኣብ ሰፈር ጸላእትና። በቃ እሱ ሓጎሰይ። ክብሪ ንኣምላኽ ይኹን። ጸላኢ ክናወጽ ከሎ እየ ዝሕጎስ። ሃሌሉያ። ሓጎስ እግዚኣብሔር ከዓ ንሱ እዩ። ሃሌሉያ። ቅዱሳን ሓቢሮም ገጽ እግዚኣብሔር ክደልዩ ከለዉ፣ ቅዱሳን ሓቢሮም ንኣምላኽ ከምልኹ ከለዉ ሓጎስ እግዚኣብሔር እዚ እዩ። ሃሌሉያ፣ ሃሌሉያ። ስለዚ እዚ ዓመት እዚ ዓመትና እዩ። እዚ ዓመት እዚ ዓመትና እዩ። ዓመተ ዓመትና እዩ። ዓመተ ምሕረትና እዩ። ክብሪ ንጎይታ ይኹን። ንኣምላኽ ተፈቲሕና እነገልግለሉ፣ ንኣምላኽ ተፈቲሕና እነምልኸሉ፣ ንኣምላኽ ኣምላኽ ይመስገን ኣምላኽነቱን ንእውጀሉ። ኣምላኽ ይመስገን ዓመት እዩ እዚ ዓመት እዚ። ንዓመትና ወሪስና ኣለና። ኣምላኽ ይመስገን። ስለዚ ኩልና ኣብ ቦታና እግዚኣብሔር ይመስገን። ኣብ ቦታና ክብሪ ንጎይታ ይኹን። ሃሌሉያ። ክንዝምር ኢና ሕጂ። ክብሪ ንጎይታ ይኹን። ሃሌሉያ። እቲ ሓይለይ መን ምዃኑ፣ ትምክሕተይ መን ምዃኑ ፍለጡ። ትምክሕተይ መን ምዃኑ፣ ትምክሕተይ መን ምዃኑ ፍለጦ ሰይጣን። እቲ ዘሕፈረካ ኣብ መስቀል ቀራንዮ፣ የሱስ በዓል ናዝሬት እዩ። ትምክሕተይ መን ምዃኑ፣ ተሓይለይ መን ምዃኑ ፍለጦ ሰይጣን። እቲ ዘሕፈረካ ኣብ መስቀል ቀራንዮ፣ የሱስ በዓል ናዝሬት። ሓይለይ መን ምዃኑ፣ ሓይለይ መን ምዃኑ ፍለጦ ሰይጣን። እቲ ዘሕፈረካ ኣብ መስቀል ቀራንዮ፣ የሱስ በዓል ናዝሬት እዩ። ሃሌሉያ! መን ምዃኑ፣ ተሓይለይ መን ምዃኑ ፍለጦ ሰይጣን። እቲ ዘሕፈረካ ኣብ መስቀል ቀራንዮ፣ የሱስ በዓል ናዝሬት እዩ። ትምክሕተይ መን ምዃኑ፣ ተሓይለይ መን ምዃኑ ፍለጦ ሰይጣን። እቲ ዘሕፈረካ ኣብ መስቀል ቀራንዮ፣ የሱስ በዓል ናዝሬት እዩ። ፍለጦ ሰይጣን። እቲ ዘሕፈረካ ኣብ መስቀል ቀራንዮ፣ የሱስ በዓል ናዝሬት እዩ። ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ የለን ከማኻ። የሱስ የለን ከማኻ። ኣብ ሰማይ የለን ከማኻ። የሱስ የለን ከማኻ። ኣብ ምድሪ የለን ከማኻ። የሱስ የለን ከማኻ። ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ የለን ከማኻ። የሱስ የለን ከማኻ። ኣብ ሰማይ የለን ከማኻ። የሱስ የለን ከማኻ። ኣብ ምድሪ የለን ከማኻ። የሱስ የለን ከማኻ። ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ የለን ከማኻ። የሱስ የለን ከማኻ። ሓደ እኳ የለን ከማኻ። የሱስ የለን ከማኻ። የሱስ የለን ከማኻ። የሱስ የለን ከማኻ። ኣምላኸይ እወ ጎይታይ ኣቦናተይ የለን ከማኻ። የሱሰይ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱስ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ስምካ ስምካ የሱሰይ ስምካ ክንጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ስምካ ስምካ የሱሰይ ስምካ ክንጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ጻድቕ ዝድሕነሉ ዝዕቆበሉ ጎዩ፣ ስምካ ጎይታ የሱስ ጽኑዕ ግንቢ እዩ። ጽኑዕ ግንቢ እዩ። ልብና ኣዕሪፍና እንውከለሉ ጽንዒ ዝኾነና የሱሰይ ስምካዩ የሱሰይ። እስከ ብጭብጨባ። ስምካ ስምካ የሱስ ስምካ ክንጽውዖ ክንደይ ይጥዕም መኣዛ ኣለዎ ህይወት ኣለዎ። ስምካ ስምካ የሱሰይ ስምካ ክንጽውዖ ክንደይ ይጥዕም መኣዛ ኣለዎ ህይወት ኣለዎ። ሓደ እኳ የለን ከማኻ የሱስ የለን ከማኻ። ሓደ እኳ የለን ከማኻ። የሱስ የለን ከማኻ። ኣብ ሰማይ የለን ከማኻ። የሱስ የለን ከማኻ። ኣብ ምድሪ የለን ከማኻ። የሱስ የለን ከማኻ። ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ የሱሰይ። ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ የሱሰይ። ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ የሱሰይ። ሃሌሉያ። ቅሳነተይ ኢየሱስ ንንጉስ። እልል ብል ኣሎ፣ እልል ብል ኣሎ፣ እልል ብል፣ እልል ብል ኣሎ፣ እልል ብል ኣሎ ባህ ኢልዎ። ድርሳናተይ ንጎይታ ንንጉስ እልል ብል ኣሎ፣ እልል ብል ኣሎ፣ እልል ብል፣ እልል ብል ኣሎ፣ እልል ብል ኣሎ ባህ ኢልዎ። ንዕቤትካ ኸዘንቱ ምስጋናኻ ኸውሪ ክዝምረልካ እየ ኣነ ክገልጾ ናትካ ፍቕሪ። ንዕቤትካ ከዘንቱ ምስጋናኻ ኸውሪ ክዝምረልካ እየ ኣነ ክገልጾ ናትካ ፍቕሪ። ስለዚ ገብረልና ኩሉ ምስጋና እንታይ ኢና ኸነቕርበሉ? ምስጋና ብዕጽፍን ድርብን ምስጋና ይግባእ ንየሱስ ጎይታና። ስለዚ ገበረልና ኩሉ እንታይ ኢና ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ስለዚ ገበረልና ኩሉ ምስጋና እንታይ ኢና እሞ ነቕርበሉ? ምስጋና ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። ስለዚ ገበረልና ኩሉ ምስጋና እንታይ ኢና ኸነቕርበሉ? ምስጋና ብዕጽፍን ድርብን ምስጋና ይግባእ ንየሱስ ጎይታና። ሃሌሉያ። ክብሪ ንኣምላኽ። እግዚኣብሔር ሰናይ እዩ፣ ሰናይ ከኣ ይገብር። ክብሪ ንኣምላኽ ይኹን። እዚ መንፈስ እዚ ኣብ ህይወትኩም ይንገስ። ክብሪ ንኣምላኽ ይኹን። እዚ መንፈስ እዚ ኣብ ምእታውኩም፣ ኣብ ምውጻእኩም ድቃስ ይኽላእኹም። ካብኡ ከይትወጹሲ ድቃስ ይኽላእኹም። ክብሪ ንኣምላኽ። ዋላ ናብ ካልእ ሓሳብ ክትከዱ እንተደለኹም ሓሳብኩም ይኸልክሎ። ክብሪ ንኣምላኽ ይኹን። ብዛዕባ እግዚኣብሔር ክትሓስቡ፣ ብዛዕባ ፍቕሪ ጎይታ ክትሓስቡ፣ ብዛዕባ ነፍሳት ክትሓስቡ፣ ብዛዕባ ቅድስና ኣምላኽ ከኣ ቅዱስ እንዳልና ከም ንነብር ክትሓስቡ፣ እዚ ሓሳብ እዚ ኣብ ምድቃስኩም፣ ኣብ ምትሳእኹም፣ ኣብ ምእታውኩም፣ ኣብ ምውጻእኹም እግዚኣብሔር በዚ ነገር እዚ ኣየደቅስኩም። ክብሪ ንኣምላኽ ይኹን። እግዚኣብሔር ይባርኩም። ክብሪ ንኣምላኽ ይኹን። ኣብ ዘለኹም ክፈሉ። እግዚኣብሔር ይባርኩም መዘምራን ስለ ተሓገዝኩምኒ። ኣምላኽ ይባርኩም። እሺ፣ እቲ መደባት ቤተ ክርስቲያን ኣብ ቦትኡ ኮይኑ፣ ኣምላኽ ይመስገን። መደባት ቤተ ክርስቲያን ኣብ ቦትኡ እዩ ዘሎ፣ እግዚኣብሔር ይመስገን። እቲ ግዜና ስለ ዝኸደ፣ ኣብ ዝመጽእ ዘሎ ደሓን ሓደስቲ ገለ ክንላለይ ኢና፣ እቲ ግዜ ስለ ዘይብልና፣ ሓንቲ ኣናውንስመንት ጥራይ ነጊረ ኣመስጊና ንኣምላኽ ክንውድእ ኢና። ብፍላይ ከኣ ወለዲ ቆልዑ ኣብ ታሕቲ ስለ ዘለዉ፣ ከይኒ እቲ ሓሳባትና ከይተሓዝ ማለት እዩ። ስለዚ ዝመጽእ ዘሎ መንእሰያት፣ ዓርቢ ሰዓት 10:30 ናይ ሓዳሪ ጸሎት ግዜ ኣለኩም እሞኒ፣ ኩልኹም መንእሰያት ኣብቲ ዘሎ ክትሓብሩ ቤተ ክርስቲያን ሓደራ ትብል ማለት እዩ። ኣምላኽ ይመስገን። ኩልኹም መንእሰያት፣ መንእሰየ ዝብል ኣምላኽ ይመስገን፣ ዕድመይን ዘመነይን ንኣምላኽ ከምልኽ ቅዱስ ክብል ይደልየ ዝብል ሰብ ኣምላኽ ይመስገን። ኣብዚ ቤት ኣምላኽ ብዙሕ እዩ ዘሎ እሞኒ፣ ኩልኹም መንእሰያት እታ ዘላትኩም ግዜ እቶም ጥዕመኩም 10:30 ናይ ሓዳሪ ጸሎት ኣሎ፣ እዛ ዓርቢ እዚኣ እዛ ትመጽእ ዘላ ማለት እዩ። እግዚኣብሔር ይባርኩም። ፓስተር ኣመስጊንካ ጸወልና። እግዚኣብሔር ይባርኽካ ፓስተር። እግዚኣብሔር ይባርኽካ ዶ ንብሎ? እወ፣ ኣምላኽ ይባርክካ። ናይ ብሓቂ ኣምላኽ ይመስገን። ተወሳኺ ንዓኻትኩም ከመስግን ይደሊ። ከመይ ከምዚ ብሓደ ሓሳብ፣ ብሓደ ዕላማ ኣብ ቅድሚ እግዚኣብሔር ክንቀርብ ከለና፣ እግዚኣብሔር ከኣ እቲ ብቓሉ ዘተስፈወና ነገር ክፍጽሞን ከጽንዖን እዩ። ክብሪ ንስሙ። ድሮ እኳ ተቐቢልናዮ ኣለና ልማኖና። ብእምነት ሒዝናዮ ክንከይድ ኢና። እግዚኣብሔር ከኣ ህዝቢ ኣምላኽ ኣብ ቅድሚኡ ብጾም ብጸሎት ከምዚ ርእሱ ከትሕት ከሎ፣ እግዚኣብሔር ተተመለስካስ ክመልሰካ እየ እዩ ዝብል። ክትደልዮ ከለኻ ዝርከብ ኣምላኽ እዩ። እቲ ኣነ ዝሓስበልኩም ሓሳብ እፈልጦ እየ፣ መፈጸምታን ተስፋን ምእንቲ ክህበኩም እሲ፣ ሓሳብ ደሓን እምበር ናይ ክፉእ ኣይኮነን። ክትጽውዑኒ መጺእኩም ክትደልዩኒ ኢኹም፣ ኣነ ኸኣ ክርከበልኩም እየ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ተረኺቡልና እዩ። እግዚኣብሔር ከኣ ሰሚዑና እዩ። ኩላና ካብ ዘለናዮ ክንትስእ ኢና እሞ ናይ በረኸት ቃል። ሃሌሉያ። ሃሌሉያ። እግዚኣብሔር ሃረርታ ልብኹም ይፈጽም። እግዚኣብሔር ጸሎትኩምን ልማኖኹምን ይፈጽም። እግዚኣብሔር ኣብ ትኸድዎ ዘበለ ምስላጥ ይሃብኩም። ናይ እግዚኣብሔር ሞገስ ምስ ነፍሲ ወከፍኩም ይኹን። ሓለዋ እግዚኣብሔር ከም ሓጹር ኮይኑ ኣብ ኩሉ ምውጻእ ምእታውኩም ይኹን። እግዚኣብሔር ስጉምትኹም ኩሉ ሳዕ ናብ ፍቓዱ የቕንዓዮ። እግዚኣብሔር ፍርሓቱ ኣብ ልብኹም ይምላእ። ፍቓድ እግዚኣብሔር ንምግልጋል ጸዓትን ሓይልን መንፈስን ኣብ ልዕሌኹም ይዕዘዝ። እግዚኣብሔር ካብቲ ዝጻረረኩም፣ ብዝተፈላለየ መገዲ ዝዋግኣኩም ዋልታ ኮይኑ ይኸልልኩም። ድሕሪ ደጊም ካብ ክርስቶስ ዝተላዕለ ካብ ዓወት ናብ ዓወት፣ ካብ ክብሪ ናብ ክብሪ ምምልላስ ይኹነልኩም። ደገ ጸላእትኹም ውረሱ። ብጥዕና ተባረኹ። ብሰላም ተባረኹ። ኣእምሮኹም ብሰናይ ሓሳብ ይምላእ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብሰላም ኪዱ። እግዚኣብሔር ይባርክ። ብኹሉ ዝተሓለለ። ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ።